ቃልስና ብደምና ምስ ውጹዕ ሓፋሽ ህዝብና። ጭርና ውጹዕ ሓፋሽ ሃጸይነት ከሎ ተደራቢ ሓይሊ ኸታር እንታይ ነኸተሎ ተበራበር ሓፋሽ ሻምና ኸነብሎ ታሪኽ ክፍጸም ገና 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 ኣብ ውሽጢ መስርሕና። ሓፋሽ ሃጸይነት ከሎ ተደራቢ ሓይሊ ኸታር እንታይ ነኸተሎ ተበራበር ሓፋሽ ሻምና ኸነብሎ ታሪኽ ክፍጸም ገና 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 ኣብ ውሽጢ መስርሕና። ናብ ማማት ዘርዚሩ ናይ ስለያ መርበብ ሳተላይት ነዋፊሩ ምኽዋን ኣብይዎ እምበር ኣታ ክንደይ ኳ ጽዒሩ። ሰላም፣ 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 ሰላም። ሳባ ሃብቱ ናምበር 1፣ ኣበባ ፊና ናምበር 2፣ ሚል ኦይል ናምበር 3። ይቀየር ሜላታት ዓቐኑ ፈላለ ይኹን ክንዲ መዓት ታሪኽ ቃልሲ ሓፋሽ እንታይ እዩ ዝንጋዓት ኣይዕገትን እዩ ፍጹም ዛት ዘበት ዘበት ናዕቢ ውጹዓት። ዘውዲ ገብረ ኣምላኽ በዓል ሓንቲ በትሪ ናምበር 4፣ መብራት ሃይለ ናምበር 5፣ ኢሳቅ ኣብርሃም ናምበር 6፣ ሰመረ ተክለማርያም ናምበር 7፣ መብራህቱ FB ናምበር 8፣ ዊን ናምበር 10። ሸብ ሸብ። ሕጂ እውን ተኾነ ዝመጸ እውን ይምጻእ ሓቅታት ረጊጽና ኣይንብልን ሰጋእ ህያው ምስክር እዩ ተሕልፉ ታሪኻት። ዕላማ ዘለዎ መትከል ዝሓደረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ቀጥሎ ብደምና ምስ ውጹዕ ሓፋሽ ህዝቢ። ተስፋ ህይወት ፋራ ናምበር 9፣ ተስፋ ገብሩ ገንዘቡ ተዓዋቲ ናይ ሎሚ ምሸት ናምበር 10። ዛዛሚ። ዋን ዋን ዓጋመ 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 ዓጋመ። ግዜ ነዊሕ እምበር ኣታ ይመርር ቃልስና ውዲት ማዕለማታት በጠስጠስ ኣቢልና በቲ ዘስተንክር ትብዓት ሜላ ናይ ምድርና ክዕወት ክዕንበብ እዩ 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 ፍትሓዊ መስመርና። ቃልስና ብነብና ምስ ውጹዕ ሓፋሽ ህዝብና። ሰላም ሰላም ኩልኹም ሰብ ሕጂ ትኣትዉ ዘለኹም። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ ነባር ሰባ ወራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ ነባር ሰባ ወራሪ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ንሰላም ዝኸበረ ዋጋ ዝኸፈለ እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና መደብ ደቂ ሓደ ልቢ፣ ከመይ ኣለኹም? ብሰላም ዶ ጠቕሊል ኢልኩም ኣለኹም? እወ፣ ብሰላም ከም ተጠቕለልኩም ከዓ ንፈልጥ እየ፣ ምኽንያቱ ሰላም ስለ ዝዘራእኹም ኢኹም። ሕራይ ሰብ ስለ ዝዘርኦ ድዓጽድ ማለት እዩ። እምበኣር ናይ ሎሚ ምሸት ኣርእስትና ካባና ናባኹም እዩ፣ ካባኹም ከዓ ናባና እዩ። ከም ናይ ሎሚ ምሸት ኣርእስቲ ከዓ ነንሕድሕድና ከም ሳምና ወይ ከዓ ከም ገለ ሕጽብጽብ ተብለካ ማለት እዩ። ሎሚ ምሸት እንታይ እያ ትብል ዘላ? ንሕና ኤርትራውያን ኣብ ሶሻል ሚድያ ንነጥፍ ወይ ኣብ ፌስቡክ ንነጥፍ፣ ኣብ ባይታ ዘሎ ኣይኮነን፣ እቶም ንነጥፍ ኢና ንብል ዘለና ሕጂ። እዚ ፈይፈይ ማለት እዩ። ዓቢ ጸላኢ ከሎ፣ ክንዲ ጎቦ ጀበል ሓመድ ዝኸውን ጸላኢ ኣብ ጎንና ከሎ፣ ንምንታይ ኢና ነንሕድሕድና ንጠቓቓዕ? እስኪ መልሱለይ። ክንደይ ለባማት ኣለኹም፣ ክንደይ ሊቃውንቲ ኣለኹም፣ ክንደይ ጸሓፍትን ፈረሳውያንን ኣለኹም ኣብዚ መስለኒ። ምኽንያቱ ጸላኢኻ ክንዲ ጀበል ሓመድ ዝኸውን ከሎ ኣብዚ ጎንኻ ኮፍ ኢሉ ከሎስ፣ ቅድም ንዑ ዲኹ ተፍርሶ ዘለካ፣ ቅድም ንዑ ዲኻ ክትብትኖ ዘለካሲ፣ ዋላ ነንሕድሕድካ ኢኻ ክትጠቓቓዕ ዘለካ? ስለምንታይ እስኪ? ንምንታይ ኢና ነንሕድሕድና ንጠቓቓዕ? ኣብዚ ፈይፈይ ገጻት ማለት እዩ። ኣብ ገጻት ፌስቡክ ኣብ ባይታ ከይመስለኩም። ንሕና ንዛረበሉ ዘለና ኩሉ ግዜ ኣብዚ ገጻት ፌስቡክ። ምኽንያቱ ጸላኢና ክንዲ እምባ ዝኸውን ወይ ክንዲ ጀበል ሓመድ ዝኸውን ኮፍ ኢሉ ከሎ ኣብ ጎንና፣ ስለምንታይ ነንሕድሕድና ንጠቓቓዕ? መቸም እንታይ ይብሉ ኣቦታትና፣ ንለባም ኣምተሉ ክንደይ ከይስሕቶ ኢሎሞ፣ ንዓሻ ደርጉሓሉ ክንደይ ናይ ከይፈልጦ ዝበሃል ምስላ ኣሎ። ለባማት ደቂ ለባማት ኢኹሞ፣ እስኪ እምት ኣቢለዮ ኣለኹሞ፣ ኣብ ባዕልኹም ድርጉሕ ኣብልዎ። ስለዚ ስጋብ ሃይ ትብሉኒ ከምቲ ልሙድ ገለ ሙዚቃ ከይከብለልኩም ማለት እዩ። መቸም ሕራይ። ኦኬ፣ ቆማል ጌርካ ኣለኻ፣ ገለ መለ፣ ገለ መለ፣ ከምዚ ኮይኑ፣ ከምዚ ኮይኑ፣ ኣታችመንት ኣንኣቬላብል። ኦኬ፣ ሕጂ ኣብ ከምዚ ኢና ዘለና መቸም። ኣንሑ እስኪ ቪቫ ኤረና። Who is ቪቫ ኤረና? ሓድሽ ተጠቃማይ ኣባል ይመስለኒ። ሃይ በለኒ እንተደሊኻ ማለት እዩ። ሕራይ። እስኪ፣ እስኪ፣ ሃይ ስጋብ ትብሉኒ ሓንቲ ሙዚቃ እስኪ ክጋብዘኩም እየ። ኣብዚ መቸም ከም ትፈልጥዎ፣ ኦኬ፣ ጀሚርኩም ኣለኹም። ስብሃት ለኣብ፣ ስብሃት ወልድ መንፈስ ቅዱስ። ኦይ፣ ኮልቬል። ሳባ ሃብቱ፣ ሳባ ሃብቱ፣ ሳባ ሃብቱ። እድውል ኣለኹ እየ እኮ። ሄይ፣ ሃሎ። ክድውለልኩም ከለኹ ቀልጢፍኩም ኣልዕል ኣብሉለይ። ሰላም፣ ሰላም ኩልኹም እቶም ሕጂ ትኣትዉ ዘለኹም ኩልኹም፣ ኩልኹም ሓበራ። ኦኬ። ሳባ ኣየልዓልክንን መስለኒ። ሰላም ጁን ዊንታ። ኦኬ፣ ደውለለይ። ሓራይ። ጆን ዊንታ፣ ጆን ዊንታ። መን ኢኻ እዚ? መን ኢኻ ጆን ዊንታ? መርሓባ ሓቢበይ። ሰላም፣ ከመይ ከ? ወዲ ህዝቢ፣ ወዲ ሓደ ልቢ። መርሓባ መርሓባ ሓቢቢ፣ ደሓን ዲኻ? ኣብ ቦስቶ ድዩ? ኣብ ቦስቶ፣ ኩሉ ቦስቶ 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 ቦስቶ። ኣለውና? ከታ ርእስኻ ድገመለይ እስከ። ሓራይ፣ ናይ ሎሚ ምሸት ኣርእስትና እንታይ እያ ትብል ዘላ መሲልካ? ንሕና ኤሪትራውያን ኣብ ሶሻል ሚድያ ንነጥፍ፣ ዓቢ ጸላኢ ከሎ ኣብ ጎንና፣ ንምንታይ ኢና ነንሕድሕድና ነጠቓቕዕ ኣብዛ ሶሻል ሚድያ ማለት እዩ? ሕጂ ኣብ ሃገራውያን እዩ እቲ ዘረባ። እዋ፣ ኤሪትራውያን እየ እኮ ድብል ዘለኹ። እወ፣ ኖ፣ ሕጂ ኣብ ሃገራውያን ኮይኑ ሲ ዋላ ኣብ ንሕድና ኣብ ሃገራውያን ስለምንታይ ኢና ንዘላለ? እወ፣ ብሓጻር እቶም ኤሪትራውያን ዝበሃል፣ ብሓጺር እቲ ኤሪትራዊ ዝበሃል ኣብ ሶሻል ሚድያ ስለምንታይ ነንሕድሕድ እዩ ክንዲ እምባ ዝኸውን ጸላኢ ኣቐሚጡ ከሎ? እወ፣ ሕጂ ቀዳምነት ላም እንድሕር ሓሪድካያ ሄኖክ ሓወይ፣ ሓሪድካያ ቁርፅ ኢላ ተቆሪፃ እንከላ እዛ ክሳዳ እግራ ፈንጠርጠር ናይ ምባል ተኽእሎ ኣለዋ ሄኖክ። ፈንጠርጠር ኢላ እንድሕር ሃሪማትካ ወይ ቆስል ወይ ገለ ተኽእሎታት እውን ኣሎ። እወ። ሕጂ እቲያ ስርዓተ ወያነ ትበሃል እቲያ ሞይታ ኢልና ንኣምነላ ዘለና ሕጂ ከምኡ ከምዚ ዝበልኳ ዝመሰሉልካ ናይ ላም ፈንጠርጠር ምባል እግሪ ኣይገደፈቶን ተረዲኻኒ። ከምኡ ከዓ ዝገብሩ ወይ ብከምኡ ዝሕሰቡ ሰባት እውን ክሰኣኑ እዮም ኢልካ ኣይትጠራጠር ማለት። ኣይጠራጠር ኣለዉ። ዋላ ካባና ካብቶም ሃገራውያን እናበሃልቲ ኣብ ውሽጥና እውን ገለ ነገራት ብጥቕማ ጥቕሚ ዝሕሰቡ ከም ዘለውና ክትፈልጥ ኣለካ ሄኖክ ሓወይ። ስለዚ ንሕና ከምዚ ተፃሊና ኣብ ባይታ እንተኽእል ፀኒሕና ኣብ ባይታ ስንፃል ኣይኮንናን ወይ ዝኾነ ካልእ ሽግራት ኣይኮነን ዘለና። ኣብ ፌስቡካት ግን ዝኾነ ሽግራት የጋጥመና እዩ፣ ንዘላለፍ ኢና እንዲኻ ትብሎ ኣላ። ሕጂ ኮሚታት ዝጎልሐ ወይ በቶም ስርዓት እዮም ወያነ ዝበሃሉ መንግስቲ ሸይጣን ኣትዮም ዘለዉ እሶም ደምፅዎ ሳዕቤን እዩ። ብፍላይ ብፍላይ ከዓ ሕጂ ኣብዚ ቁሩብ ግዜ ኣብዞም ሃገራውያን በሃልቲ ንሕና እዞም ኣነ ከታተለካ ቀፃሊ ብሓደ ኢና ዘለና ኣብቲ ሰዓት ዝገብሮ ጉዳያት ከታተለካ ርእየካ እንድየ። እዚ ቀዳምነት እንታይ ንግበር መስለካ? ዋላ እዞም ኣብ ላይፍ ንኣቱ ክሳይ ንግበር ኣብ ላይፍ ትኣትዉ ኣለኹም እዚኦም ኣሕዋትና። ብፍላይ ብፍላይ ሕጂ ናባኻ ኣይኮነን እቲ መልእኽቲ ናብ ካልእ ክሰምዕዎ እያ ተረዲኻኒ። ወገን ናይ ሓደ ወይ ወገን ናይ ሓደ ክትከውን ኣይግባእን። እዚታት እቲ ሽግር ዘምፅእ ዘሎ ምክንያቱ እሶም ዝደልዩ ዘለዉ እቶም ናትና ፀላእቲ ክንዲ እዞም ጎቦ እንታይ ኢልካዮ? ጀበል ሓምድ። ክንዲ እቶም ጀበል ሓምድ ዝበልካዮም እሶም እሶም ዝደልዩ ብኣውራጃ ክትፈላለ፣ ብዓዲ ክትፈላለ፣ ብከባቢ ክትፈላለ እዚ ድሌቶም እዩ። እሱ ተጌርካ ተሓጒሶም ሰላም እዮም ዝሓድሩ። ተረዲኻኒ? ፀባ ሰትዮም እዮም ዝሓድሩ። ስለዚ ንሕና ዓዲ ዓድኻ ከይበልና ከባቢ ከባቢኻ ከይበልና ንሕና ብሓንቲ ኤርትራ ጥራይ እንድሕር ሓሲብና እንተ ንኸይድ እንተ ኮይንና ወይ እንተ ተረዳዲእና ከይተዘላለፍና ብፍላይ ከዓ ደሓን ዝኾነ ሓሳባት ኣቕሪብና ፀርፊ ደይብሉ ወይ ነቐፌታ እንተኮይኑ ፅቡቕ እዩ፣ ኣይፅላእን እዩ። ካብኡ ኮይኑ ሓሊፉ ተሪፉ ግን ኣብ ደይተደልየ ሓሸውየ ምእታው በዚ ኣጋጣሚ እዚ ነቲ ናትካ ሓሳባት ዝድግፎ እየ። ምእታው ኣገዳሲ ይኮነ። ሃገራውነትና ከዓ ክነደልድል ከዓ በዚ ኣጋጣሚ እዚ ከዓ ብፍላይ ብፍላይ ነዛ እስራኤል ዘለና ማለት እዩ። ኦኬ። ሓራይ ጆኒ፣ ምናልባት ሓንቲ ካባኻ ወሲዶ ኣለኹ፣ ድሓር ንዓ ክትንትና እየ። ብሰንኪ ኣብ ውሽጥና ዝኣትዉ ፀላእቲ ኢልካ ኣለኻ፣ ንዓ እውን ከም ትንተና ከቕርባ እየ። ኣዝየ የመስግነካ ብስመይን ብስም ኩሎም ተኸታተልቲ መደብና፣ መደብ ደቂ ሓደ ልቢ ከዓ ልዑል ምስጋናን ክብርን ምብፃሕካ የቐንየለይ። ዓወት ንሓፋሽ ባኸበሞ። በል ሕራይ። ዓወት ንሓፋሽ፣ ዘላለማዊ ዝኽሪ ንስውኣትና። ቴንክ ዩ ሓቢባ፣ ቴንክ ዩ፣ የመስግነካ። መርሓባ መርሓባ። ሓራይ። ኦኬ፣ ሃይ ክትብሉኒ ትኽእሉ ኢኹም። ሓራይ ምናልባት ኣሕመድ። ኦኬ፣ ኣሕመድ ዑስማን፣ ኣሕመድ ዑስማን። መርሓባ ሄኖክ። መርሓባ ኣሕመድ፣ ከመይ ኣምሲኻ? ደሓን ዶ ኣምሲኻ? ከመይ ኣምሲኹም? ኩሉ ሰላም እዩ፣ ኩሉ ሰላም እዩ። ኣብ ቦስቶ እዩ ብወገንካ? ካብ ላዕሊ ስጋብ ታሕቲ ሰላም በለለይ። ራይ ሰላምታኻ ጣዕሚ ብለው። ግቡእ ካይረሳዕኽዋን ኣለኹ ብሰሙን እዚ ክሰደልካ እየ። ሕራይ ቀጽል፣ ቀጽል ሕራይ። እወ። ስለዚ እንታይ ክብል ደልየ መስለካ፣ ኣብዚ ናይ ሶሻል ሜድያ መጀመርታ ኣፍልጦ ብሃውሪ ምኻድ ማለት እቲ ጅግንነት ናይ ኣቦታትናስ ብፍላይ ኣብ ንሕና ኣብ ዲያስፖራ ንቕመጥ ዳርጋ ዝሃሰሰ ለባም ተበርኩስ ብዘይምግናን ስቕ ኢልካ ብሃውሪ ምኻድ ጥራይ ኮይኑ እሞ ብተዛራባይ ወይ ብዝኾነ ነገር ክንከይድ የብልናን። ስለዚ ካብ ንጠቓቓዕ ወይ ካብ ንወጃጀል ወይ ካብ ክስታይ ንገብር፣ እቲ ኣብ ቅድሜና ኣጓኒፍና ዘሎ ናይ ጸላኢ ዳርጋ ተሳዒሩ እንድዩ። ሕጅስ ብዛዕባኡ ደኣ ክንዛረብ ኣለና። ብዛዕባ ሰማእታትና እንታይ ከም ንገብር ክንሓስብ ኣለና። ንሃገርና ኸዓ ሕጂ ኣብዚ ናይ ሰላም እዋን ዘለናዮ ሲ ኣብኡታት ከነዝህብ ኣለና እምበር ስቕ ኢልካ በተፈቀደ፣ እንታይ ይብሉ መስለካ ዓረብ ክምስሉስ ሚማን ላ የትዓለማን ይብሉ። ክልተ ሚም ሲ፣ ሚም ወኣሊፍ ማለት እንዴ፣ እዚአን ክልተ ሲ ኣይመሃርን እዩ። ሓደ ኣልሙተከብር፣ ሙተከብር ማለት መስለካ፣ ያኒ ሓደ ክብርጠም ዝደሊ ወይ ክረአ ዝደሊ፣ ሓደ ኸዓ ዕቡይ ሰብ እንድሕር ደኣ ኮይኑ፣ እዘን ክልቲአን ሰባት ኢሎምኻ ኣብ ዓረብ ክምስሉ እንከለዉ፣ እዚአን ክልቲአን ኣይመሃሩን እዮም፣ ኣይመሃሩን እዮም። ስለዚ ንሕና ካብ ጌጋና ደኣ ክንመሃር ኣለና። ካብቲ ዘለናዮ ቁሩብ ንሕናስ ኣብ ዲያስፖራ ኣለና። ሕጂ እንታይ ኢና ክንሓስብ ዘለና መስለካ? ብፍላይ ምስዚ ሰላም ዘሎ ሲ ንሕና ከመይ ጌርና ንዓድና ከነማዕብል፣ ከመይ ጌርና እቲ ሕብሪ ሰማእታትና ክንቅበል ደኣ ክንዛረብ ኣለና እምበር፣ እዚ ብዓዲ ዓድኻ ስቕ ኢልካ ሃጠው ቀጠው ነንሕድሕድካ ምውቕቓስ እንተገደፍናዮ ይምረጽ። ኣብ መወዳእታ እንታይ ክመጽእ መስለካ፣ ከምታ ክቡር ፕረዚደንት ኢሳያስ ኣፈወርቂ ኣብቲ መዓልቲ ሰማእታት ዝተዛረባ፣ ንሕና መንነትና እዩ። እታ መንነት እንታይ እያ? እታ መንነትና እቶም ሕድሪ ሰማእታትና ዘሰክሙና እዩ እቲ መንነትና። ስለዚ ዜርና ዜርና ኣብቲ መንነት ኢና ክንኣቱ። እታ መንነትና ከዓኒ እቶም ሕድሪ ሰማእታትና ኣብኣ ክንኣቱ ስለ ዝግብኣና፣ ስለዚ ኩላትና ነቲ ሕድሪ ሰማእታትናን ናይቲ ግቡእናን እጃምናን ከነበርክት ደኣ ኣለና እምበር፣ ነንሕድሕድካ ምውቕቓስን ምውንጃልን፣ ራእያ ወያነ ኢትዮጵያ ክንደይ ግዜ ፋሕ ጭንግር ሓትዩ ኣላ። ሱዳን ከምኡ። ንሕና ግን በቲ ዘለናዮ፣ በቲ ዝረኸብናዮ ዕድል፣ በቲ ዝረኸብናዮ ክስታይ ብኸምኡ እንተቐጸልናዮ ይሓይሽ ዝብል ግምት ኣለኒ። ስለዚ ስለ ዝሃብካኒ የቐንየለይ። ኣነ እውን ኣመስግነካ። ስለዚ መንነትና ከምታ ክቡር ፕረዚደንት ኢሳያስ ኣፈወርቂ ኣብ ሰማእታት ዝበላ፣ መንነትና እቲ ሰማእታትና ዘውርሱና ስለ ዝኾነ ኣብ መንነትና ክንምርኮስ ኣለና ደኣ እምበር ክንወጃጀልሲ የብልናን ዝብል ርድኢት ኣለኒ። ሕራይ። ቴንክ ዩ። ኣመስግነካ ኣሕመድ፣ ኣነ እውን ብስመይ ብስም ተኸታተልቲ መደብና ቀንየለይ። ሕራይ። ኦኬ፣ ሳባ ደጊመ ይውለልክ ኣለኹ። ሃሎ ሳባ ሃብቱ፣ ከመይ ምስኺ? እግዚኣብሔር ይመስገን። ቴንክ ዩ ስለ ዝደወልካለይ። መጀመርታ ብዛዕባ ናይ እዛ ዝበልካያ፣ ህልው እዩ፣ ነንሕድሕድካ፣ ግን እዞም ወያነ ብሽምና ስለ ዝኸፍቱ ፈሊጦም ምእንታን ኤርትራውያን መሲሎም ንዓኻ ዝጸርፉኻ፣ ነቲ ሓደ ኤርትራዊ ዝጸርፍዎ። እንድሕር ክትፈልጦ ደሊኻ ኣብቲ ናቶም ፕሮፋይል ኢኻ ትኣቱ። ክፍት ምስ ኣበልካዮ እኮ እታ ፕሮፋይል ሽሙ ኤርትራዊ እዩ፣ ካብ ላዕሊ ማለት እዩ። ድሕረይ ክፍት ተብላ ምሽ ብውሽጢ እዞም ናየይ ዶ ገለ መለታት ጥራሕ እዮም ኣብኡ ተኣልዮም ዘለዉ፣ ተመሊኦም ዘለዉ። ስለዚ እሶም እዮም ሓደ ነዚታት ዘጋጅፍዎን ዘጋጅፍዎን ዘለዉ። ኣይኮነን ዶ ንዓና ኣብቲ ኢትዮጵያ እውን ነንሕድዮም ዘባልእዎም ዘለዉ እሶም እዮም። በቲ ንሕና ግን ንገብሮ፣ በቲ ናይ ፅሩያት ኤርትራውያን ንገብሮ ድሕር ኣሎ ግን ካብዚ ክንእረም ኣለና። ምክንያቱም ኣየድልየናን እዩ ከምዚ። ኤርትራ ሓንቲ እያ። ብሓደ ከዓ እዮም ተዋጊኦም ናፅነት ኣምፂኦም እምበር ተዝጎጃጀሉ ነይሮም ናፅነት ኣይመፀን ነይሩ። ስለዚ እንድሕር ናይ ብሓቂ ካብ ልቢ ንሃገርና ንሓስብ ኣለና፣ ንሃገርና ንሓልይ ኣለና። ሃገር እያ መጀመርታ። ሃገር ዘይብሉ ክብረት የብሉ። ሃገር ክህሉ ከሎ ብዛዕባ ኣውራጃ ዶ ብዛዕባ ገለ ትዛረብ እምበር እቲ ሃገር ብመሰረታ እንድሕር ዘየላስ ከመይ ጌርካ ኢኻ ብዛዕባ ኣውራጃ ትዛረብ? ስለዚ ኣውራጃ ካልእ ነገር እዩ። እሱ ካልእ መዓልቲ ምስ ካልእ መጀመርታ ዝሕተት ኣበይ ዓድኻ እዩ እምበር ኣበይ ኣውራጃ ኸ ዝበሃል ሕቶ የለን። ኤርትራ ትብል ኣበይ ቦታ ደኣ ትሕተት እታ ካልኣይቲ ሕቶ ከዓ ኣብዚ ከምዚ ተወዲኣ። እቲ ኣብቲ ካልኣይቲ ነገር እያ። It's not necessary። እቲ ዓብን ኣገዳሲ ነገር ሃገር፣ ሃገር ዘይብሉ ከዓኒ ክብረት የብሉ። ስለዚ ብዛዕባ ሃገርና ኢና ክንግደስ ዘለና። ኣውራጃ ገለመለ ዝበሃል ነገር የለን። ኩልና ሓደ ኢና፣ ደቂ ሓደ ልቢ። እቶም ጀጋኑ ዘብፅሑልና፣ እቶም ጀጋኑ ኣብ ዘምፅኡና ሲ ብሓደ። ስለዚ ከምኦም ክንፀንዕ ክንክእል ኣለና። እቶም ውሽጢ ኣትዮም ግን ዝጎጃጅሉናን ዝጎሳስሉናን ንኦም ክንጥንቀቀሎም ኣለና። እዚ ክፃረፉ ከለዉ ድዮም ክባርሱ ከለዉ just because ነቲ ሽም ሪኢኹም ኣይትደሃሉ። ውሽጢ ፕሮፋይል ከዓ እትዉ፣ ኣብቲ ፕሮፋይል ናቲ ተፃራፋይ እትዉ እሞ ዳሕራይ እቲ ሓቂ ትፈልጥዎ ኢኹም ማለት እዩ። ሓደ እዚ። ካልእ can I have time ኣለኒ ድዩ ክዛረብ ዋላ? እወ፣ ተዛረብ፣ ተዛረቢ፣ ቀፅሊ። ሓረይ ካልእ ክብሎ ዝደሊ ዘለኹ probably ናትካ ኣርሲ ትኸውን እያ፣ ግን ኣብ ሶሻል ሚድያ ሕጂ ገፊሓ ዘላ ብዛዕባ እዚ ናይ ኣምሓራይ መይቱ ዘሎ ኣሳምነው ፅጌ ዝበሃል የጉስዎ ኣለዉ። ኤርትራውያን ሲ ተሓጒሶም ኣለዉ። እዚ ሰብኣይ ስለ ዝሞተ መንግስቲ ኤርትራ ከማን መንግስቲ ኢትዮጵያ ሲ ክሳይ ሰዲዱሉ፣ እዚ ናይ እንቋዕ ደስ በለካ ክሶ መይቱልካ ዝብል ኢሉ ሲ ኣማኑኤል ኣሰና ተዛሪቡ። ሕጂ ነዚ ኣጋፊሖም ኣምሓሩ ብጣዕሚ ይሓርቁ ኣለዉ። እሞ ንሕና ከምኡ ኣይንብልን ኢና። መንግስቲ ኤርትራ ነዚ ታይም የብሉን። ከመይ ገይሩ እዚ ወዲ እዚ ሲ ፀማም እዩ፣ ሕሙም እዩ። እሱ ስለ ዝሓመመ ንካልእ ሰብ እዩ ክሕመም ዝደሊ ዘሎ እሞ of course እዞም ዓጋመ መፂኦም ዝሰምዑና ክኾኑ እዮም፣ ግን እቶም ኣምሓሩ ዝሰምዑና እዮም። ነዚኣ ክሳይ ዝበለ ብስፍሕ ዝበለ ፕሮግራም ኬርና ክንዘራረበላ፣ ምክንያቱ ንስኻ ብዙሕ ፎሎወር ስለ ዘለውካ ካብኡ ኮይና ኣምሓርኛ ዝዛረቡ ክሳይ ጌርና ክንዛረበላ ክንከል ኣለና። ምክንያቱም እዚኦም ኣይድቅሱን እዮም። ምድቃስ ዝበሃል ነገር የለን። ንዓና ክትፍኡና ነቲ ሃገር ክብትንዎ ጥራሕ እዮም ዝደልዩ ዘለዉ። ፀላኢ ጥራሕ እዮም ክገብሩልካ ዝደልዩ። ዓጋመ ዝበሃል ኣሲድ እዩ። ኣሲድ ትፈልጥ ዲኻ? በቃ ኣሲድ ኩሉ ጥራሕ እዮም። ስለዚ ነዚኦም ናይ ብልበይ ኣሲድ እዮም እዚኦም። ናይ ሰብ ሓጎስ፣ ናይ ሰብ ራህዋ፣ ናይ ሰብ ፅባቐ ዘይፈትዉ፣ ከባቢ ዝበቀሉ ሰብ ዶ ከም ዘለዎ እዩ ክሳብ ትብል እዮም ዝገብሩኻ። በቃ እንታይ ዓይነት ሰባት እዮም እዚኣቶም? ሰብ ድዮም እምበር ዶ ሰብ እዮም? ካብ ሰብ እዮም ተፈጢሮም ኢኻ ትብል። ሕጂ ብጀካ ሓሶት ኣብቲ ናቶም ዌብሳይት ክትኣቱ ከለኻ እኮ ሓቂ ዝበሃል ነገር የለን። ሓሶት ሲ ባህሎም ድዩ? እንታይ እዩ? ከመይ እዩ እቲ ነገሩ? ከመይ ገይሮም እዮም እዞም ሰባት እዚኦም ለጊቦሙና? ከመይ ገይሮም እዮም ጎረቤትና ኮይኖም? ኣብ ምንታይ መዓልቲ እዮም ረኺቦምና ጥራሕ ትብል? በቃ ክፉእ። ሎሚ መዓልቲ ንዓኻ ቀይሕ እንድሕር ኢሎምኻ ፅባሕ ከዓ ቀጠልያ ገብሩኻ። በቃ ከምዚኦም። ስለዚ ከምዚ እንዳበሉ ከዓ ክሰ ይገብሩና ስለ ዘለዉ፣ ኣብ ቀደም ቀደም ነቲ ናቶም ፖስት ዝገብርዎ ዋላ ኤርትራዊ ተመሲሉ እዚ ክፉእ ብዛዕባ ናይ ኣምሓሩ ድዩ ብዛዕባ ናይ ኦሮሞ ድዩ ፖስት ዝገበርዎ ኣይንቀባበሎም። ምክንያቱም ኣየድልን እዩ። ንሕና ምስ ማንም ሰብ ፅልኢ ኣየድልየናን፣ ፍቅሪ ኢና ንደሊ። ምስ ጎረቤትካ ኢኻ ፍቅሪ ዘድልየካ። ስለዚ ንሶም ከዓ ጥዑያቶም ንዓና ሕጂ ፅቡቅ ኢና ዘለና። እዚ ገጢምዎም ዘሎ ብጣዕሚ ዘሕዝን እዩ። ኩላህና ከዓ መዋቲ ኢና፣ the matter of time። However ግን በዛ ሕጂ እዚኣ ወያነ ተጠቂሞሙላ ኤርትራውያን ተሓጒሶም እዮም ዶ ገለ፣ ንሕና ኣይንሕጎስን ኢና። ብሰብ ሞት ዝሕጎስ የለን። ከመይ ጌርካ ትሕጎስ? መንግስትና ከዓኒ ኣብዚ ከምዚ ቀንፀብፀብ ታይም ከማን የብሉን፣ ግዜ ከማን የብሉን። ንሱ ሰርሕ እዩ ዘሎ፣ እሱ ይሰርሕ እዩ ዘሎ። በቃ ከመይ ጌራ ሃገር ትዓቢ፣ ሃገር ብጥምሲ እዚ ኣፍሪካ ሲ ኩላ ብምንታይ ትቕየር ጥራሕ እዩ ዝብል ዘሎ። ስለዚ እዚኦም ከዓ ከም ዝትፈልጦም ድቃስ ዝበሃል የለን። We have to be careful። ንስቶም ፖስት ዝገበርዎ ፖስት ከይንገብር ብዛዕባ ዝኾነ ናይ ኣምሓሩ ድዩ ናይ ኦሮሞ ብሙሉእ ናይ ኢትዮጵያ ክነንብቦ ክንክእል ኣለና። ኔው ንበሎም። እዛ ብዛዕባ ኣብ መንጎና ኣትዮም ክሳይ ዝገብሩና ግን ፕሮፋይል ጥራሕ ምርኣይ እዩ። እቲ እድ ወዲ ግን ኤርትራዊ ኮይኑ እንድሕር ተሰሚዑካ "What's your problem?" ኢልካ ምሕታት። ደዊልና ድዩ ገለ ኣነ ይሃቶም እየ ነዞም ኤርትራውያን ክሳይ እንድሕር ፕሮፋይሎም ርኤ ውሽጦም ኤርትራዊ ኮይኖም ተሰሚዖምኒ ሪኦ በቃ እንታይ ኮይንኩም ኢኹም እንደ what's problem ምስ መንግስቲ ኤርትራ ምስ ምሳናስ ዘይሰማምዕ ገለ ትብሎ። እንድሕር ኤርትራውያን ኮይኖም ምልስ እዮም ዝብሉ። እዞም ነቓፃት እንድሕር ኮይኖም ግን መሊሶም እዮም ዘናቕፁካ። ንዕኦም ግዜ ክነጥፍእ የብልናን። Thank you for your time። እዛ ዝበልኩካ ግን we need time ጌርና ክንዛረበላ ክንክእል ኣለና። ብሩክ መዓልቲ። Thank you። ብሩክ መዓልቲ። የመስግነኪ ሳባ ብስመይ ምስ ተኸታተልቲ መደብና መደብ ደቂ ሓደ። Thank you። ራይ ቪቫ ኤሪ ኣለና። ኦኬ። ሃይ በሉኒ ኣብ ፕራይቬት እቶም በዓል ነጋሲ በርሀ ትብል ዘለኻ ሃይ በሉኒ ኣብ ፕራይቬት። ሰላም። ሰላም መርሓባ ቪቫ ኤሪትሪያ። ሰላም ሄኖክ። መርሓባ መርሓባ። ፅብቕቲ ኣርእስቲ ምፅኢኻ ኣለኻ። Thank you። እንታይ ድየ ኣብዚኣ ክውስኽ ከለኹ ተዛሪቦም ግን እቶም ኣክቲቪስት ታርጌት እዮም ሄኖክ። ንምንታይ ወፂኦም እምክትዎም ስለ ዘለዉ ሕጂ ኣብ ነንሕድሕድ ሕጂ ኣብ ነንሕድሕድና እንድዩ እቲ ኲናት ዘሎ። እቶም ናትና ኣክቲቪስት ሕጂ ታርጌት እዮም። ታርጌት ስለ ዝኾኑ ንሳቶም ክሕይሉ ኣለዉ። ንስኻትኩም እንድሕር ሓይልኩም ንስኻትኩም ከማን ወፂኢኹም ትብድህዎ ስለ ዘለኹም ንስኻትኩም ኢኹም ታርጌት። ሕጂ ኣብ መንጎኹም ብዙሕ ነገር ክፍጠር ይኽእል እዩ። ንስኻትኩም ከዓ ነንሕድሕድኩም እዛ ነገር እዚኣ ባዕልኩም ኢኹም ከተብልዋ ትኽእሉ ማለት እዩ። ብዓብኡ ከማን ወፂኢኹም ንዓና ኣብ ፈቐዶ ኩርናዓት ዘለና ትጥርንፉና ዘለኹም ደቂ ሃገር ነቲ ካልእ ከዓኒ ባዕልኩም ብውሽጢ ውሽጢ ትፈትሕዎ ማለት እዩ። ከምኣ ኮይና ትስምዓኒ። ምክንያቱ ፒፕል ናባኹም ዲፔንድ ዝግበር ሰብ ኣሎ ማለት እዩ፣ ዝገብር ሰብ ኣሎ ኩልና ማለት እዩ። ምክንያቱ ናይ ውሽጥና ነውፅእ ኣለና። ብዙሕ ነገራት ዘሕርቕ ንርኢ እሞ ንስኻትኩም ክትከፍቱ ከለኹም ከምዚ ናይ ልብና ነውፅእ ኣለና። ኢሳያስ እቲ ነማቕዕን I'm sorry ሄኖክ ሓወይ ኩልኹም ሓደ። ሕጂ ሲ እዚኣ ኣብ ነንሕድና ዘላ እሳ እንድያ ዘላ ኲናት እሳ ከዓ ቀላል እያ፣ ኣብ ኢድና እያ ዘላ ሄኖክ ሓወይ። ንስኻትኩም ብወገንኩም ንሕና ብወገንና ተነብሮ ካልእ ከማ ስለ ዝሓለፍናዮ እዚኣ ከዓ ቀላል እያ ማለት እየ። ምክንያቱ ሕጂ እቲ ኲናት ከምዛ ትሪእያ ዘለኻ ኢኻ። ንዓና ተመሲሎም ብዙሕ ይርብሹና ኣለዉ። እዚኣ ከዓ ንሕና ኢና ነብላ ማለት እየ። ንሕና ኢና ንቃለሳ። ዕድል ኣይንሃቦም፣ መገዲ ኣይንሃቦም። ንስኻትኩም ኣክቲቪቲ ከዓ ኣዝኹም ኣዝኹም እየ ኣነ ብጣዕሚ ንሕና ደኣ ደይንወፅእ ከምዚ ከማኹም ወፂና ሓደ እንዲና። እታ ኤርትራ ሓንቲ ድያ ትብፅሓና ግን ንስኻትኩም ግን ካብ ስራሕኩም ካብ ግዜኩም ካብ ናይ ደቅኹም ካብ ሓዳርኩም ግዜ ወሲድኩም ጠጠው ኢልኩም ኣብዚ ቀሊል ኣይኮነን። ኣዝየ ኣነ ዓብዪ ክብደት እየ ዝህበሉ። ሕጂ ብዓብዩ ነዚ እንዳገበርኩም ከለኹም ከዓ እቲ ካልእ ማለት ከዓ ነቕሕሉ ማለት እየ። ለባማት ኢኹም፣ ንዓኹም ተወሳኽነት ኣየድልዮን እዩ። ንስኻትኩም ከዓ በቃ ዝዓበየ ከምዛ ዝበልካ ዓብዪ ነገር ከሎ ናብ ቅድሜናስ እቲ ናይ ነንሕድና ከዓ ንሱስ ቁሩብ ኢፌክት ይገብረና ኣሎ። ኦፍ ኮርስ ኢፌክት ይገብረኩም። ሕጂ ንስኻ ከዓ ለባም ኢኻ፣ እዚ ክትዕርዮ ትኽእል ኢኻ ሄኖክ ሓወይ። ምክንያቱ ከምኡ ንሕና ኤርትራውያን ደቂ ሓደ ልቢ ትብለና ባዕልኻ እሂን ምሂን እንዳተባሃልና ኢና እስካዕ ኣብዚ በፂሕና ዘለና። ከምኡ ስለ ዝገበርና ከዓ ኢና ነዚ ወኻርያ ወያነ ፀግዒ ሒዝናዮ። ሕጂ እውን ብካልእ መገዲ መፂና ኣሎ። እዚኣ ከዓ ናይ ኩልና እያ፣ ኩልና ንወፅእ ኣለና። ኩሉ ይውፃእ ይዛረብ። ምክንያቱ ቁሩብ ከዓ ድሕሪ ፋሽን እንዲና ኮና ነርና ኣይንወፅእን ኢና ነርና። ሕጂ ከዓ ኩሎም ወፁ ኣለዉ። እታ መውፅኦም ከዓ ኣብ ሓድነትና ኣብ ሓድነትና እዮም ሕጂ ፋሽን ዝገብሩና ዘለዉ። ሓይሊ ሓድነትካ ኲናት መፂካ እኮ ትዋግኦ ቀሊል እዩ። እዚ ግን ናይ ኣእምራዊ ኲናት ይመፂና ዘሎ። እዚ ከዓ ክንመክቶ ኢና ሄኖክ ሓወይ። ስለዚ ንስኻትኩም ከም ኣክቲቪቲ ሓደ እንድሕሪ በዲሉ ቁሩብ ተነቓቕሑ ነንሕድሕድኩም። ናይ ብሓቂ ለባማት ኢኹም። ኣነ እዚኣ ጥራሕ ክብለካ እየ ዝደሊ። ሄኖክ ሓወይ ፅብቕቲ ርእሲ ትምፅእ ከለኻ የቐንየልና ክትገብርዎ ዘለኹም። ቀፅልዎ። ሓራይ ኣነ እውን የመስግነኪ ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ምብፃሕኺ ቪቫና ኤርያና። Thank you። የቐንየለይ። You're welcome. Thank you. Okay። ሓራይ ካልኦት እውን ከለኹም። ኦኬ፣ ነጋሲ ብርሃነ ኒውካመርስ። ኦኬ፣ በዚ ረኺበካ ኣለኹ ነጋሲ እውን። ነጋሲ በርሀ፣ ነጋሲ በርሀ። ሃሎ፣ ሃሎ ነጋሲ። ሃሎ ሄኖክ። መርሓባ ነጋሲ፣ ከመይ ምሳኻ? ኣምላኽ ይመስገን፣ ሰላም ድዩ? ኩሉ ሰላም እዩ ሓቢባና፣ ኩሉ ኸይር እዩ። ሕራይ። ከመይ ጥዕና? ኩሉ ኸይር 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 እዩ። እሺ፣ ተማም የላ። ኦልራይት፣ ቀጸል። ኣቤት? ቀጽል፣ ሕራይ ይብለካ፣ እንታይ ክሰምዓካ ቀጽል። ኣትዘኒ ቁርብ ኣርእስቲ። ኦኬ፣ ኣርእስቲ ኣይሓዝኳን ጸኒሐ። እወ፣ ሕጂ ኣርእስትና እንታይ ትብል ኣላ ምስለካ? ንሕና ኤሪትራውያን ኣብ ሶሻል ሚድያ ንነጥፍ፣ ዓቢ ጸላኢ ኣብ ጎንና ከሎ ንምንታይ ኢና ነንሕድሕድና ነጠቓቕዓ ትብል? ከመይ ሓወይ? ይቋረጥ ኣሎ። ንሕና ኤሪትራውያን ኣብ ሶሻል ሚድያ ንነጥፍ፣ ኣብ ሶሻል ሚድያ ንነጥፍ፣ ዓቢ ጸላኢ ከሎ ኣብ ጎንና ንምንታይ ኢና ነንሕድሕድና ነጠቓቕዓ ትብል? ኦኬ። ብርስቲያ። ቀጽል። ሕጂ ኣነ ብመሰለኒ ክገልጾ ማለት እዩ። ማለት ቀዳምነት እቲ ሓደ ካብ ብለካ ለኽዓካ እንድዩ። ክስቶ ከምዚ እንድዩ፣ ከምዚ በሎ፣ ክስቶ ከምዚ እንድያ፣ ከምዚ በልያ፣ ከም ጥራይ በልያ። ጭብጢ ከይሓዝካ፣ ግን ካብ ባዶ፣ ካብ ዜሮ ተበጊስካ፣ መን እዩ፣ እንታይ እዩ፣ ስለምንታይ እዩ፣ ከየረጋገጽካ ሳክት። ያን ብቤለ ቤለው ዝመጸ ዘረባታት ሳክት፣ ንምክፋእ። ኣነ ዝገርመኒ፣ ያኒ፣ ብሓጺሩ፣ ያኒ፣ ብዘይ ቀልዓለም፣ ኣብቲ ናይ ሬት ጽንዓት እውን እካተት ጸኒሐ እንድየ ናቱ። ሕጂ ኣብዚ ሰሙን ኣዘራቢ ዝቐነየሲ ናይ እዚኣ ሬ ሽኮር። ኣነ ንዓ ኣነፋ ዘይኮንኩሲ፣ ማለተስ ካብ ምንታይ ተበጊሰ እያ ንሄለ መለሲ፣ ከምዚ ሄለ መለስ ምስ ሁባ ደረፍቲ ኣለዋ፣ ካልእ ካልእ ካንስል ሂባታ ናይ ተረፍ ምቓለዶ ናይ ከምዚ ዶ ምንኣስ። የኾና፣ ያኔ፣ መን እያ ሄለ መለስ? ኣነ ስለ መን እዘርብ ኣለኹ? ሓደ ሰብ ኣነ ክዛረቦ ወይ ክነቕፎ ወይ ሸር ክብል ዝኽእል ፌስቡክ ሲ፣ እንታይ ጭብጢ ሒዝካ ኢኻ? እንታይ መረጋገፂ ሒዝካ ኢኻ? ጽባሕ ንግሆ ተዓሰሉ ቁሩብ ከምቲ ክቡር ጀነራል ስብሓት ኤፍሬም ዝበሎ ሲ፣ ብሓንቲትካ ተባኣስ፣ ካልኣይትካ እንታይ? መታረቂ ምጥቓዕ፣ ክትታረቕ ኣላ ምንቲ ዝበሎ ሲ፣ እንታይ ጭብጢ ሒዝካ ወይ እንታይ ሒዝካ ኢኻ ንስኻስ ንሓደ ወዲ ሰብ ዘይናቱ ክትህቦ ወይ ናይ ምስትንዓቕ ዓይነት ክትህቦስ እንታይ ረኺብካ ኢኻ? እሞ ከ ንመን? የኾና፣ ሄለን መን እያ? ጓል መን እያ? ሄለን መለስ ጓል መን እያ? መለስ መን እዩ? ብዛዕባ ታሪክ መለስ ትፈልጥዎ ድዮም? ሄለን ከ? ኣታ እንድዒ ማለት ሕጂስ ኣነ ብዛዕባ ናይ ሄለን፣ ኣነ ፈላጥ ወለ ዘይኮንኩ ዝወፀ ስኒ ማንም ኤርትራዊ ይፈልጦ ማለት እዩ። ሕጂስ ብዛዕባ ነዚኣ ሓፍትና ሕራይ፣ ምናልባት ሕጂ እንታይ ድዩ? ንኣብነት ሓደ ካብቲ ትብሎ ዘለኻ ነንሕድሕድካ ምውቓዕ ወይ ከዓ ምውቕቓስ ትብሎ ዘለኻ ሓደ ኣብነት እዚ ናይ ሄለን መለስ ክትውቀስ ቀንያ ወይ ክትጥቃዕ ቀንያ ብኤሪትሪያን ሽኮር ዲኻ ትብል ዘለኻ ሓቀይ? ኤሪትሪያን ሽኮር እዚስ ንምንታይ እዩ? ናይ ሓደ ካብኡ ካብዚ ርእስትና ስለ ዝኾነ ሕራይ ቀፅል። እወ፣ ስለዚ እሳ ሹር ኮይና ድያ ወይስ ከምዚ ኢሎም ሰይዶምላ ድዮም? ከምዚ ግበርዮ ኢሎማ ተጋግያ ድያ? ማለት ደቂ ሰባት ንጋገ ኢና፣ ግን ሓደ ነገር እሞ እዚኣ ሰብ እዚኣ ናይ ብሓቂ ኣነ ብጣዕሚ እየ ዘድንቓ። ወላ ናታ ፍሬንደ እያ፣ ኩሉ ርየ ዝኾነ ጌጋ ቅድሚ ሕጂ የረኣኹላን፣ ግን ኣብዚኣ ቁሩብ ንዓስ ሰማዕን እንድሕር ኣላ ስኒ ካብዚ ተበጊሰ ኢላ ተትብርሃለይስ ኣነ ካብ ክንዲ ኣብ ሰብ ዝሰምዖ ሲ ብቓላ ክሰምዖ እውን ደስ ምበለኒ ማለት እዩ። ሕራይ፣ ምናልባት ኣብቲ ናታ ዌብሳይት ወይ ፔጅ ወይ ካብ ፕራይቬት ናታ እንተፀሓፍካላ እውን ተመራፂ ኸውን። ብዝያዳ ግን ንምንታይ እዩ ግን ደሓን ከም ኣርእስቲ ሒዘዮ ኣለኹ። ሕራይ፣ የመስግነካ። ቴንክ ዩ። ሕራይ፣ ሕራይ፣ ሕራይ። ኣነ የመስግነካ ብስመይ ብስም ተኸታተልቲ መደብና ደቂ ሓደ ልቢ የመስግነካ። ቴንክ ዩ። ሕራይ፣ ካልእ እንተለኹም? ካልእ ሃይ በሉኒ። ምናቱ እታ ኣርእስትና ኩሉ ግዜ ንሕና ኤርትራውያን ኣብ ሶሻል ሚድያ ንነጥፍ፣ ዓቢ ጸላኢ ከሎ ኣብ ጎንና፣ ንምንታይ ኢና ግን ነንሕድሕድና ነጠቓቓዕ? ሓደ ንኣብነት ከምዚ ክብሎ ዝጸንሐ ነጋሲ ማለት እዩ። ንምንታይ ኢና ነንሕድሕድና ነጠቓቓዕ? ሕጂ ብዝያዳ ግን ግዜ ክበኩም፣ እቲ ግዜ ሃይ እንተትብሉኒ ጽቡቕ ነይሩ። ምክንያቱ ናይ ብዙሕ ብዙሕ እቲ ናተይ ጸገም እንታይ ቁሩብ ኣብዚ ኣነ ክሳብ ዝጅምር እየ ንዓኹም ዕድል ዝህበኩም። ከም ሕጊ ናትና ወይ ከም ሕጊ ናይዚ ገዛ ሕጊ ማለት እዩ ናይዚ መደብና፣ ቅድም ንተኸታተልቲ ወይ ንተዓዘብቲ ማለት እዩ። ብድሕሪኡ ግን መዛዘሚ ግድን እየ ባዕለይ ዝገብረሉ። ምክንያቱ እቲ ኣርእስቲ እንድሕር ኣውፂእኻዮ ባዕልኻ ኢኻ ክትዛዝሞ ዘለካ። ሕጂ ብፍላይ ትግርኛ ኢና ንዛረብ ንብል፣ ግን ከምዚ ናይ ከልቢ ጨርባዕ ጨርባዕ ደብሎ ንትግርኛ ከዓ ኣይፈልጦን እዩ። ሓደ ሓደ ግዜ ኣብዚ ዘሎ ዘረባ እንታይ ገብሩ ከምዚ እንዲኻ ኢልካ ብሉኻ። እታ ዘላ እታ እሞ ጨረሻ ንምንታይ ኢኻ ከምኡ ኢልካያ? ኣብ መዛዘሚ ኣለዋ፣ ነጥቢ ኣለዋ። ንዓኣ ጌርካ ሕጂ እንድሕር ቀሪብካዮም የለውን ማለት ሕጂ መዛዘሚ ባዕለይ ክገብረሉ ስለ ዘለኒ ማለት። ሕጂ ግን ሃይ እንተትብሉኒ ጽቡቕ ነይሩ። ምናልባት ግን ኣብ ከምኡ እንድሕር ባዕለይ ትንተና ኣትየ ምናልባት ካብዚኦም ብጾትና ማለት እዩ ጀንዊንታ ዝበልዎ ብሰንኪ ጸላእትና እዩ ወይ ብሰንኪ ምትእትታው ጸላእትና እዩ። ጽቡቕ። ካብ ጸላኢኻ ደኣ እንታይ ክንጽበ እሞ? እንታይ ንጽበ እስኪ? ካብ ጸላእትናስ እንታይ ንጽበ? ነንሕድሕድኩም ተፋቐሩ፣ ነንሕድሕድኩም ተፋተዉ፣ ነንሕድሕድኩም ተኻበሩ፣ ሃገርኩም ኣፍቅሩ፣ ጭርሖኹም ኤርትራ ይኹን፣ ጭርሖኹም ነንሕድሕድና ፍቕሪ ይኹን። ካብ ጸላኢኹም ትጽበ ዲኻ? እስኪ ካብ ጸላኢ እንታይ ንጽበ? ኦኬ፣ ሃይ ይብለኒ ኣሎ ሓደ ተስፋ ማርያም ዝበሃል፣ ክበኩም ዕድል። ተስፋ ማርያም፣ ተስፋ ማርያም። ሃሎ ተስፋ ማርያም፣ መርሓባ። መርሓባ፣ መርሓባ ሄኖክ። መርሓባ ተስፊት፣ ከመይ ምጽኻ? ኣምላኽ ይመስገን፣ ሰላም። መርሓባ ሓቢቢ። ሕራይ ቀጽል። ዝኾነ ሕጂ ኣብዞም ናይ ሶሻል ሜድያ ከማኻ ከፊትኩም ዘለኹም ሰባት ጥራይ ድዩ ዋላ ንኹሉ፣ ንኹላህና ኤርትራውያን እዩ፣ ንኹላህና ኣብዚ ሶሻል ሜድያ ሓደ ኣካል ኢኻ ስኻ ካብኡ። እወ፣ ኣነ ሓደ ኣካል እንደ ካብቶም ዝኸፈትኩ። ኖ፣ ኖ፣ ካብቲ ሶሻል ሜድያ ከምዚ ከማና ዘይኮነ ጥራይ ላይፍ ነመሓላልፍ፣ ኩላህና እቶም ተኸታተልቲ ኣብዚ ብሓጺሩ ኣብ ሶሻል ሜድያ ንነጥፍ ማለት እዩ። ንኹሉ እዩ ዘጠቓልል። ብሓጺሩ ካብዞም ኣብ ሶሻል ሜድያ ካብቶም ተዓዘብቲ ካልኣይ ጀሚርካ እወ። ዝበዛሕና ደሓን ኢና፣ ብዛዕባ ስምዒት ናይ ሃገር ዘለዎ እዩ ዝበዝሐ። እቶም ዝወሓዱ ከዓ ብሰብ ንኣብነት ከማይ ሕጂ ኣነ እንድሕር ተዛራባይ ወይ ታሪክ ናይ ኤርትራ ካልእ ካልእ ዝፈልጥ ኮይነ ባዕለይ ጠውየ ናብ ካልእ መድረክ ዘእትዎ ሰብ ዘይፍላጥ ኣነ ጠውየ ማለት እዩ። ዘእትዎም ሰባት ብዙሓት ኣብ ኤግዛምፕል እየ ዝበታ ማለት እዩ። ከምኡ ኮይኑ ይኸይድ ህዝብኻ። እዚኦም ከምዚኦም ንኩሉ ኣንቢቦም ዋላ ወዲ ሰብ ሓደ ይመዓካ ወይ ሄኖክ ከምዚ፣ ሄኖክ ከምዚ፣ ሄኖክ ከምዚ ድሕሪ ኢለዮ ንሓደ ሰብ ንኣብነት ነቲ ኣነ ዝበልክዋ ሒዝዋ ይኸይድ ከም ዘላታ። ንዓኻ ኣነ ሄኖክ እንታይ ምዃንካ ከመይ ኢኻ እቱኻ ጭብጥታት ገለ ነገር ቁርብ ሂንቲ ወሲዱ ካብኡ ተበጊሱ ዳ ጭብጥታት ወሲዱ ንዓኻ ክነጥለካ ኣለዎ ወይ ከዓ ክፀልዐካ ኣለዎ እምበር እዚ ካብ ባዶ እኩል ንወዲ ሰብ ፀሊእኻ ክፀሪ የብሉን። ማን ሓደ ካብኡ እዩ። ኣብዞም ናይ ኣክል ዝበሉስ ደቂ 23 ብዙሓት ኣለዉ ዝፈልጦም ልዕሊ 40 ዝኾኑ ኣነ ዝፈልጦም ጥራሕ። ሕጂ ሰባት ተጠውዮም እዮም እምበር ብልቦም ኣይኮኑን። ኣቦኦም፣ ሓትኖኦም፣ ኣቦታቶም፣ መብዛሕትኦም ኣቦታቶም ዘሰውኡ እዮም ኣብዚ ወራራት ማለት እዩ። ከምኡ ዘለውና ሕጂ ውሑዳት ስለ ዘይኮኑ ነዚ ከፊትያ ዘለካ ሜድያ ብብዝሒ ተቐይኩም ትሰርሕሉ ከም ዘለኩም እየ ዝላቦ። እዚኦም ዋላ እቶም ቆልዑት ተፃሪፎም ይኣክል ኢሎም ገለ ኢሎም ዝርሕቁና ዘለዉ ከዓ ደሓን ማለት ክንደይ ሰብ ትርሽን ትሓርድ ትኣስር ነይራ ከማን መንግስትና ፈቲሕዋ ትነብር ኣላ ከም ሰባ ወሊዳ ዘሚዳ ትነብር ኣላ። እዞም እዚኦም ቆልዑት ጫራት ሓንቲ ከይፈለጡ ዝሃስይዎም ዘለዉ ሲ እዚኦም ክንሕብሕቦም ኣለና። ከምዚ ኢሎም ከምዚ ኢሎም ከምዚ ኢሎም ኢልና ክንነፅጎም ከም ዘይብልና እዚኣ ሓደራ ንኩሉ ኤርትራዊ ይላቦ። ዝገበርዎ ካብ ዋላ እግረ ዘይበሃሎም ሰባት ኣለዉ እዮም። እቶም ካብ 40 ንላዕሊ ዘለዉ እግረ ዘይበሃሎም ኣብ ቦትኡ ኣሎ፣ እቲ መንግስቲ ይሓተላ። ነዞም ካብኡ ንታሕቲ ዘለዉ ግን ከም ሕልና ሒዝካ ከምዚ ታይም ቴብል ክሕዙ መበገሲ ክሕዙ ከም ዘለዎም ይላቦ ንሕም ሰብ። ካልእ ከይሃስዮም ከዓ ነዞም ተዓዘብቲ ማለት እዩ። እቶም ሶሻል ሜድያ ከፊትኩም ዘለኹም ብዙሓት ኩልኹም ኣነ ይከታተል እየ። ከም ናተይ ርእይቶ ማለት ዋላ ጌጋ ክኸውን ይኽእል እዩ። ፍቅሪ የብልኩም፣ ኣነ ከም ናተይ ርእይቶ ትኽክል ከዓ ፍቅሪ የብልኩም። ምክንያቱ ብታይም ቴብል ክትከዱ ኣለኩም። እቶም ሓደ ዓይነት ኣብ ሓደ ዓይነት ሃገር ዘለኹም ብሓንሳብ ፀሓይ ዝዓርብ ማለት እዩ። ናይ ገሊኹም ከዓ ኣንፃር ዘሎ በብታራ ክትከፍቱ ይላቦ። እቲ መንጎኹም ዘሎ ጋፍ ከዓ ብስምምዕ እስኻ ደሞ እቶ፣ እስኻ ደሞ እስኻ እቶ። ናይ መብዛሕትኹም ተኸታተልቲ ኣብ ሜድያ ዘለዉ ኣብ ሓደ መብዛሕትኹም ናትካ ጥራይ ናይ ሄኖክ ጥራይ ኣባኻ ጥራይ ይዛረቡ። ናይ ማዕበል ዘለዉ ከዓ ኣብ ማዕበል ጥራይ፣ ናይ ኢሳያስ ዘለዉ ናይ ኢሳያስ፣ ኣብ ናይ ዕርዲ ዘለዉ ናይ ዕርዲ። ንምንታይ ከምኡ ኸውን? ስለዚ ሰሌክሽን ክትገብሮም ኣለካ። ሎሚ ኣብ ናይ ማዕበል ዝዛረብ ተልየነ ፅባሕ ንጎ ኣብ ናይ ፅባሕ ኣብቲ ሓደ፣ ፅባሕ ኣብቲ ሓደ። ነቶም ምሁራን እየ ዝብለካ ዘለኹ፣ ነቶም ብቕዓት ዘለዎም ንመንእሰያት ክምህሩና ዝኽእሉ ማለት እዩ። በቃ ነቶም ተጋደልቲ ንዖም እየ ዝብለካ ዘለኹ። ሰሌክሽን ጌርኩም እዚ ከተምፅዎ ዘይምኽኣልኩም ሓደ ጉድለት ኣለኩም። እቶም ዘባእስኩም ዘለኹም ከዓ ንስኹም ዲኹም ጌጋ ዘለኩም መላኻዓት ኣለዉ። ከም በዓል ከማይ ማለት እዩ። ንኣብነት ብነፍስኻ ምዝራብ ፅቡቕ እዩ። ኣነ ትኸይድ ኣብቲ ሓደ ኸይድ፣ ሓደ ሓደ ኸይድ። ኣነ ባዕልካ ርኢኻ ኣርባዕተ ነጥቢ ጌርካ ትዛረበሉ ይቤላ በለው። እዚኣ ዝያዳ ክሰርሑላ ከም ዘለኩም ገለ ገለ ወገንነት ገይሮም ኣብ ሓደ ሰብ ዝኸዱ ሰባት ብዙሓት ሰባት ርእየን። ሓደ ከፍት ከሎ ኩሉ ኣብኡ ዕስር ዝብል፣ ሓደ ከፍት ከሎ 70 50። ትምህርቲ ትምህርቲ ዋላ ሓንቲ ዋላ ሰለስተ መሃር ኣርባዕተ መሃር 1000 መሃር ሓደ ናት እዩ፣ the same as። ዋላ ሓንቲ ፀገም የብሉን። ከምኡ መስላ ግን እታ ሰብ ከምዚ ከብትኻ ተፀጊበን ርኢኻየን ንስኻ ትፀግብ፣ ጠምየን ተሪኻየን ከዓ ትጠምን ኢኻ። ግን ከምኡ ኮይኑ ንረኣየካ። ሄኖክ ንኣብነት 70 ሰብ ሒዝካ እንተሓዲርካ፣ ኣነ 300 ሰብ ሒዘ እንተሓደርኩ፣ ልዕሌኻ ኢንፎርሜሽን ከመሓላልፍ ዝተሓደርኩ እዩ ይመስል። ወተባባሪ ግን ኩሉ ሕደ ማለት እዩ፣ ይቕሬታ፣ ኩሉ ሕደ እዩ። እዚ ምዃኑ ፈሊጡ ወዲ ሰብ፣ ሄኖክ ተኸፊትካ ኩሉ ሰብ ይሳተፍ፣ ሓደ ተኸፊቱ ኩሉ ይሰብ ይካፈል። ንምንታይ ከምዚ ንኸውን ኣለና? ወገንከ ወገንካ፣ ገሊኣ ብዞባ ትኸይድ፣ ክሶ ወዲ ጋሽ እንዲ፣ ክሶ ወዲ ከበሳይ፣ ክሶ ወዲ መታሕት። መብዛሕትኡ ከምኡ ትኸይድ። ብዙሓት ሰባት ኣነ ርእየ። ክንደይ ዓመት ሄኖክ ካብ ትኸፍት፣ ብምሉእኩም ካብ ትኸፍቱ ኣነ ይከታተለኩም እየ ኩሉ ግዜ። ዋላ ፅሑፋተይ ኩልኩም ትርእይዎ ትኾኑ ኢኹም። ግን ሓንቲ ዓይነት እየ ዝፅሕፍ። እዚኣ ከዓኒ ሄኖጋ ከተመሓይሽዋ ብዝያዳ። ብፍላይ ግን ላይፍ ከማኻ ድኹም። ይህን ምሂን። ኣባኻ ኮመንት ሕማቕ ጽሑፍ ትግራዋይ ተልዩ፣ ከምዚኣ ዝኣመሰለ ከምዚ ኣይ ኩሉ ግዜ ብሎክ ግበሮ ዕርዲ። ከምዚኣ ዛር ብሎክ ግበሮ ማዕበል፣ ብሎክ ግበሮ ወዲ ዘርአ። ከምዚ እንዳልኩም፣ ከም ካልኦት ካልኦት ዘለዉ ዘይጠቐስክዎም ምኽንያት ክሳብ ይመስሎም። ከምዚ እንዳልኩም ክትከዱ፣ ዓበይቲ ዓበይቲ መሃርቲ፣ ሄኖክ ብብዝሒ ንፉዕ ኢኻ ማለት፣ መላሓስ ኣለካ ማለት ትገልጽ ኢኻ። ኣይከምቲኦም ካልኦት እዩ። ሕጂ መብዛሕትኡ ባዕልካ ስለ ትሽፍኖ ዘለኻ ሓደ ዕብይ ዝበሉ ማለት እዩ። ክምህሩ ዝኽእሉ መሃሪ ነገር ኣብ መንጎ እንዳኣተኻ ንምንታይ ከተምጽእ ዘይትኽእል? እዚኣ ኩሉ ቀደም ኣነ ሒዘ ከምኡ ኢለ ቅድሚ 6 ወርሒ 4 ወርሒ። ከምዚኦም መሃርቲ ምጻልና። እዚኣ ወደሓንካ ከይሃሰካ ከዓ ነዛ ሓወይ። ቀኒየለይ። ዓወት ንሓፋሽ። ኣብ መንጎና ዝኣቱ ጋዝ ከዓ ንግዚኡ እምበር ኦኬ። ሓንቲ ይገብረናን። ወትሩ ዓወት ንሓፋሽ። Thank you. Thank you ተስፋ ማርያም፣ የመስግነካ ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ። Thank you. ሕራይ። ኦኬ። ደሽካ ገብረ። ደሽካ ገብረ። ሃሎ። ሃሎ ወዲ ገብረ፣ ከመይ ምጽኻ? መርሓባ፣ መርሓባ። ከመይ ምጽኻ? ሰላም፣ ሰላም፣ እግዚኣብሔር ይመስገን። ሰላም እስከ በለልና፣ መደብና መደብ ደቂ ሓደ ልቢ። ሃበልና፣ ሃለፍ ገለ መልታ። ሰላምታኻ ጣዕም ኣለኻ ኣለዉ። ኣነ ጽቡቕ። ቀጽል። ኣርእስትና ስለምንታይ ኢና ነንሕድና ንጣቓዕ እያ ትብል ሓቂ? እወ። ዋ። ኣነ እኳ ብስምዒት ስለ ንዛረብ ዘለና ኢና እቲ ከምኡ ዝኸውን ዘሎ። ብርድኢት ኣይኮነን ንጓዓዝ ዘለና። ብርድኢት ኣይኮነን። ብስምዒትና ንጓዓዝ ዘለና። ምኽንያቱ ንሓደ ሃገራዊ እንድሕር ክትብል ኮንካ፣ ሓደ ሃገራዊ ንሃገራዊ ክጸርፍ፣ ንሃገራዊ ከጥቅዕ፣ ንኤርትራዊ፣ ንከምኡ ዝኣምሰለ ከጥቅዕ ክትሪኦ ከለኻ፣ እንታይ እዩ ክትብሎ ከለኻ፣ ዋ። ብስምዒት እዩ ዝኸይድ ዘሎ እምበር ተረዲእዎ ኣይኮነን ሃገራውነት ኮይኑ ዘሎ። ሓደ እንድሕር ሓደ ከምዚ እንተ ኢልካ ዘድሕሪኡ ከይድካ ነቲ ሓደ ክተጥቅዖ፣ ሓደ ዝጥቅዑ እንድሕር ደልዮም ነመለን እዚ ሰማእታትና ተደልዮም ከም ትጉርፍኦ ግንጽልዎም፣ ተደልዮም ናብ ድላዮም መጉሕፍዎም፣ ተደልዮም ማስቲካና ኣውፂና ብሉ፣ ተደልዮም ከዓኒ ሰኺሮም ተሰዊኦም ዘይብሉ ኣለዉ። ናብኡ ደኣ ዘይኮኑ። ግን እቲ ሰብ እንታይ እዩ፣ ንናይ ብሓቂ እቲ ሃገራውነት ዝኸውን ኮንካ፣ ህግደፍ እዩ ክትብል እንድሕር ኮንካ፣ ንሓደ ህግደፍ ዝኾነ ወዲ፣ ንወዲ ሃገርን ሃገራውያን ሰብን እንድሕር ትዝልፍን ትጸርፍን ሃሊኻ ኮንካ፣ እስኻ በየናይ መንገዲ ኢኻ እሞ ሃገራዊ ትኸውን? በየናይ መለክዒ? ኣብ ክብራን ተኸባቢራን ዝበሃል ነገር ኣሎ። ንስኻ ምስ ሰብ ኣይተሰማማዕኻን ዲኻ? ብዝኾነ ሓሳብ ኣይተሰማማዕኻን? እወ፣ እወ። ጀማልካ ሓሊኻ፣ ጀማልካ ጥራሕ። ንምንታይ ናብቲ ሰብ ትንዝሎ? ትዝልፎ? ንምንታይ ነቲ ሰብ ተጥቅዖ ትፍትን? እዚ ሕጂ ኩሉ ሰብ ይረኣዮ። እዚ ሕጂ ዘይከውን ተኣሽሙታት ኣውፂኻ፣ ካብ ዩቱብ ኣውፂኻ ነዞም ሙዚቃውያን ትነዝሖን ትብሎን ዘለኻ፣ መን ኢኻ? መን ኢኻ? ንርእስኻ ንስኻስ መን ኢኻ? እዚኦም ስጋብ ሕጂ ኣብቲ ሃገር ኣለዉ፣ ካብቲ ሃገር ነይሮም፣ ስጋብ ሕጂ ካብ ኣብኡ ኣለዉ። ንሕና ካበይ ኢና? ብረትና ደርቢና፣ ስውኣትና ጠሊምና እንድና መፂና። በየናይ መለክዒ ኢኻ ንስኻ ነዚኣቶም ንፅሎምን ክትነቕፎምን ክትፀርፎምን ትውዕል ማለት እዩ? እዚ ሕጂ ካበይ ዝብገስ ተልካኒ፣ ካበይ ዝብገስ ተልካኒ፣ ዋላ ሓንቲ ንሕና ብርድኢት ኣይኮነን እቲ ህዝቢ ዝኸይድ ዘሎ፣ እዚ ማስ ሜዳ ዝጓዓዝ ዘሎ፣ ፌስቡክ ዝጓዓዝ ዘሎ፣ ዝፅሕፍ ይኹን ላይፍ ዝወፅእ ሰብ ይኹን ብርድኢት ኣይኮነን ዝኸይድ ዘሎ፣ ብስምዒት ጥራሕ። በረቕ ናብቲ ሓደ ከምዚ ሸንኮለል ኢና ዘለና፣ ምንያ ኮለል ኢና ዘለና። ስጋዕ እዚ ሕጂ፣ ስጋዕ ሕጂ ዕለት ምንያ ኮለል ኢና ዘለና። ካብ ንብገስ፣ ካብ ሃገርና ካብ ንወፅእ ስጋዕ ሕጂ ንሕና ኣብ ምንያ ኮለል ኢና ዘለና። ኮለል ታክ በለካ ለኽዓካ ከምዚ ኢና ዘለና እምበር፣ ሕጂ ሓደ ሃገራዊ ሰብ ንሃገራዊ ከጥቅዕ ዝጓዓዝ እንድሕር ኮይኑ፣ ብኸመይ መንገዲ ኢኻ እሞ ሃገራዊ ክትብሎ? በየናይ መለክዒ ሃገራዊ ትብሎ? ኣይተረዳድአን ምስቲ ሰብ፣ ጀማል ሓልዩ ናቱ ጉዳይ ይገብር፣ ናቱ ዓቕሚ ይገብር፣ በቲ ዓቕሙ ይጓዓዝ። ኣይኮነን ግን ንሓደ ሰብ እናዘለፍካ፣ ንሓደ ሰብ ከምዚ እዩ ዘይናቱን ናቱን ዘይናቱን፣ እስኻ ከ መን ኢኻ? እስኻ መን ኢኻ? ሕጂ እዚ ኣነ ክብሎ ዝኽእል፣ ደድሕሪ ከም ዝሕኸኸኒ ክሓከካ ደድሕሪኡ፣ ሎሚ ሓደ ሓከካ እሞ ንሱ ተባኢስካ ከዓ ፅባሕ ምስ ሓደ ሕኸኸኒ ሕኸኸካ እንዳበልካ፣ እንዳተቐያየርካ ምኻድ ሸንኮለል ኢና ዘለና እምበር ኣብ ርድኢት ኮይና ንጓዓዝ ኮይኑ ኣይስምዓንን እዩ ማለት እዩ። ምክንያቱ ኣብ ርድኢት ንሰማማዕ እንድሕር ኢልና፣ ንሕና ሃገርን ህዝብን መንግስትን እንድሕር ከተኽብር ኮንካ፣ እቲ ምሳኻ ዝጓዓዝ ዘሎ ሰብ ንዕኡ ክትዝልፍን ንዕኡ ክተጥቅዕን ኣይትኽእልን። እንድሕር ክተጥቅዕ ደሊኻና ኣለዉ፣ እዛ ዓጋመ ኣብዚ ኣለዉ። ክትፀርፍ ደሊኻ ዓቕሚ እንተሊካ ኣፍ ልብኻ እንድሕር ሙሉእ ኮይኑ 90%፣ 150% እንድሕር ኮይኑ ኣብዚ ነመልካ ኩሎም ትሰዶም። ኣብዚ ናበይ ኢኻ ናብቶም ሃገራውያን ጥራሕ ዝጥቃዕ ግን ኣነ እንድዒ ዘይርድኢት እየ ክብሎ ዝኽእል ኣብ ናንተፈላለታ ብርድኢት ኣይኮናን ንጓዓዝ ዘለና። ብስምዒት እምበር ብርድኢት ኣይኮናን ኢኻ ትብል። ብበለካ ከዓ እዚ ከዓ ክተርፍ ክኽእል ኣለዎ። ብፍላይ እዚኦም ሙዚቃታት ኣውፂኻ እዞም ምዝርጋሕ እዚ ተኣሽሙ ዘይከውን ተኣሽሙ ዝዝርግሕዎ ዘለዉ እዚኦም እውን ክቁጠቡ ክኽእሉ እዮም። ምክንያቱ ነብስኻ ትሓታ ኣለኻ። ኣነ ክፀርፍ እንተኮይነ ሄለን መለስ እንድሕር ክፀርፋ ኮይነ ሄለን መለስ ካበይ መፂኣ? ኣነ ሄለን መለስ ፀርፋ ኣበይ ቤን ኢኸ መፂአ? ሰብ ኣየር ጌራ ካብ ኤርትራ መፂኣ ናብዚ እንዳተጓዓዘት ናብዚ ስርሓ እናሰርሐት ኣገልግሎታት እናገልገለት ከመይ ጌራ ኣነ ቤናይ መፂአ ቤናይ መንገዲ መፂአ? ብሰምሳሪ ካብ ኤርትራ ወፂአ፣ ብክንደይ ተባላሓይተ፣ ብክንደይ ክንደይ ጠሊመ፣ ክንደይ ከይደ፣ ክንደይ ሰሪቀ ናብዚ መፂአ። እዚ ኮይነ ከዓ መሊሸ ንዓ ቤናይ መለክዒ። መጀመርያ ነብስኻ ክትነቕፋ ክትክእል ኣለካ። መጀመርያ ነብስኻ ዋ፣ ኣበይ እየ ደርበያ መፂአ? ብረት እኳ ሂቦምካ እኳ እዮም። ብረት እኳ ተባሂልና እንካ እዚኣ ገንዘብካ እያ፣ ሃገር ሓልወላ፣ ነብስኻ ሓልወላ፣ ህዝቢ ድሕነላ ኢሎም ሂቦምና ከይዶም። ኣብ መቂዓ ፀጊዕናያ መፂና። ኣብ መቂዓ ፀጊዕካያ መፂና። ሕጂ እዚ ይኾንካ፣ ነቲ ስጋብ ሕጂ ዘሎ ወይ ከዓ ዘገልግል ዘሎ ሰብ መፂኻ ዝልፎም ክትብሎም ግን ናይ ብሓቂ ኣነ እንታይ ስም ኮይኑ ይስምዓኒ። እዚ ነብስና ንሕና ምልስ ኢልና ናብ ነብስና ክንርዳእ ክንክእል ኣለና እየ ዝብል። እዚኣ ወድሓና። ደሓን ርኸብ። ኣዝየ የመስግነካ ደሽኪ፣ ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋና ምብጻሕኻ። Thank you። ኦኬ። ኦልራይት። ኦኬ፣ ካልኦት? ኦኬ። ብፀይቲ ረሃዋ ኪሮስ። ብፀይቲ ረሃዋ ኪሮስ። ኣሎ ብፀይቲ ረሃዋ፣ ከመይ ኣምሲኺ? እግዚኣብሔር ይመስገን፣ ሰናይ፣ ከመይ ኣምሲኹም? ኩሉ ሰላም ድዩ? ሰላም፣ ሰላም፣ ኩሉ ጽቡቅ። ሕራይ ትከታተልና ኣለኹ ምስለ እንተዘይተጋግየ። ያ፣ ይከታተል ኣለኹ፣ ጥራሕ እቲኣ ሓንቲ ፈጥፋ እዚኣ ናታ ኣብ ውሽጢ ኦኬ፣ ሕራይ፣ ኣትሕት እያ እታ ትከታተልና ዘሎ። ይዘራረበኒ ኣሎ። ሕራይ። ኦኬ። ኣሎ ብፀይቲ ራህዋ። ኦኬ፣ ጽቡቅ። ሕራይ፣ ቀጽሊ። ወይ፣ ተቋቋምካ መስለኒ ጽባሕ። ሕራይ። ኣብ ደገ ደ ዘለኻ? ሃ? ኦኬ፣ እሞ ንኻልእ ግዜ ክቦ? ሃሎ? ሃሎ? ግዜ ተዘይብልክ ንኻልእ ክቦ? ስጋዕ ትዳለዊ? ንኻልእ ሃቦ፣ ሕራይ፣ ሕራይ፣ ንኻልእ ሃቦ፣ ስጋዕ ትዳለዊ። ኦኬ። ንኺድ፣ ንኺድ። ሃሎ፣ ንኺድ፣ ንኺድ። ሃሎ። መርሓባ፣ ንኺድ፣ ንኺድ፣ ከመይ ኣምሲኻ? ሰላም ድዩ፣ ከመይ ኣምሲኹም? ሰላም ድዩ ኩሉ? ሰላም፣ ሰላም። ሕራይ፣ ትከታተለና ኣለኻ መስለኒ። እወ፣ እወ። ቀጽል። ትርጉሞ ጸኒሖም እዮም። ሰላም በለልና እስከ መደብና መደብ ደቂ ሓደ ልቢ። ሰላም ተሓጣዕሙ ኣለዉ። ክትብትዎ ጸኒሖም እዮም። ሽግር እንታይ ኣሎ ነብስና ኣይንፈልጥ ኢና። ኩሉ ክበሃል ዝጸንሐ ቪድዮ እንድዩ፣ ግን ነብስና ሳይፈለጥና እዩ ዝብል ኣነ በዚ ወገነይ። እቲ ሰብ ሲ ነነብሱ፣ ነብሱ ዝፈልጥ ኣለዎ እቲ ሰብ። ኣነ ነብሰይ ክፈልጥ ኣለኒ፣ ነብሰይ ፈሊጠ ይኸይድ። ብዛዕባ ሄኖክ ንሄኖክ ምልከት፣ ብዛዕባ ናይ ካልእ ንኻልእ ምልከት ማለት እዩ። ቅድም ነብስኻ ግን መን ኢኻ ንስኻ? እንታይ ኢኻ ኸ? እወ ኤርትራዊ ኢና፣ ኤርትራዊ እየ ትብል። ኤርትራዊ፣ ኤርትራዊ ዋላ እቶም ተጋሩ እኮ እዮም ኤርትራውያን ትብሉ። እንታይ ክንዛረብ ኢና? ዋላ እቶም ተጋሩ ኤርትራውያን እዮም ዝብሉ። ኩሉ እዚ እዩ። ግን ነብስናስ ፈሊጥና፣ ኣብ ትኽክል መገዲ ኣለና ዶ? ኦኬ፣ እቲ ሰብ ዝገብሮ ከምዚ ደሽካ ክብሎ ዝጸንሐ ጌቶ ገይሩ፣ ሰብ ወፂኡ፣ መጋበርያ ኮይኑ ወፂኻ ዝወፅኻዮ ጥፋእ ሕቐቕ ዝብል መንግስቲ የለን ወይ ሕጊ የብልናን ንሕና። ኦኬ፣ መፂና ኣብዚ ኮይንና ከዓ ንፀርፍ ሰባት ኢና። ሰብ ከብሎ ሙሉእ ሰብ ተኮይኑ እኮ፣ እቲ ዝኾነ ነገር ሲ ብፃዕዳ ልቢ ዶ ይኸይድ? ኤርትራዊ እየ ክብል ተኮይኑ ሲ ተጉሂ ዶ ኤርትራዊ እዩ? ብመልሓስ ዘይኮነስ ብግብሪ። ባህሪ ናይ ኤርትራዊ ኣይኮነን እዚ ባህሪ እዚ። ኣብዚ ዝረኣየኒ ከም ናተይ ክነግረካ፣ ሽም ኢና ኤርትራውያን ንብል እምበር ባህሪ ናይ ኤርትራዊ የለን። እዚ ባህሪ እዚ ኣብታ ኤርትራውያን ዝቁፅር ኣብታ መሬት ኤርትራ እዚ ባህሪ እዚ የለን። ሄኖክ ወዲ ጋሽ ባርካ እዩ፣ እቲ ሓደ ወዲ ከምዚ፣ እዚ የለን ኣብ ኤርትራ። እዚ ባህሪ ናይ ኤርትራዊ ኣይኮነን ብጠቕላሉ ዝብለካ ኣለኹ። እዚ እቲኦም ወሪሾምና እያ ዝብል ኣነ። እዞም ብሽምና መፂኦም ዘለዉ ንሶም ብሒሶምና፣ ወሪሾምና ኣብ ማእኸልና ኣትዮም እብል ኣነ ብወገነይ። ኣብ ማእኸልና ኣትዮም ኣሕዋትና እዮም ኤርትራውያን እዮም እንዳልና እሶም ተዛሪቦም ኢልና ኣነ ምስቲ ሓደ ምስ ገረማርያም ዝኸይድ እጓዓዝ እልፍልፍ ንመብራት ዝልፋ ንዓኻ ዝልፈካ ኣብ ምንታይ ኣትየ ኣለኹ? እቲ ባህረይ ሽም እዩ ኤርትራዊ እምበር ባህሪ ናይ ኤርትራዊ ጠቕላሉ ዝስደድ ዘሎ ሰብሲ ካብ ነብሰይ ጀሚረ እቲ ባህሪ ናይ ኤርትራዊ ገዲፍናዮ ኢና። መን ኢኻ ከይፈለጥካስ ነቶም ኣብ ናፓ ተጠቢሶም ዝወፁ እጃሞም ዘበርከቱ እስካዕ ሕጂ እውን፣ ዕረፍቶም ዕጉብ ዕረፍቲ ዘይረኸቡ ክትዝልፍ ከለኻስ ቁሩብ ነብሲ ሰብ ምዃንካስ ኣይፈለጥካን ንስኻ። ጠቕላሉ ሰብ ኣይኣኸልካን እዩ። ሕልፋት መን ኢኻ ንስኻ? መን ኢና እሞ ቅድም ንሕና? ዋ፣ ግደፎ ናይ ኣብ ሜዳ ዘለኹም ተበኣሱ፣ እዚ እንታይ እዩ ዘባእስ? ብኸመይ እዩ ዘባእስ? እንታይ እዩ ክንፈልጦ ዝግባኣና? ሄኖክ ብኸመይ ትበኣስ ምስቲ ሓደ? ምሳይ ብኸመይ፣ እንታይ ንበኣስ? ኣነ ንስኻን ብኸመይ ንራኸብ በዛ ዘለና እያ? ምስ ሚሎ ብምንታይ ንራኸብ? ኤርትራውያን እንተኾይና ግን እታ ባህሪ ናይ ኤርትራውነት ሒዝና ሓወይ ሓውኻ ጸሊእኻዮ መሰሉ ክትግህሶ ኣይግባኣካን። ጸሊእኻዮ እወ ሰላም ኣቋርጽ ግደፎ ሰላም ኣይትበሎ። ሰላም በሎ ኢሉ ዝልምነካ ሰብ የለን። ሽሙ ኢኻ ክትዝልፎ፣ ሕጊ ዘይብሉ ፌስቡክ ኣብዚ ተረኺቡ፣ ነቲ ሓደ ጉንፂትካ ወፅእ፣ ነቲ ሓደ እዚ ጠቕላሉ፣ ምናልባት፣ እንድዒ ኣነ በዛ ወገነይ ክዛረቦ ፀኒሐ እምበር እቲ ባህርናስ ጠቕላሉ ቀይርናዮ። እቲ ኤርትራዊ ምዃን እውን ክንገድፎ ሕሸና። ካብቲ ባህርና ካብ ተቐይረስ ዋላ ኤርትራዊ ምባል እውን፣ ክንገድፎ ኢና ማለት እዩ። እቲ ባህርና ካብ ቀየርናዮ ዝብል ኣነ ብፍላይ ተዛሪቦም እዮም። ዋላ እውን እንድዒ ነብስኻ ፍለጥ። ሕጂ ትማል ብቐንያስ ርኢኻዮ። ንበዓል ሄለን መለስ ኣይተጋደላን ሱዳን ከምዚ ነይረን ድሕር ናጽነት ድሕር ከምዚ እየን ገለ፣ እዚ ሰበይቲ ተኾይና ኣነ ንዓ ዋላ ንኤርትራ ሽኮር ክዝልፋ ኣይደልን እያ። ኤርትራዊት እያ፣ ኦኬ። ግን ጽቡቕ ኣይኮነን ንሱ። መን እያ ሄለን መለስ? ሄለን መለስ ነብሳ ባዕላ ትፈልጣ እያ። ነብሳ ከዓ ትፈልጥ። ኣብዚኣ ዘላ ኣብ ኣሜሪካ ድያ ዘላ ዋላ ኣብ ኢትዮጵያ ባዕላ ትፈልጥ፣ ነብሳ ትፈልጥ። ሄለን መለስ ነብሳ ትፈልጥ እያ። ሄኖክ ነብሱ ይፍለጥ፣ እቲ ሓደ ነነብስና ንፍለጥ በቃ። ጠቕላሉ እዚ ዓዲ ኣየጋብረናን እዩ። እዚ ዓሌት፣ እዚ ወገንነት፣ እዚ ዓለታውነት ቀደም ጠፊኡ እዩ። ነዚ መፂኡ ተራእዩ፣ ክንደይ እውን ተኸፊልዎ እዩ፣ ጠፊኡ እዩ፣ ተባሕጒጉ እዩ። ኣብ ኤርትራ የለን እዚ። ንሕና ግን ነጥርዮ ኣለና ኣብዚ። እዚ ቀደም ተኸሲሩሉ እዩ። ነዚ ክጠፍእ ሲ፣ ግዜ እውን ወሲዱሉ ልዕለይ ትፈልጦ ኢኻ። ተሓኺኹ የለን ኣብ ኤርትራ። እዚ ዓደይ ዓድኻ፣ ዞባይ ዞባኻ የለን። ኣብ ከምኡ ሓሸውየ ከዓ ንጎይ ኣለና። ምስናይ ቅሬትኡ ዘረባ ንይተልካ ነብስና ንፍለጥ እየ ዝብል ዝያዳ እኳ ተዛሪቦም እዮም ቀዳሞት። ስለዚ ዕድል ዝሃብካኒ ግን፣ ብጣዕሚ እንዳመስገንኩ እየ። ቴንኪዩ። ኣነ እውን ወዲ ኣማናይ ኣዝየ የመስግነካ። ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕካ። የቐንየለይ። ቴንኪዩ። ኦኬ፣ ኖ፣ ኖ፣ ኖ። ሕራይ እምበኣር እቲ ግዜና እውን እናኸደ እዩ ዘሎ። የለኹምን እውን ሃይ ዝበልኩም። ምናልባት እቲ ዝተዛረብኩሞ ርእይቶ፣ ከም ጆን ብሰንኪ ጸላእቲ ኣብ ውሽጥና ምእታው እዩ እቲ ዝረአ ዘሎ ዝብል እወ። እሞ ጸላኢ መን እዩ ደኣ ዝከላኸሎ? ጸላኢ መከላኸሊ ገብረልካ ድዩ ባዕሉ? ሚሳይል ናትና እንታይ ክኸውን ዘለዎ? ምኽንያቱ ጣንጡ ክመጽእ ከሎ ኣብ ግዜ ክራማት እንታይ ክንጥቀም ኣለና? ላንስያ። ኣብ ሃገራውነትና ዘለቕለቕ ከይንብል ወይ ኣብ ሃገራውነትና ሕማም ከይመጽእ እንታይ ክንገብር ኣለና? ሃገራዊ ንቕሓት ክብ ክብል ኣለዎ። ስለዚ ጸላኢ መጺኡ ንዓኻ ጽቡቕ ክለኽየካ ወይ ጽቡቕ ክምህረካ ኢሉ ዝሓስብ ኤርትራዊ እንተሎ፣ ንጸላኢ ብኸመይ ጌርና ንከላኸሎ እዩ እቲ ሕቶ እምበር፣ ካብ ጸላኢ እዚ ከም ዝመጽእ እሱ ቀሊል እዩ። እዚ ጉዳይ ናይ ሶሻል ሚድያ መጥቃዕቲ እዩ። ናይ ህይወት መጥቃዕቲ እውን እኮ ሓሊፉ እዩ። ናይ ህይወት መጥቃዕቲ እውን እኮ ኣሕዋትና ከፍሉ ኣለዎም እዮም ስጋዕ ሕጂ። ግንባራት ዶ ሰብ ከይተሰወአ ውዕል እዩ። እንተ ድፋዕ ክሰርሕ፣ እንተ ሃገር ክሕሉ፣ እንተ ብገለ ስልያ ክኸይድ፣ እንተ ብፈንጂ፣ እዚ እኮ ግድን እዩ። ድሓር መስዋእቲ ዋላ ንህይወት ዘየለኻ ብኣካልካ ከላ መስዋእቲ እኮ ክፈላለ ኣብቲ ሃገር። እዚ ሕጂ ካብ ጸላኢ ዝመጽእ ኩሉ ግዜ ተጻብኦ ናይ ጸላኢ ኣባና ካብ ሶሻል ሚድያ ንሕና እንታይ ኢና ክንገብር? ካብ ጸላኢ ሕጂ ብሰንኪ ጸላእትና እወ ንዓና መሲሎም ድሕር ዝኣትዉ ኮይኖም እንታይ ክንገብር ኣለና? ነፍሲ ወከፍ ኤርትራዊ ላምስያ ክገዝእ ኣለዎ። ላምስያ እንታይ እዩ? ኩሉ ግዜ ሃገራዊ ንቕሓት እዩ። ዓመት ሙሉእ፣ 2 ዓመት ሙሉእ፣ 3 ዓመት ሃገራዊ ንቕሓት ክብ ክብል ኣለዎ። ንምንታይ ኢና ሃገራዊ ንቕሓት ክብ ክብል ኣለዎ? ንምንታይ ኮይና ሃገራዊ ንቕሓት ዘይብሉ ኩሉ ግዜ እንታይ እዩ? ላምስያ ከም ዘይብሉ ኣብ ግዜ ክራማት ማለት እዩ። ምኽንያቱ ላምስያ ኩሉ ግዜ ጣንጡ ከይትበልዓካ ትጥቀመሉ መከላኸሊ እዩ። እዚኦም ጣንጡ ጸላእትና ከይበልዑና እንድሕር ኮይኖም፣ ኣብ ውሽጥና ከይኣትዉ እንድሕር ኮይኖም፣ ዓሶ ከየመሓላልፉና እንድሕር ኮይኖም ሃገራዊ ንቕሓት ክብ ክብል ኣለዎ። ሃገራዊ ክትከውን ከ እንታይ ኢኻ ክትገብር ዘለካ? ሃገራዊ መልሓሳዊ ዲኻ ክትከውን ተግባራዊ? ተግባራዊ ክትከውን ከለኻ ግን ንሃገራዊ እንታይ ዓይነት ክብሪ ኣለዎ? ባህሊ ኣለዎ እኮ ኣብ ውሽጢ ሃገር። መንነትና እኮ ብባህሊ ዝተላዕጠጠ። ባህልና ሕድሕድ ምክብባር፣ ባህልና ሕድሕድ ሓወይ ሓብተይ ምባል። ንዝተጋገየ ብልኡም ዘረባ ምእራም ደኣ እምበር ንዝተጋገየ መሊስካ ናብ ገደል ምጽዳፍ እዚ ሃገራውነት ኣይኮነን። እዚ ናትና ኣይኮነን፣ ባህልና እውን ኣይኮነን። ስለዚ እዞም ጸላእትና ንዓና መንጎና እንድሕር ዝኣትዉ እዮም፣ ንሕና ኢና መከላኸሊ ክንገብረሎም እምበር ጸላእትና ከም ዝኣትዉ ግን ነፍሲ ወከፍ ሰብ ከስምረሉ እዩ ዘለዎ። ካልእ ምናልባት ትንክፍ ትንክፍ ኣቢለ ኣብቲ ናተይ ክሓልፍ ስለ ዝደለኹ እየ። ምናልባት እቲ ኩሉ ግዜ እቲ ንቕሓት ዝበሃል ኩሉ ግዜ ክንጥቀመሉ ዘለና ኣብ ምንታይ ኢና? ኣብ ጽንኩር ኩነታት። ጸላእና ክመጸና ከሎ ኢና ዋርድያ ንወጽእ እምበር ጸላኢ እንተዘየለ ደኣ ስኢልካ ኮነ ንሕድሕድካ መርዓ ኣብ ጥምቀት ኢኻ ትራኸብ። ኣብቲ ንራኸበሉ ድፋዕ እዚ ከም ድፋዕ ጌርና ንወስዶ ግን ሃገራዊ ንቕሓት ክብ ክብል ኣለዎ። ሃገራዊ ንቕሓት ዘይምህላው እኳ እዩ እዚ ኩሉ ከምዚ ዓይነት ጸገም ዝመጽእ ዘሎ ማለት እዩ። ምናልባት እዞም ወያነ ብሽምና ገይሮም ይሽቅጡ ኣለዉ። ወዚ እውን ብሽምና ገይሮም ድሕር ሽቅጡ ኮይኖም ግን ብፍሪኦም ክነለልዮም ኣለና። ብጸይቲ ሳባ ዝበለቶ እዩ። ብሽምና ገይሮም ዝሽቅጡ ኣለዉ። እዚ እውን ብሽምና ገይሮም ዝሽቅጦ ከም ዘሎ እንድሕር ንፈልጥ ኮይና ንዓና ብምንታይ ክነለልዮ? ብፍሪኡ ኢና ንለልዮ። ብመልክዕ ኣይኮነን። ንዓና ናይ ውጩ ገይሩ ጸንሓካ፣ ባንዴራ ናይ ኤርትራ ገይሩ ጸንሓካ፣ ጀነራል ስብሓት ይብለካ፣ ጀነራል ውጩ ይብለካ፣ ፕሮፋይል የውጽእ። እንታይ ክትገብሮ? እንታይ ክትገብሮ? ሕራይ ምናልባት ነቲ ክእለት ዘለዎ ናይ ኣይቲ ተመክሮ ዘለዎ ምናልባት ሕራይ ኣየጸግምን ይኸውን፣ ግን ንኩሉ ኤርትራዊ ግን ቀሊል ኣይኮነን። ስለዚ ብፍሪኦም ኢና ክነለልዮም ዘለና እምበር ብሽም ብስእልታት ብሽም ብሽሞም ግን ክነለልዮም ኣይንኽእል ኢና። ኣብ ፍረ ምልላይ ኣዝዩ ረቂቕ ምስትውዓል ከድልየና ምዃኑ ፍለጥ። ምናልባት እዞም ኣምሓርኛ መን ኢኹም? ኣስመኛው ጽጌ ኣምሓራይሲ ሞይቱሲ መንግስቲ ኤርትራ እንቋዕ ሓጎሰካ። ንሕና ካብ መሰረቱ ንሕና ሰብ ሞይቱ እንቋዕ ሓጎሰካ እንቋዕ ጋሕ በል ኣይንብል ኢና ብባህርና። ክቐትለና ዝመጸ ከማን ንሕና ክትቀትለና መጺኻ ኢልናስ ኣይንቐትልን ኢና። ማሪኽና፣ ምሂርና፣ ከዲንና፣ መጊብና፣ ሓኪምና ኢና ንዓዲ ንሰድድ። እዚ ባህርና እዩ። ንሕና ብኢትዮጵያ ዘይኮና ንፍለጥ፣ ብዓለም ሙሉእ ኢና ንፍለጥ። 70,000 80,000 ምሩኻት ናይ ኢትዮጵያ እኮ ከዲንና ምሂርና ኢና ንዓዶም ሰዲድናዮም። በዓል መዛበ እኮ ብናፓል ሓዊ እንዳኸዓውልና ብሰማይ እኮ ምሂርና ማሪኽና እኮ ኢና ሰዲድናዮም። ካልኣይ ግዜ መጺኦምና፣ ካልኣይ ግዜ መጺኦምና እውን ኣይቀተልናዮምን እኮ። ኣብ እስር ቤት እዩ ዘሎ ከም ገበነኛታት ሰባት። ሞይቱ ገለ መለ ገለ። ካልእ ምናልባት እዚ ከምዚ ኛው ኛው ዝበሃል ዘሎ እዚ ገለ ንሓደ ክነግረኩም ግን ነፍሲ ወከፍ ኤርትራ ክፈልጦ ዘለዎ ብኣምሓርኛ ዝዛረቡ ሰባት ክነረድእ ግዜ የብልና። ንኣምሓርኛ ኢሎም ዝልፍልፉ ዘለዉ ሰብ ግዜ የብልናን። ደሓር ኩሎም ኣምሓሩ ከዓ ከይመስለኩም ኣምሓርኛ ዝዛረቡ ሰባት እዮም። ኣምሓርኛ ዝዛረቡ ሰባት ንሕና ከምዚ ኣይገበርና፣ ንሕና ከምዚ ኢና፣ ንሕና ሓደ መጀመርያ ምግዋሕ እኮ ገንዘብ ይኽፈሉ እዩ ምግዋሕ። ካብቶም ጸላእትና እቶም ዝኸፋእና እንታይ እቶም ሃገራውያን ኢና ነጋውሖ ዘለና። ንክንደይ ኣምሓርኛ ዝተዛረቡ ኢና ንሕና ክንምልስ? ውሕደት ዝበለ ከልቢ ክንድርቢ? ኣምሓርኛ ዝዛረቡ ኣይኮነን ንዓናስ ነንሕድሕዲኦም ከማን ኣይተኣማመኑን ኣሎ። ስለዚ ትግራዋይ ድዩ ዝዛረብ ዘሎ፣ ኣምሓራይ ድዩ ዝዛረብ ዘሎ፣ ኤርትራዊ ድዩ ዝዛረብ ዘሎ፣ ዋላ ሶማላዊ ድዩ ዝዛረብ ዘሎ፣ ዋላ ኣሜሪካዊ ኣይንፈልጦ ኢና። ኣምሓርኛ ስለ ዝተዛረቡ ንሕና ንመንግስትና ከምዚ ጌርና ንጣበቐሉ። ኣምሓርኛ ዝዛረብ 24 ሰዓት ንዑ ክንምልስ ግዜ የብልና። ውሕድ በለ ኣምሓራይ ተለኻ እንጉይ ክብል መሰል ኣሎ። ኣብ ከምዚ ሕንቅል ሕንቅሊተይ ነፍሲ ወከፍ ኤርትራዊ ግን ካብ ገባርስ ነቲ ዝተገብረ ዘቃልሕ እዩ ዝገፍእ። ረድዮ ኣሰና ሓስያ ትሓስብ። ኣነ እንተ ዘየቃሊሐላስ መን እዩ ክሰምዓን ረድዮ ኣሰና? ካብ ረድዮ ኣሰና ኣውፅኤ እንድሕር ፖስት ገይረያ ኣነ ግን ኣነ እየ ገበነኛ። ምናልባት ከም ኣርእስቲ ውፅኤ ሕጂ ሓደ ነገር ክወስድ ይኽእል እየ። ከምዚ ዝበሃል ኣሎ እሞ ነዚ ኩሉ ግዜ ከምዚ ንገብሮ። ንረድዮ ኣሰና ከፊተ ከምዚ እየ ኢሉ ሙሉእ መዓልቲ ከምዚ ኢለ ከምዚ ኢለ እንድሕር ኮይነ መን እዩ ከቲ ገበነኛ? እቲ ከምኡ ገይሩ ዘቃልሕ ዘሎ ኤርትራዊ ወይ ሃገራዊ ዳይ እምበር እቲ ረድዮ ኣሰና ይስራሕ እዩ። ድሓር ኩሉ ኣምሓርኛ ዝተዛረበ ኣምሓራ እዩ። ስለዚ ንኣምሓርኛ ዝዛረቡ ክነረድእ ግዜ ከዓ የብልና። መሰረቱ ከበር እውን ኣይትግበርሉ። ኡይ ዝበል ኡይ ይበል፣ እንጉይ ክብል ዘሎ እንጉይ ይበልካ። ኣብ እንጉይን እምባሕን ክብሉ ዝደልዩ ግዜ የብልናን። ስለዚ ኣብኡ እንተመረፅና ተመራፂ ኸውን። ሕራይ ካልእ ኣክቲቪስት ክትሕይሉ ኣለኩም ዘለትና ቪቫ ናይ ኤርትራ። እወ ሓቂ ክፅቡቅ ኣለኺ። ሕጂ ምናልባት ኣክቲቪስት ኣለና ዲና ኣብዚኣ ሕጂ ንኩላኹም ኤርትራውያን ኣነ ምናልባት እዞም ከምዞም ነብሶም ድንእዱ ነብሶም ድዕብዩ ገለመለ ኣነ ኣይፈቱን። ኣነ ኣክቲቪስት ይኩም ጋዜጠኛ እውን ኣይኮንኩም። ናይ ኣክቲቪስትን ናይ ጋዜጠኛን ክራይቴርያ ስለ ዘየማልእ ጋዜጠኛ እንድሕር ኮይኑ ናይ ጋዜጠኛ ጠባይ ወይ ከዓ ሕግታት ከማልእ ኣለዎ። ኣክቲቪስት እንድሕር ኮይንካ ናይ ኣክቲቪስት ሕግን ጠባይን ከማልእ ኣለዎ። ከምኡ ዲና የለን። እንታይ ዳ እዩ ፌስቡክ ዘሎ ሕጂ? ሰራቂ ከም ኢዱ ሓሳዊ ከም ኣፉ ኢና ንበሃል። ሕጂ እቶም ኣክቲቪስት ዝበሃል ዘሎ ኣክቲቪስት ክበሃል ከሎ እኮ ንዝተጋገየ ሰብ ዝመልስ ደኣ እምበር ንሰብ ክተጋግየ ኢልካ ትፅዕር እንድሕር ኮንካ ናይ ኣክቲቪስት ስራሕ ኣይኮነን። መሰረቱ ናይ ኣክቲቪስት ስራሕ ኣይኮነን። ኣክቲቪስት ዝበሃል ውሕሉል ዝኾነ ኣቀራርባ ዘለዎ ኣብ ሕብረተሰብ ናቱ ኣብ ህዝቢ ናቱ ንዝተጋገዩ ከመይ ገይሩ ይመልስ፣ ንዝበደሎ ከመይ ገይሩ የረድእ፣ ከመይ ገይሩ ናብቲ ቁኑዕ መስመር ሓያል ፖለቲካዊ ክኸውን ኣለዎ። እቲ ኣክቲቪስት ዝበሃል ከዓ ናብ ንቡር ክመልስ። ሎሚ ግን ከምኡ ድዩ ዘሎ? እንታይ ዳ እዛ ንሰምዓ ዝፀንሐና ማለት እዩ። ስለዚ እቶም ኣክቲቪስት ንበሃል ብቕዓት ናይ ኣክቲቪስት ኣለና ድዩ? ካባይ ጀሚርካ እዩ። ብሽም ሕራይ ክብሪ ረኺብና ኣክቲቪስት እየ ገለ ምታት ገለ ከምዚ ሽሞም ዘተዓብዩ ብሳይንስ ፖለቲካ ዝተመረቐ ሰብ ስለ ዘይብልና ኣብቲ ናይ ኣክቲቪስት ክብሪ ከዓ የለን። ስለዚ ኣብዚኣ ከምዘይኮንና ኣብኡ ከለና ኣስመርና ዝኸድና ንገልፅ። ሕራይ ናብቲ ቀንዲ ኣርእስተይ ግን ክምለስ። ኖ ይቕሬታ፣ ይቕሬታ። ተስፋ ማርያም ገለ ኢልና ነይሩ። ተስፋ ማርያም ምናልባት ምስ ሃገራውያን እዎ ምናልባት ናይ ብፃይና ተስፋ ማርያም እንታይ ክብለና ፀኒሑ፣ ነንሕድሕድኩም እቶም ኣብ ኣክቲቪስት ዘለኹም ኣብ ሶሻል ሚድያ ትኣትዉ ሲ ዘይምርድዳእ ኣለኩም። እሱ ምርድዳእ ከም ዘየለ ስለምንታይ ኢና ዘይንረዳዳእ ኢና ንብል ዘለና? እዚ ንፁር ነገር እዩ። ከምዚ ብፀይትና መብራት ዝፀንሐስ ኣይትብከይ ደብከይ ንበሃል በዚ ደኣ እሞ ዘዛርበና ዘሎ ምርድዳእ ስለምንታይ ዘየለ ንብል ዘለና ሓደ ካብኡ ማለት እዩ። ፅቡቅ ኣለኻ፣ ምርድዳእ የለን። ምናልባት እቶም ኣብ ሓደ ብግሩፕ ትምህሩ ስለምንታይ ኢኹም ኣብ ኩሉ ከይድኩም ዘይትምህሩ ትብሎም ዘለኻ፣ እሱ እውን ሓደ ካብቲ ምፍልላይ እዩ። ፅቡቅ ኣለኻ ተስፋ ማርያም። ምናልባት ከም ንዓይ ኩሉ ግዜ ግን ሓደ ሓደ ዓበይቲ ሰባት ዘይተቕርበልና። እወ እዚኣ ፅቡቅ ኣለኻ። እዚኣ ብቅድሚ ሕጂ እውን ተሓቲተላ ነይረ፣ መሊሰያ፣ ምናልባት ኣይሰማዕኻን ክትከውን ትኽእል ኢኻ እምበር ሶሻል ሚድያ እዚ መደብና መደብ ደቂ ሓደ ልቢ ሕጊ ኣለዎ፣ ሓንቲ ቀይዲ ኣለዎ ናቱ። እቲ ቀይዲ ከዓ እንታይ እዩ? ንህልው ኩነታት መልሲ ምሃብ እዩ። ኣብ ፅንኩር ኩነታት ሰብ ክንዕድም፣ ሰብ ክምህር፣ ሰብ ገለ ክንብል ናይ 90 ናይ 70 ክንብል ግዜ የብልና። ስለዚ ኣኽለና ግዜ እምበር ፅቡቅ ኣለኻ። ኣብቲ ናፃ ዝኾንናሉ ሰብ ኣምፂና ብዛዕባ ታሪክ ክነውርስ፣ ብዛዕባ ታሪክ ክንምህር ፅቡቅ እዩ። ኣብ ፅንኩር ኩነታት ግን ንሕና ልክዕ ቀዳማይ ድፋዕ ኢና እዚ መደብና መደብ ደቂ ሓደ ልቢ ንጥቀመሉ። ቀዳማይ ድፋዕኻ እንታይ ትገብር? ንዘሎ ቅድሚኡ ፀላኢ ምትኳስ ደኣ እምበር ሽዑኡ ናይ ዝምድና ናይ ሰላም፣ ሽዑ ናይ ዕርቂ፣ ሽዑ ከዓ ከምዚ ግበር፣ ሽዑ ከዓ ናይ ዕላል ግዜ ኣይኮነን። ኣብዚ ፅንኩር ኩነታት ምስ ናይ ወያነ ሜድያ ምጥምጣም ከዓ ንሕና ሓደ ተጋዳላይ ኣምፂና፣ ሓደ ኮነሬል ኣምፂና፣ ሓደ ዶክተር ኣምፂና ክንዕድም ግዜ ስለ ዝሰኣና እምበር ጠፊእና ኣይኮነን። ግዜ ግን የለን። ምስቲ ፅንኩር ኩነታት ክንረባረብ ወይ ከዓ ክንጠማጠም ስለ ዘለና ኣብ ቀዳማይ ድፋዕ ከዓ ስለ ዝነበርና ከምዚ ከዓ ስለ ዘየቕረብና ብከምዚኣ እንተተረዳእካያ ፅብቕቲ ትመስለኒ። ምናልባት ብፃይ ደሽኪ እውን ዝበላ ስምዒታውያን እምበር ብስምዒት እምበር ብርድኢት ኣይኮንና ንኸይደና ብርግፅ። ስለምንታይ ግን ስምዒታውያን ንኸውን? ዝመልሲ ንዓና። ስለምንታይ ስምዒታውያን ንኸውን? ስምዒታዊ ክትከውን እኮ ንምንታይ ኢኻ ስምዒታዊ ትኸውን? ስምዒታዊ ናይ ውልቅኻ ክኾን ኣሎ። ኣብ ሃገር ግን ስምዒት ኩሉ እዩ። ብርድኢት ደኣ ሃገር ክነፍቅር ኣለና እምበር ብስምዒት ሃገር ክነፍቅር የብልና። ስምዒት እንድሕር ኮንካ ስኻ ኣነ ወዲ ህግደፍ እየ፣ ኣነ ወዲ ከምዚ እየ፣ ኣነ ከምዚ እየ፣ ባንዴራ ሒዝካ ተኸዲንካ ሽሽ ምባል፣ ምስዕሳዕ፣ ኣምፂኻ ምግዳድ እሱ ይኮን ስምዒታዊ። ሃገራዊ ንክትከውን ግን ንሳ ብዙሕ ነገር ትገብሮ ኣለካ። ብርድኢት እንተኮይንካ ንብዙሕ ነገር ሓቂፍካ ትኸይድ ማለት እዩ። ስለዚ ናይ ደሽኪ እውን ኣብዚኣ ፅብቕቲ እያ፣ ተመሳሳሊት ናይ ወዲ ኣማን ብፃይና እውን ተመሳሳሊት ስለ ዝኾነት ብኡ ክሰግራ እየ። ሕራይ ምናልባት ኣብዚ ናይ ሎሚ ምሸት ኣርእስትና ንሕና ኤርትራውያን ኩሉ ግዜ ኣብ ምንታይ ኢና ተኩርና ዘለና መስለኩም? ኣብ ክንዲ ኣብ ምትእርራም፣ ኣብ ምውንጃል፣ ኣብ ምቁሻሽ፣ ኣብ ነንሕድሕድካ ምጥቕቓዕ እዩ ዘሎ። ስለምንታይ እዩ ግን ከምኡ ዝኸውን? ንምዃን ንሕና እቲ ናይ ሃገር መንነት ንፈልጦ ዲና? ሃገራውያን ክንከውን ንምንታይ ኢና ሃገራውያን ዘይንኸውን? ብኣፍ ዲና ሃገራውያን ክንከውን ሲ ወላ በቲ ሓቀኛ ዝኾነ ባህሊ፣ ሃገራዊ መንነት እኮ ቅድም ባህሊ እዩ ዘሎ። ባህልና እንታይ ይመስል? ባህልና ሕድሕድ ምክብባር። ሕድሕድ ምክብባር ከ ስለምንታይ እዩ መፂኡ? እቲ ባህሊ ክቐውም ከሎ ንፀላኢኻ ሓቢርካ ከተባርር ማለት እዩ። ንሕና ግን ከምኡ ዲና? ኣይኮንና። ስለምንታይ ኢና ከምኡ ንኸውን ዘለና? ክነቕልበሉ ዘለና፣ ክንፈልጦ ዘለና፣ ምናልባት ነንሕድሕድካ ኣብ ክንዲ ምትእርራም ነንሕድሕድካ ምውንጃል ዝመፅእ ዘሎ። ሓንቲ ኣብነት፣ ገለ ሰባት ሃገራውያን ነይሮም፣ ብገለ ዘረባ ትመልቆም ንበል። ነታ ዘረባ ዝመለቆት ኣብ ክንዲ ምእራም ነቲ ሰብ ፕራይቬት ጌርካ ዲኻ ወይ ከዓ ከይድካ ነቲ ሰብ ዲኻ ወይ እውን ብኣካል ጌርካ ማይክ ሒዝካ ኣብ ክንዲ ትመልሶ ንዕኡ ንምፅዳቕ በብሓሙሽተ በብሽዱሽተ ግሩፕ ኣምፂኻ ስእሊ ናቱ ተምፅእ፣ ዘይተኣደነ ፀርፊ ተምፅእ፣ ቁልቁል ኣፉ ትደፍኦ። ዋ፣ እዚ ናይ ሃገራዊ ጠባይ ድዩ? ሃገራውያን ክገብረና ክእል እዩ? ወዲ ሰብ እኮ ምስ ጌጋ እዩ ተፈጢሩ። ንዝተጋገየ ሰብ ከመይ ጌርና ኢና ክንመልሶ? እሱ ከዓ እቲ ንብሎ ዘለና ኣብ ሃገራውነት ኩሉ ግዜ ሃገራውነት ሃገራዊ ክገብረካ ተኾነ ስምዒታዊ ዘይኮነስ እንታይ ክትገብር ኣለካ? ብርድኢት ሃገራውነት ክህሉ። ሓንቲ መዓልቲ ተዝጋገ ኩላኹም ቁልቁል ኣፈይ ምደፋእኹም ንዓ። ከምኡ ግን ኣይኮነን። እንታይ ረኺብካ ሄኖክ? ስለምንታይ ከምዚ ኢልካ? ንምንታይ? ኣንቱም ሰባት ኣነ ተጋግየ ብከምዚ ክብል ድየ ወይ ኣነ መሲልኒ ክብል ድየ? ብዝመሰለኒ ኣነ ከዓ ክዛረብ ከዓ ሰብ እየ። በቲ ዝመሰለኩም ዘይኮንኩም ግን ንኩላህና ክጠምር ዝኽእል ሓሳብ ተዛሪቡ ነቲ ዝተጋግየ ሰብ ዝመልስ እሱ እቲ ሃገራዊ ዝበሃል። ሃገራዊ ስምዒት ዘይኮነስ ግን ሃገራዊ ባህሊ። ሃገራዊ ባህሊ። እዚ ሕሉፍ ሃገራዊ ተመሲልካ ንሓደ ሰብ ሓንቲ ዘረባ ኣምሊቑ ንዕኡ ከምዛ ናይ እንታይ ዝበሃል ዝኽእልካ ከምዛ ናይ ራዳር ክትሕሉ ጌጋ ክትኣሪ ትውዕል ኣብዚ ፌስቡክ ብግሩፕ ከዓ ትእከብ። ኣጥቅዕዮ ኣጥቅዓያ፣ ቁልቁል ኣፉ ድፋኣዮ ድፋኣያ፣ ልኸዮ ልኸያ፣ ኣጸልሞ ኣጸልማ። ዋ፣ ሃገራውነት ግዜ ብኸምኡ ኸ ክንከይድ ንኽእል ዶ? ብኸምኡ ዲኸ ናጽነት መጺኡ? ብኸምኡ ዲኸ ተዓቂቡ ኣብ ባይታ? ኣብ ሶሻል ሚድያ ካብ ባይታ ስለምንታይ ዝተፈልየኹም? ገጽና ስለ ዝተኸወለ ድዩ? ገጽ ምኽዋል ዶ የለን ኣብ ሶሻል ሚድያ? ዝኾነ ሰብ ኤርትራዊ ክፈልጡ ዘሎ ብኣፍኩም ኣይትርስሑ፣ ብኣፍና ኸ ኣይንርሳሕ። ሕቡእ ዝበሃል ኣብ ሶሻል ሚድያ የለን። ቁጽሪ ጫማኻ፣ ቁጽሪ ገዛኻ፣ ትኽደኖ ክዳን፣ እንታይ መስል ኣርማድዮኻ፣ እንታይ መስል ዓራትካ፣ ከምኡ ዘፍልጥ ዘመን ኢና ዘለና። ግደፍዎ እቲ ሽምካ፣ ግደፍዎ እቲ ናትካ ገለ። ስኻ መን ኢኻሲ ኩሉ ታሪኽ ህይወትካ ሸረር ኣቢሉ ከምዚ ናይ ኑዛዜ ሰብ ክመውት ከሎ ዝናዘዝ፣ ወከምኡ ጌርካ ትናዘዘሉ ሰዓት ኢና በፂሕና ዘለና። ንሓንቲ ዝተጋገየት ኤርትራዊት ወይ ንሓደ ዝተጋገየ ኤርትራዊ ክንመልሶ ስለ ዝግብኣና ክንመልሶ እዩ ዘለና እምበር ኣጸሊምና እንድሕር ሰጎ ኮይናስ ኣብዚ ምናልባት ክርዳእኩም ዘሎ ኩሉ ሻዕ ክንርዳእ ዘለና እዞም ኩሎም ዳውን ዳውን ዝብሉስ ዳውን ዳውን ኢልና ንዛረብ። ዝበዝሑ ግን ንሕና ዝሰደድናዮም ብሰንኪ ኣተሓሕዛና፣ ብሰንኪ ገስረጥ ዝኾነ ኣዘራርባናን ቃላትናን ዝኸደሙ ሰባት በዝሑ። ኣነ ኩሉ ግዜ ርድኢት ኣለኒ፣ ኣብ ትሕቲ ዕድመ ክብሪ ኣለኒ። ኣነ ኣብ ትሕቲ ዕድመኻ ዝኾነ ይኹን ኤርትራዊ ዝኣበሶ ጌጋ የለን። መሲልዎ በቲ ዕድሚኡ ዝተዛረቦ ተዘይኮይኑ ሰብ ኣይሓረደ፣ ሰብ ኣይሸጠ፣ ሰብ ኣይቀተለ፣ ሃገር ኣይሸጠ፣ መሲልዎ ብመልሓሱ ዝረሓሰ ሓገር ኢሎሞ ኢሉ ዝብል። ንምንታይ እዮም እዚኦም? ዝበዝሑ ግን ካባና ዝኸዱ እዮም። ንሕጂ እውን ተዛሪብና ትንክፍ ኣቢልና ነርና። እንድሕር ሃገራዊ ኮንካ ንዝተጋገየ ሰብ ምለስ። መሊስካ ኣይኮንካን ንዑ ናብ ፀድፊ ዘጥልፍ። ኣክቲቪስት እየ ክትብል እንድሕር ኮንካ ከዓ ንዕ ቅድም ነዚ ክትምህር ኣለካ። ቅድም ነዚ ክትመልስ ኣለካ። ወዲ እዚኣ ጓል እዚኣ ትበሃል የለን ኣብ ሃገራዊ። ስለምንታይ ከምኡ ኢልካ? እስኪ ኣረድኣኒ እዚኣ። እዚኣ ኣረድኣኒ እሞ እዚኣ ከዓ ከምዚኣ ትኹን። ኣብ ሓሳብ ክንፈላለ እኳ ደቂ ባህሪ። ከምዚ ፀጉረይ እኳ ኢና። ደቂ ሓንቲ ስድራ ቤት እውን ከምኡ ኢና ፍልልይ ዘለና። ሓደ ኣቦኻ ፈትወካ፣ ሓደ ኣቦኻ ጸልኣካ፣ ሓንቲ ኣዴኻ ትፈትወካ፣ ሓንቲ ኣዴኻ፣ ንምንታይ? በቲ ባህርኻ ኢኻ ትፈትወካ ትጸልኣካ። ትንእደካ ወይ ከዓ ትጸርፈካ ብባህርኻ እዩ። ስለዚ ንሓደ ሰብ ንሕና ተጋግዮም ኢልና ባዕላቶም ዝተጋገዩ ዘይኮኑስ ንሕና ባዕልና ደፊእና ዘጥለፍናዮም ቆልዑ በዝሑ። ከምዚ ብጻይና ክብሎ ዘለና ናይ ልዕሊ ዕድመ ገለመለ ግደፎ መንግስቲ ሓቶም። ኣብ ትሕቲ ዕድመ ዘሎ ግን ንሕና ዘጥለፍናዮም በዝሑ። ብኸመይ ደኣ መትሃ ኣክቲቪስት ንበሃል ንሕና? ብኸመይ ደኣ ኢና ኣብ ሶሻል ሚድያ ሃገራውያን ንበሃል ንሕና? ኣነ እኮ ጓል ህግደፍ እየ፣ ኣነ እኮ ወዲ ህግደፍ እየ። ህግደፍ እንታይ እንታይ ረቋሒታት የማልእ? ህግደፍ ንብጻይካ ጽረፍ ቅተል ዝብል የለን ኣብ ህግደፍ። ንዝተጋገየ ኣርም፣ ንዝፈርሐ ኣትብዕ፣ ንዝደኸመ ሓግዝ፣ ንዝጸምአ ኣርዊ፣ ንዝሰንከለ ሓንግር። እዚ እዩ ስራሕ ህግደፍ። ህዝባዊ ግንባር ዲሞክራሲ ብሕሲ እዩ ዘሎ። ንሓውኻ ኣብ ቀረባ ዘሎ ኣጽድፍ፣ ጸሎሎ ልኸዮ፣ ጽረፎ፣ ደየለ ብዓለም ከምዚ በሎ፣ ደየለ ከምዚ ኢሉ። ኖ። ብኸምኡ ዘጥፋእናዮም ሰባት ግን ይበዝሑ። ብናተይ ትዕዝብቲ ኣብ ሶሻል ሚድያ ክዕዘብ ከለኹ ኣነ ባዕልና ዘጥፋእናዮም ቆልዑ ይበዝሑ። መን? እቶም ደቂ ህግደፍ ኢና፣ ጓል ህግደፍ ኢና ኢልና ንምካሕ ንዛረብ ማለት እዩ። እዚ ግን ናይ ዝኾነ ይኹን መዐቀኒ ህግደፋዊ ወይ ናይ ዝኾነ ይኹን ሃገራዊ መዐቀኒ ግን ኣይኮነን። ውልቃዊ እዩ። ሃገራዊ ክትከውን ወይ ኣክቲቪስት ናይ ሃገር እየ ክትብል እንድሕር ኮንካ ወይ ጋዜጠኛ ናይ ሃገር እየ ክትብል እንድሕር ኮንካ፣ ሓደ ብፖለቲካ ሳይንስ ዝተመረቐ ሰብ ከም ዘይብልና ኩሉ ግዜ ንዛረበሉ እዩ። ግን ብተፈጥራዊ ትዕድልቲ ዝተዋሃበና ነገር እንተሃሎ ግን ስለምንታይ ዝጠፍኡ ሰባት ኣክንዲ ንመልስ ንዝጠፍኡ ዘይጠፍኡ ሰባት መሊስና ናብ ምጥፋእ ንጓየ? መን ይኹን መን ከም ዝብጻይና ደሽ ክብሎ ጸኒሐ ኩላ ገበን ኣለዋ። ገበና ኸ ሓንቲ እያ። ሕድሪ ሰማእታት ጠሊምና መጺና። ሕድሪ ሰማእታት ጠሊምካ እንድሕር መጺኻ ሕሉፍ ሃገራዊ ምዃን የለን። ዝኾነ ኤርትራዊ ከስምረሉ ዘሎ ሕሉፍ ሃገራዊ ምዃን ኣብቲ ግንባር ቡሬ ከይድካ ኮፍ በል። ብጎረሮኻ ጽማእ፣ ብኸብድኻ ተጠልቃዕ፣ ብግንባርካ ጥይት ተሃረም። ሕሉፍ ሃገራዊ እሱ ከማን ሕሉፍ ኢሉ ሽም ኣየውጽእን። ጫማ ኣይቆርን። 40 ዓመት፣ 50 ዓመት ስጋዕ ሕጂ ይገድሉ ኣለዉ። ሓንቲ ኪሎ ሽኮር ንደቆም ሒዞምሎም ዘይከዱ እዮም ኣቦታትና ስጋዕ ሕጂ ዘለዉ። እሶም ሕሉፋት ሃገራውያን ኣይኮኑን። ኣብ ፌስቡክ ሕሉፍ ሃገራዊ ዘሎ። ኣብዚ እቲ ሰብ ከኣ ከምዚ ሆ ሆ ሆ ተበልዎስ ሕሉፍ ሃገራዊ ተመሲሉሲ ነቶም ሕሉፋት ሃገራውያን የጽድፍ። እሱ ንበይኑ ሕሉፍ ክኸውን። ሕሉፍ ሃገራዊ ክትከውን እንድሕር ኮንካ ግንባር ቡሬ ጥራይ ኢኻ ትከውን። ስለዚ ኣብዚ ነንሕድሕድና ምጥቕቓዕ፣ ነንሕድሕድና ምውጋዕ፣ እቶም ንሕና ደቂ ህግደፍ ዶ፣ ንሕና ከምዚ ዶ፣ ንሕና ከምዚ ዶ ንብል፣ ነቶም ዝተጋገዩ ኣሕዋትና ኣሪምና፣ ምሂርና፣ ሓጊዝና፣ ሓንጊርና ኢና ሃገራውያን ክንገብሮም ንኽእል እምበር፣ መሊስና ኣብ ጸድፊ ዝጸንሑ እንድሕር ኣጽደፍናዮም ግን ዝበዝሑ ግን ዘጽደፍናዮም በዝሑ። ብፍላይ ኣብ ሶሻል ሚድያ ዝዛረቡ ወይ ገለ ነገር ቁሩብ ዝዛረቡ ኣነ ባዕለይ ዝፈልጦም እከለ እከለ ምበልኩ ግን ኣየድልዮን እዩ። እዚ ኸኣ እንታይ እዩ? ደይ መደይ ኢልካ ብግሩፕ መጥቃዕቲ ማለት እዩ። ብግሩፕ መጥቃዕቲ ኣብ ምንታይ ኢኻ ዘለኻ? ኣብ ኩዕሶ ጸወታ? ዋ ማንቸስተር ኣርሰናል ድዩ ዘሎ ኣብ ሃገራውነት? ኣይኮነን። ሃገር ኩሉ ግዜ ኣብ ሃገራውነት ሃገር ክትብል እንተልካ ፍቕሪ ሃገር ክብሪ መንነትካ ክህልወካ ኣሎ። ባህሊ ናይ መንነት ክህልወካ ኣሎ። መንነትና እንታይ እዩ ባህሉ? ፍቕሪ፣ ሕድሕድ ምክብባር፣ ዝተጋገየ ምእራም፣ ከምዚ ክብሎ ዝጸናሕኩ፣ ንዝጸምአ ምርዋይ፣ ንዝጠመየ ምዕንጋል፣ እዚ እዩ ሃገራዊ መንነትና። ኣብዚ ሃገራዊ መንነት ናይ ፌስቡክ ንሪኦ ዘለና ኣብ ባይታ ክንሱ ከምኡ ክንሱ፣ ኣብዚ ሶሻል ሚድያ ግን ወዲ መን ከይብለኒ መን ከይብለኒ ኢልካ ንኽስቶ ነጥቅዓዮ ዶ? እወ ንኽስቶ ሎማዓንቲ ኣጸሊምና እንዲና፣ ንኽስቶ ዳ ወንጂልና ኢና፣ እዚ እኳ ክስቶ እዩ፣ እዚ እኳ ክስቶ እዩ። ኖ። እዚ ካብ ብመሰረቱ ሓኺኽና ክንጉሕፎ ዘለና፣ ኣእምሮና ሓጺብና ካልእ ኣእምሮ ክንእቱ ከም ዘለና፣ እቶም ኣብ ከምኡ ሰባት ተዋፊርና ዘለና ናይ ነፍሲ ወከፍ ኤርትራዊ ግዴታ ምዃኑ በዚ ኣጋጣሚ ኣነ ከም ሓወኹም ገለ ካብ ትዕዝብተይ ዝርኤኽዎ ክሕብረኩም ፈቱ ማለት እዩ። ሕራይ ብፍላይ ኣብ ገለ እውን ንኣብነት ኣብ ኮሜንቲ ንኣብነት ብጻይ ርእሶም ወልደማርያም ኣብ ኮሜንቲ ናቱ ርእይቶ እዩ። መርሓባ ሄኖክ፣ ከመይ ኣለኻ? ደሓን ዲኻ? ሎማዓንትስ ኣርእስትኻሲ ምስቲ ትዛረቦ ዘለኻ ኣይትኸይድን ኢኻ እንድሕር ኢልኒ ንርእሶም ኣነ ከመይ ገይረ ጸልኦ? ኖ ሄኖክ፣ ርእሶም ከምዚ እንዲኻ፣ ርእሶም ከምዚ እንዲኻ፣ ርእሶም ኖ፣ ከምኡ ኣይኮነን። ርእሶም ናቱ ትዕዝብቲ ኣለዎ። ስለምንታይ ደኣ ከምኡ ኢልካ ብጻይ ርእሶም? ስለምንታይ ደኣ ባባ ርእሶም ከምኡ ኢልካ እዩ ክበሃል ዝግብኦ? ንርእሶም ግን ሓሙሽተ ሽዱሽተ ሰብ ኮይኖም ልክዕ ከምዞም ኣኽላባት ናይ ተንቤን ዝመጹ ማለት እዩ። ሃገራውያን እዮም። ኣብ ኮሜንት ንገዛእ ርእሱ ከማን ብኣፍልጦን ብርድኢትን ደኣ እምበር ሰብ ኢልዎ ኢልካ ስቕ ኢልካ ውሕ ምባል ኣይኮነን። ሰብ ሓንጢጥዎ ኢልካ ምሕንጣጥ ኣይኮነን። ርድኢት ዘይብሉ ጽሑፍ ከኣ ኩሉ ግዜ ኣዕናዊ። ኣነ ኣብ ጀርመን እንተልየ ብጻይ ርእሶም እንድሕር ኣብ ኣሜሪካ ኣሎ እንታይ ደባሲ ኣለኒ ምስ ርእሶም? ንርእሶም ክኸስቦ እዩ ዘለና። ኣነ ኣብ ዝኾነ ኤውሮጳ ይኹን ኣሜሪካ ኩሉ ሰብ ሓወይ ክኸውን ዝደልየሉ ምኽንያት ኣለኒ። ኩሉ ሰብ ዝፈትወኒ ሰብ ክኸውን ንምንታይ ኣለኒ? ኣነ መታን ኩሉ ግዜ ኣብ ዝመሰየኒ ክሓድር ስለ ዝደሊ፣ ሓወይ ሓብተይ ክብል ስለ ዝደሊ፣ ዝኾነ ሰብ ኤርትራዊ ኸኣ ከምኡ ክኸውን እዩ ዘለዎ። እዚ ኣብ ኮሜንቲ ብጉሩብ ምውንጃል፣ ኣምጽእ ኣቢልካ ብዘይ ርድኢት ምጽሓፍ፣ ከምዚ ሓደ ምባል፣ ከምዚ ሓደ ናይ ጽሑፍ ምንባብ ዜሮ። ጽሑፍ ዘየንብብ ሰብ ከኣ ሓንጎሉ ዜሮ እዩ። ምኽንያቱ ዘንብብ ይዕንብብ ዝበሃል ምስላ ኣሎ። እንድሕር ንብጻይ ርእሶም ዝጸሓፋ ኣነ ብምልእታ ከየንበብኩ እንድሕር ዝጽሕፋ ኮይነ የለኹን። እንታይ ደኣ ነቲ ኮሜንት ናይቲ ሓደ ሰብ ርእየስ ምስኡ ጸድፍ ከኣ። ናይቲ ሓደ ኮሜንት እሞ እቲ ሓደ ዓጋመ ክኸውን ይኽእል እኮ። ስለምንታይ ደድሕሪኡ ጎይኣ? ሕጂ ብርድኢት ስለ ዘይኮነ። ነቲ ጽሑፍ ብዕምቆት ኣንብቦ። ከይተረድኣካ እውን ክኸውን ይኽእል። ድገሞ። ደጊምካ ንስኻስ ከምዚ እንተዝኸውን ጽቡቕ ነይሩ ክትብሎ ትኽእል ኢኻ። ሰብ እኮ ክጋገ ክእል። ኣነ ሕጂ ሓደ ግዜ ትጋገ ኣለኩም። ተጋግየ ምባል ግን ንዓይ የኹርዓኒ እምበር ኣነ የሕፍረንን። እዚኣስ ከምዚኣ መሲላትኒ እንድሕር ኖ ከምዚኣ እንደ ኢለ እንድሕር ነቲ ዋና እዩ ዝፈልጣ። ኦኬ ተጋግየ። ስለዚ ኣነ ከይጋገ ክብልስ መሊሰ ኣብ ጌጋ ክኣቱ፣ ካብቲ ጌጋ መሊሰ ዕንክሊል ክብል። ስለዚ ኩሉ ሻዕ ብፍላይ ኣብዚ ኮሜንት ከዓ ከምዚ ናይ ኣኽላባት ጨርባሕ ጨርባሕ ዝበሃል ኣሳትያ ከልቢ ዝበሃል፣ ምናልባት ከልቢ ክሰቲ ሪኢኹም ዘይትፈልጡ፣ ጨብረቕ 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 ስለ ዝብል ማይ ክሰቲ ከሎ ከምኡ ጌርና ከዓ ኣብዚ ኮሜንቲ ደይ ምርድዳእ ወይ እውን ደይ ባህላዊ መንነትና ትርኢ ማለት እዩ። እዚ ሕጂ እቲ ንምንታይ ኢና ግን ከምኡ ንኸውን? ስለምንታይ ወይ ንምንታይ ግን ከምኡ ንኸውን? ክነጥቅዕ ደሊና? እወ። ስለምንታይ ክንዲ እምባ ዝኾን ጸላኢና ኮፍ ኢሉ ድየና? መን እዮም ጸላእትና ንፈልጥ ዲና? ጸላእትና ንዓና ተመሲሎም ኣብ ውሽጥና እንድሕር ዝኣትዉ ኮይኖም ስለምንታይ ኣቲኹም ኢልኩም ክንበኪ ድዩ ዘለና? ኖ። ንሳቶም ከምኡ ክገብሩ ከለዉ ንሕና ከዓ ከምኡ ክንገብር እዩ ዘለና። ንሳቶም ክበልዑ ከለዉ ንሕና ከዓ ክንበልሕ እዩ ዘለና። ኣብ ውሽጥና ኣትዮም ንዓና ፋሕፋሕ ንምባል ጸላእትና ኢልኩም፣ ጸላእትኩም ትጸልኡ ዲኹም? ኣነ ጸላኢ ኣይጸልኦን እየ። እንታይ ክጸልኦ? ጸላኢ ጸሪሑኒ ክርዎ። ኣነ እንታይ ኸ ናቲ ጸበል ድየ ዝለኽዮ ኣነ? ጸላኢ ቀቲሉኒ፣ ኣነ ኸ ጸበል ድየ ክለኽዮ ከይደ? መስርሕ ናይ ክልተ ጸላእቲ እዩ እዚ። ዝኸፍኣኻ ግን ኳሓሊ መሲልካ መንቆሪ ሃገራውነት፣ እዚ ንዕኡ ክጸልኡ ኢና ዘለና። ንፈታዊኻ ክትጸልኦ እንድሕር ኮንካ ኸ ናይቲ ስኻ ዘለኻዮ ዕላማ እናተመሰለ ኣብ ካልእ ዕላማ ከይዱ ክህውትት ከሎ ሲ ጸላኢኻ። ጸላኢኻ እሞ ወግዒ ጸላኢኻ። ንሄኖክ ንዓይ ድልዩ ክብለኒ ይኽእል እዩ፣ ዓሻ ክብለኒ ይኽእል እዩ፣ ለባም ክብለኒ ይኽእል እዩ፣ ዓሻ ጸሉል ክብለኒ ይኽእል እዩ፣ ወዲ ህግደፍ ኢኻ ክብለኒ፣ ዕሱብ ኢኻ ክብለኒ፣ ድልየቱ ክብለኒ መሰሉ እዩ። በርከት ካብ ጸላኢ እዩ ዝጽበዮ እየ ኣነ ነዚ። ካብ ፈተውተይ ዝጽበዮ ነገር እናተጸበኹ ግን ካብ ፈታውየይ ድሕር ካልእ በትሪ ዝድርበ ኣለኹ ሲ ጸላኢ እየ ንዓይ። ካብ ፈተውተይ ዝድርበ በትሪ ደኣ እሞ ካብ ጸላእተይ ዝድርበ በትሪ ግን ንዓይ ጸላኢ ኣይኮነን። በርከ ኣነ እውን ኣይንሕፎን እየ። ፈታውየይ እናበልክዎ ከለኹ ጸላእየይ እንተኾይኑ ግን እቲ ዝኸፍአ እዩ። ኣነ ኸዓ ኩሉ ሻዕ ሓንቲ ጭርሖ እንታይ ኢላትኒ? ካብ ፈታውየይ እምበር ካብ ጸላእየይ ፈሪሐ ኣይፈልጥን። ጸላእየይ ጸለሎ ክለኽየኒ ምዃኑ ፈልጥ፣ እንተረኺብኒ ከም ዘይምሕረኒ ፈልጥ። ነዚ ኸዓ ኩሉ ሻዕ ተዳልየሉ እየ ዝኸይድ ኣነ። ፈታዊኻ ተመሲሉ ግን እንካ ሕልበት ኢሉ እንድሕር እንታይ ጀሶ እንተቐሪብለይስ እንታይ እየ ንፈታውየ ክበልዖ እየ። ምስ በላዕክዎ ግን ከብደይ ክሓመኒ። እዚ እቲ ዝኸፍእ ዘሎ ኸዓ ኣብዚ ደይምርድዳእ ነንሕድሕድና ኣብዚ ኮሜንት ኸዓ ከየንበብካ ነንሕድሕድካ ካልኦት ጸላእትና ኣለዉ። ጸላእትና መን እዮም? ጸላእትና ንዓና ተመሲሎም ሓንሳእ ብውጭ ኣትዉ፣ ሓንሳእ ብእስያስ ኣትዉ፣ ሓንሳእ ክንዲ እምባ ዝኸውን ጸላኣ ከለና ግን ኣነ ኤርትራዊ እየ እንድሕር ኮይስ ንምንታይ ንኤርትራዊ ኣነ ጸልኦ? ንምንታይ ከ ኣነ ወንጅሎ? ትጋገ ተሎ ተጋጊኻ ክብሎ መሰል ኣለኒ። ግን ብብቕዓት ብኣፍልጦ ብርድኢት ክኾን ኣሎ። ምሽ ውሕ እዮም ኢለ ኣነ ውሕ ክብል ከም ናይ ከልቢ ውሕ ኢልካ ውሕ ምባል ገለ መለ ኣይኮነን። ንስኻ ክትሕዞ ኣለካ ቅድም ነቲ ሰብ። ነቲ ዝሓዝካዮ ንስኻ ግን ትጋገ ኣለኻ ትብሎ። ኣይተጋገኹን እንተኢልካ ከም ዝተጋገየ ብወግዒ ኸዓ ንስኻ ንዕኡ ትዛረቦ። ኣይኮነልካን ግደፎ፣ ብሎክ ግበሮ። ብሎክ ግበሮ። እንታይ ግደሰካ ግዜኻ ትኸስር? ሎም ብሎክ ጌርካ ጽባሕ ትፈትሖ። ድሕሪ ጽባሕ መሽካ ትዓጽዎ። ድሕሪ ጽባሕ እዚ ኣእምሮ ዘይብሉ ሰብ ኣየድልየካን። ትመዝኖ፣ ትልምኖ፣ ትልምኖ፣ ትምህሮ፣ ትምህሮ ኣይከውን እንድሕር ኮይኑ ካብ እንዳ ሓንኮለ እሞ ክደብለካ ጓሓፎ። ኣኺ ምስ ጓሓፍካ ኢኻ ሰላም ክትረክብ ኢኻ። ስለዚ ኩሉ ግዜ ኣብቲ ነንሕድሕድና ጸላኢና ቀሚጥና ከለና ነንሕድሕድና ጸላእቲ ንኸውን ዘለና፣ ነንሕድሕድና ንማናጨት ዘለና ግን ስለምንታይ? ብጉሩብ መጥቃዕቲ ብፍላይ እዚ ናይ ኣውራጃ ናይ ገለ ጥራሕ መግደፎ ብጉሩብ ኣበይ ዓድኻ ዘይኮንስ ወዲ ጉሩበይ ዋ እንታይ ማለት እዩ ጉሩበይ? ትፈልጡ ዲኹም ጉሩብ? ኣነ ካብቶም ቀዳማይ ድቋር ኣነ ጉሩብ ዝበሃል ሰብ ኣይትወደና። ጉሩብ ዝበሃል ኣይኣምንን እየ። ዋላ ብውልቀይ ኣብ መሬት ኣነ ጉሩብ ዝበሃል ኣይኣምንን እየ። ንነብሰይ ኣምና እየ። ጉሩብ ዝበሃል ግን ኣይኣምንን እየ። ሰብ ጉሩብ ከድሕነኒ ወይ ከጫፋጭፈኒ ከጻርፈኒ ከምኡ ኢልካ ኸ ጉሩብ ኣሎ? ሰነፍ ሰብ እዩ ጉሩብ ዝኣምን። ብሰነፍ ሰብ እዩ ብጉሩብ ዘጥቅዕ። ሕጂ ተኳሓሊ መሲሉ መንቆር እቲ ኤርትራውነት ከ እንታይ ነቲ ሃገራዊ መንነት ስለ ዘይፈልጦ እዩ። ነቲ ባህሊ ዝኾነ መንነት ስለ ዘይፈልጦ እዩ። ናይ መንነትካ ባህሊ እንድሕር ትፈልጥ ኮንካ ንሓውካ ኣይትጥቅዖን። ካብቶም ጸላእትና ውሕ ዝብሉ ሰብ ብረት ሲ ኣብ ውሽጥና ዘለዉ ሰብ ብረት ይኸፍኡ። ምኽንያቱ ቀትሪ ቀትሪ እንታይ እዮም? ኩሎም ሃገራውያን እዮም። ለይቲ ለይቲ ኸ እንጉይ ዝብሉ ኣዛብእ ናይ ተንቤን እዮም። እንጉይ ዝብሉ ኣዛብእ ናይ ተንቤን እዮም። ምኽንያቱ ንሃገረ ኤርትራ ክትዓኑ ለይትን ቀትርን ለይቲ ለይቲ እንድሕር ዝጉስጉሱ ኮይኖም፣ ብኻልእ ቴሌፎን ገይሮም ለይቲ ለይቲ ተቃወምቲ እንድሕር ኮይኖም፣ በቲ ሓደ ኸዓ ደገፍቲ እሶም እዮም እቶም ቀንዲ ጸላእትና። ስለምንታይ ግን እሶም ከምኡ ድኾኑ? ጸላኢ ኮንካ ጸላኢ ኮን፣ ፈታዊ ኮንካ ፈታዊ ኮን። ምኽንያቱ ሃገራዊ መንነት ዝግዛእ ኣይኮነን። ሃገራዊ መንነት ትዕድልቲ ቀይሕ መስቀል ወይ ንስኣር ዝበካ ኣይኮነን። ሃገራዊ መንነት ኤርትራ ብፍላይ ብሉጻን ሕሩያን ዝኸፈልናሉ እዩ። ሃገራዊ ባህሊ ዝለበሰ ኸኣ ሃገራዊ መንነት እዩ። ባህሊ ዘይብሉ መንነት ዕብስ እዩ። ናይ መንነትና ባህሊ ኣብ ዓለም ከድካ ኣይትረኽቦን ኢኻ። ስለዚ ኩሉ ግዜ መንፈስ ናይ ባህልና ኸኣ ኩሉ ግዜ ምስ መንነትና ስለ ዝተኣሳሰር ንህላዌና ኸኣ ኩሉ ግዜ ነንሕድሕድና ምንጥቕቓዕ፣ ነንሕድሕድና እቶም ጸላእትና ደኣ መን ይኸጥቅዖም? መን ይኸጥቅዖም? ንኣብነት እዞም ኩሎም ኢሳያስ ዶ ዋላ ውጩ ዶ ገለመለ ኢሎም ዝመፁ ዘለዉ ንሕና ካብቲ ናቶም እንታይ ኢና ክንከይድ? ዝኾነ ኤርትራዊ ትግራዋይ ክኸውን ደሊ የለን ድሓን ባህሉ። ዝኾነ ትግራዋይ ግን ኤርትራዊ ክኸውን ደሊ የለን። ነቲ ኤርትራዊ ክኸውን ግን ይኽእሎ እዩ። ይኽእሎ እዩ ኤርትራዊ ኮይኑ። ምኽንያቱ ድልየት ኣለዎ ትግራዋይ ኤርትራዊ ክኸውን። ዋላ ኣብ ተዋስኦ ግን ኤርትራዊ ንዓ ትግራዋይ ኩን ኢልካዮስ የለን። ንኣብነት ናይ ትግራይ እንድሕር ኣውፂአ ሓንቲ ኣነ ፔጅ ትግራዋይ መሲለ ጥራይ ኣነ ክኸይድ ዘለኒ። ናይ ኤርትራዊ ባህሪ ክሕውሰሉ የብሉን። ክሕውሰሉ የብሉን ብጭራሽ። እንድሕር ሓዊሰሉ ኦሮማይ ኣነ ኤርትራዊ ምዃነይ ተፈሊጠ ኣለኹ። ንሳቶም ከዓ ውጭ እንድሕር ኢሎም ዘይፍለጥ የለን። ምናልባት ንዓና ንኤርትራውያን ደሽካዓና ደዳናግረና ገለመለ ሃመማ ዝወለደቶ ከጠቃዓና ንዓና ከሽካዓና ኣይክእልን እዩ። ግን ንግዚኡ ሰንከልከል የብለካ። ሰንከልከል የብለካ። ሕጂ እቲ ሰንከልከል ደብለና ኸ እንታይ እዩ? እቲ ነንሕድሕድና ዘይምክብባር። ዋርድያ ክትሰዶ ከለካ ሓደ እኳ ናይ 3000 ሰራዊት ሓደ ዋርድያ እኮ ሓደ ትንፋስ ናቱስ ምስኡ ኣሎ። ትንፋስ ናይቶም 3000 ሰራዊት ደቂሶም ዘለዉ ኣብቲ ድፋዕ ሓደ ሰብ እዩ። ብማዕዶ ጸላኢ እንድሕር ርእዩ ነቲ ዝምልከቶ ኣካል ክሕብር ኣለዎ። ከይድቅስ ለይትን ቀትርን በርበረ ክእትወሉ ኣለዎ ዓይኑ። ምኽንያቱ ናይ 3000 ትንፋስ ሒዙ እዩ ዋርድያ ወፂኡ ዘሎ። ንሕና ኸ ኩሉ ግዜ ጸላኢ ክመጽእ ከሎ ንጸላኢና ስለ ዘይነተኩር ዘለና፣ ጸላኢና ክኣቱ ነፍቅድ ስለ ዘለና እዩ እቲ ቀንዲ ጸገም ኮይኑ ዘሎ። ስለምንታይ ግን ከምኡ ንኸውን? ንንቕሓት ዝበሃል የለን። ሃገራዊ ሶሻል ሚድያ፣ ሃገራዊ መንነት ፍጹም ኣይንጥቀመሉን። ሃገራዊ ባህሊ ፍጹም ኣይንጥቀመሉን። ንኹሉ እዩ። ምናልባት ነቶም ንዛረብ ኣክቲቪስት ግደ፣ ኣክቲቪስት ናይ ኣክቲቪስት ጠባይ ክትገብር ኣለካ። ኣክቲቪስት ክትከውን ድሕር ኮንካ ብቕዓት ክህልወካ እውን ኣሎ። ንዝሓመመ ዘይፍውስ ዶክተር ኮ ዶክተር ኣይኮነን። ንዝሰንከለ ዘይሕንግር ሰብ እኮ ጥዑይ እውን ብጻይ እውን እኮ ኣይኮነን። ንዝተጋገየ ዘይመልስ እንድሕር ኮይኑ ሰብ እኮ ወና ኣነ ኣክቲቪስት እየ ክብል እውን ኣይክእልን። ስለዚ ኩሉ ግዜ ንሕና ኣብቲ ሃገራዊ መንነትና ንዓና መሲሎም ዝኣትዉ መጥቃዕቲ ገዲፍናስ ንዕኦም ተመሲልና ኣብቲ ናቶም ክንዲ ምጥቃዕ ገዲፍናስ ነንሕድሕድና ከምዚ ናይ ከልቢ ጨብራዕ ጨብራዕ ንበሃል እሞ እዚ ነንሕድሕድካ ንምጥቕቓዕ ወይ ከዓ ምንቋር ከዓ እዚ ኮምፕሊትሊ ክጠፍእ ዘለዎ ካብዚ ሶሻል ሚድያ ብጭራሽ። መን ይኹን መን ኤርትራዊ ሃገራዊ መንነቱ ከኽብር ኣለዎ። ንዓይ ብውልቂ ጽልኣኒ ከምዚ ወዲ ኣማን ዝበሎ ዕጸወኒ። እንታይ ኣለካ ምሳይ ዘባእስ? ዕጸወኒ፣ ገዛኻ ዕጾ። ወዲእኻ ኣለኻ። ስምሰል ናይ ሰብ ኣምጺኻ ንዓ ክስቶ እሞ ንክስቶ ንጥረፋ ኢልካ ውሕ ውሕ ውሕ። እቶም ርእሲ ዘይብሎም ሰባት መብዛሕትኡ ድሓር ከተጋጊና ክንዲ እምባ ዝኸውን ዘይተኣደነ ገበን ፈጺምካስ ዝደኣኽለካ መልእኽቲ ኣሕሊፍካስ ተጋግየ እንተበልካ ኣነ ተጋግየ እቕረ ይብለሉን እየ ነዚ ከምዚ ዓይነት ሰባት እቕረ ዝበሃል ኣይብለሉን እየ። ደኣኽሎ መልእኽቲ መሓላሊፉ ንዓይ ተመሊሱ ተካል መዓልቲ ውዕለ ሰባት ስሒቶምኒ ተካል መዓልቲ ውዕለ ንበይነይ ጥራይ ክብድለን ዘለዎ ህዝብን ዓለምን ዝሪኦ ንዓይ እንድሕር ሓደ ገበን ፈጺሙለይ ብቕሬታ ዝሓልፎ ኣይኮንኩና። ንኣብነት ከምዚ ትብሎ ዘለኹም ንሓደ ደራፊ ዶ ንሓደ ስነ ጥበባዊ ዶ ንሓደ ገለ ዶ ንብሎ ዘለና ሓደ ነገር ጭብጢ ዘይብልካ እንድሕር ትብሎ ድሓር ተጋግየ። ኖ፣ ቅድሚ ምግጋይካ ክልተ ነገር ሕሰብ። ቅድሚ ሓደ ነገር ምዝራብካስ ክልተ ግዜ እንተሓሰብካ ንዓኻ ይጠቕመካ። ስለዚ ደኣኽለካ መልእኽቲ ኣሕሊፍካ ጌጋ ዝበሃል እዚ ኣብ እንዳመን ከይደ ከሽርፎ ኣነ? ኣነ ንኤደን ከይደ ኣሽርፍለይ ክብላ፣ ንተወልደ ከይደ ኣሽርፈለይ፣ ኣነ ከምኡ ዝበሃል የለን። ሃገራዊ መንነትካ እንድሕር ክትዕቅብ ኮንካ ንሰብ ጸሊም ዓይንኻ ጌርካ ንህዝብኻ ፍተው። ደሓር ብዛዕባ ሃገር እንድሕር ትዛረብ ኮንካ ብዛዕባ ህዝቢ ትዛረብ ኣለኻ። ንህዝብኻ እንድሕር ዘይተፍቅር ኮንካስ እንታይ ኣለካ ብዛዕባ ሃገር ትዛረብ? ዕጸዎ ገዛኻ። ከምዚ ናይ ዑመር ተደሊኻ ናይ ማዕኮር በሎ፣ ተደሊኻ ከምዘን ናይ ሕኸኸኒ ክሓከካ ከምኡ ግበሮ፣ ድልየትኩም ግበሮ። ሃገራዊ መንነት እንድሕር ትዛረብ ኮንካ ብዛዕባ ሃገር ትዛረብ ኮንካ ንህዝቢ ቅድም ኣቕርብ። ሃገር እኮ ብዘይ ህዝቢ ኣይቀውምን እዩ። ሃገር ክትህሉ እኮ ህዝቢ ክህሉ ኣለዎ። ንሃገር ክተኽብር ተኾንካ እኮ ህዝባ ቅድም ክተኽብሮ ኣለካ። ምክንያቱ ትንፋስ ናይታ መሬት ናይታ ሃገር ህዝቢ እዩ። ኣነ ንህዝበይ እንድሕር ዘይፍቅር ኮይነ ከመይ ገይረ ኣነ ብዛዕባ ህዝቢ ዝዛረብ? ኣነ ንህዝበይ እንድሕር ዘይሓሊ ኮይነ ስለምንታይ ብዛዕባ ሃገር ዝዛረብ? ኣነ ኣብ እንዳ ባር ከይድካ ብዛዕባ ሃገር ዝረብ፣ ኣብ እንዳ ባር ከይድካ ብዛዕባ ሃይማኖት ዝረብ ድዩ? ሃገርን ሃይማኖትን ኣብ እንዳ ባር የለዋን። እንዳ ባር ካልእ ህይወት እዩ ዘሎ፣ ካልእ ዓለም እዩ። ቀዳማይ ዓለም በልዎ ተደሊኹም፣ ሳልሳይ ዓለም በልዎ፣ እንዳ ባር ካልእ እዩ። ሃገር ትዛረበሉን ብዛዕባ ሃይማኖት ትሰብከሉን ካልእ እዩ። ነናቱ ቦታ ኣለዎ፣ ነናቱ ሕጊ፣ ነናቱ ክብርታት ከዓ ኣለዎ። ክብርታትን ሕጉን ከዓ ኣብ ቦትኡ እምበር ካብ ቦትኡ እንድሕር ወፂኡ ሰብ ኣይከብርን። ሃይማኖት ኣይከብር፣ ሃገር እውን ኣይከብር። 8 ኪሎ ቆቢዕ ዝገበረ ቀሺ ኣብ ማስ ሜድያ ወፂኡ እንድሕር ብዛዕባ ሃገር ፖለቲካ ዝዛረብ ኣሎ፣ ነቲ ሃይማኖት ፍፁም ኣይፈልጦን፣ ኣይፈልጦን። ሃይማኖት ቦታ ኣለዎ፣ ገዛ ኣለዎ። ምክንያቱ ኣብቲ ገዛ ክትኣቱ ከለካ ከማን ሰብ ረኣዩኒ ረኣዩኒ እንዳልካ ኣይኮንካን ጸሎት ትገብር። እቶም ምዕፀዎ እዩ ዝብለካ፣ ዓፂኻ ኢኻ ጸሎት ግበር። እቲ ረኣዩኒ ረኣዩኒ ኢሉ ኮንቱ ኣብ ፅርግያ ወይ ኣብ ባላ መገዲ ዝሰግድ ወይ ከዓ ዝፅሊ ተኮይኑ ኮንቱ እዩ ኢሉ። ረኣዩኒ ኢልካ 8 ኪሎ መስቀልን 8 ኪሎ ቆቢዕ ጌርካ ሆ እንድብል ኮንካ ናይ ሃይማኖት ኣይኮነን። ስለዚ ኩሉ ግዜ እቲ ንሕና ንገብሮ ኸዓ ኣብቲ ሃገራውነት እንድሕር ኮይኑ ኣብ ሶሻል ሜድያ እቶም ብትዕዝብቲ ንኸይድ፣ እቶም ብርድኢት ንኸይድ እንድሕር ኮይንና ኩሉ ግዜ ኣብ ኮሜንት ኹን ኣብ ኣዘራርባ ኹን ጌጋ ናይ ወዲ ሰብ እንድሕር ሪኢኻ ፀዲፍካ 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 ነቲ ሰብ ምፅዳፍ ተዘይኮይኑ ካልእ ትርጉም ዘለዎ ኣይኮነን። ንሕና ኸዓ ሃገራዊ ክንከውን እንድሕር ኮይንና ሃገራዊ መንነት ክነኽብር ኣለና፣ ሃገራዊ ባህሊ ኸዓ ክነግብር ኣለና። ሃገራዊ መንነትናን ሃገራዊ ባህልናን ከዓ ንፋለጥ ኢና። ነንሕድሕድና ምክብባር፣ ነንሕድሕድና ምፍቓር፣ ሕድሕድ ነንሕድሕድና ኣብ ሓደ ኣካል። ኣነ እንታይ እዩ ትርጉም ኣለዎ ትፈልጦ ዲኹም? ሓደ ልቢ ኣብ ሓደ ቅልፅም ከዓ ንስመር። ማንም ዝኾነ ከዓ ንዓና ዝዓጥፈና ነገር የለን። ትርጉም እዚ እዩ፣ ካልእ ዋላ ሓንቲ ትርጉም የለን። ነዛ ቅልፅም እዚኣ ክዓጥፋ ዝኽእል ሰብ የለን። ኣብ ሓደ ትርግታ ልቢ እንተለና፣ ኣብ ሓደ ቅልፅም እንተሰሚርና፣ ንዓና ኣብዚ ኣትዩ ንዓና ከሽክዓና ዝኽእል የለን። ነዚኣ ዝዓጥፋ የለን። ነዚኣ ዝመፀ መፀ። እዚአን እንድሕር ከምዚኣ ኢለን ፀኒሐን ግን ፀላኢ ከምዚኣ ገብረ። ስለዚ ሓደ ትርግታ ልቢ እንድሕር ኣለና፣ ነፍሲ ወከፍ ኤርትራዊ ፀላም ዓይንኻ ጌርካ ውሰድ። ጓል ይኹን ወዲ፣ ዋላ እቲ ዝተጋገየ፣ እዞም ዳውን ዳውን ዝብሉ ሰብ ትፀልኦም ትኾኑ። ኖ። መሲልዎም እምበር ንሳቶም ነታ ሃገር ኣቦን ኣደን ዝኸፈሉላ ኣለዉ። ቀደም ብሎ ሕጂ እውን ክደግሙ። ተጋግዮምዎ ክምለሱ ግን ጥራይ ኣለዎም። ክምለሱ እንተኮይኖም ግን ናትና ኣባጋግሳ እውን ኣለና፣ ናትና ኣመላልሳ። ስቕ ኢልካ ኣይኮንካ ነቲ ሓደ ሰብ ቁልቁል ኣፉ ስኺ ደኣ ከምዚ እንዲኺ ተላዓጢጥካ ገጽክ ዶ፣ ተላዓጢጥካ ገጽካ ዶ፣ ገጽካ ትርሓቕ ዶ፣ ገለ ትርሓቕ ዶ። ኣብዚ ሃገር እናሸጠ ከይዱ ከይዱ ዝዛረቦ ሰብ የለን። ሰማእታት እናፀረፈ ከይዱ ዝዛረብ የለን። ኩላና ኣብ ሕሉፍ ግዜ ንፋለጥ ኢና ኣብ ሶሻል ሜድያ። ሰብ ኣብ ገገዝኡ ተሓቢኡ ነይሩ። ሕጂ ሰላም ምስ ኮነ፣ ፀሓይ ምስ በረቐ፣ ማለት ማለት ሰማእታትና እኮ ሸፋት እዮም እዮም ተባሂሎም። መን ዝመለሰ ነይሩ እቲ ግዜ? ሰማእታትና ንእስያስ ኣምልኾም። እስያስ ንህዝቢ ኤርትራ ኢሉ ንመስዋእቲ ወፂኡ እምበር እስያስ ንዓይ ኢሉ ኣምልኾ ዝብል ሰብ ኣይኮነን። ከምኡ እዩ ግን ተባሂሉ። ስለምንታይ እዩ ግን እዚ? እዚ ካብ ፀላእትና ዝመፀ ስትራቴጂ። ፀላእትና ኸ እሱ ኸ ዓቕሞም እዩ፣ ሓቆም እዮም። ምኽንያቱ ንዓና ብኸምኡ ገይሮም ክበታትኑና ኣለዉ። ንዓና ብኸምኡ ገይሮም እንተዘይባታትኖምና እሞ ስራሕ ክሰርሑ የለዎም። ዝኹሉ ባጀት ደኣ ንምንታይ? ስለዚ እቲ ናይ መጋበርያ ፀላኢ ምዃን ካብ ሎሚ ብፍላይ ኣብ ሶሻል ሚድያ እንተተረፈን ጠቕላላ እንተተደምሰሰን ግን ተመራፂ ይኸውን። ኣቦታትና ኣብ ባይታ ከምኡ ኣይኮኑን። ኣብ ሶሻል ሚድያ ግን ካብ ባህሊ መንነትና ወፂና ብዙሕ ነገር ምውንጃል ኣሎ። ስለምንታይ ንወናጀል ኣለና ግን ንቕሓትና ክብ ክብል ኣሎ። ሓፋሽ ይንቃሕ ይወደብ ክብል ከሎ እንታይ እዩ? ከይነቕሐ እንድሕር ወዲብካ፣ ከይወደብካ ኣይተንቅሖን ኢኻ። ምስ ኣከብካ ኢኻ ተንቅሖ፣ ምስ ኣንቃሕካ ኢኻ ትዕጥቆ። ኣፅዋርካ ኣይኮነን። እሱ ኸዓ ሃገራዊ ፍቕሪ፣ ሃገራዊ ስኒት፣ ሃገራዊ ሓልዮት፣ ኩሉ ግዜ ኣብ ነንሕድሕድካ ስንቂ እንዳሰነቅካ እንተኸድካ ወይ ብኸምኡ ኸዓ እዩ እቲ ሃገራዊ ዕጥቂ ዝበሃል ማለት እዩ። ሓራይ ብዘይ ርድኢት ምውንጃል። ሄኖክ ኢሎሞ ተባሂልካ ብሽም ሄኖክ ተባሂሉ ብዘይ ርድኢት ምውንጃል። ስለምንታይ? ንምንታይ ተወንጂሎም ሰብ ኣልዕላ ቢልካ? ንምንታይ ተጸልሞም ሰብ? ሄኖክ ከምዚ ኢሎሞ፣ ሄኖክ ከምዚ ኢሎሞ፣ ብዘይ ርድኢት ኢልካ ተወንጂሎ ሰብ። ንሄኖክ ረኺብካዮ ትፈልጥ? ኣብነት እየ ዝብለኩም። ንሄኖክ ትፈልጦ ብኣካል? ወይ ንመብራት ሃይለ ትፈልጣ ብኣካል? መብራት ከምዚያ፣ መብራት ከምዚያ፣ መብራት ከምዚያ፣ መብራት ከምዚያ ክብሏ። ንመብራት ብኣካል ትፈልጣ? መብራት እንታይ እያ ትመስል? መብራት እንታይ ይመስል ሓሳብ ናታ? መብራት እንታይ ይመስል ኣብ ሃገራውነታ ዝፈልጣ ሰብ ኣሎ? ብዘይ ርድኢት ሰባት ምውንጃል ግን እዚ ሓደ ካብቲ ናይ መርበብ ናይ ጸላእና ኮይኑ፣ ግን ንሕና ባዕልና ንገብሮ ዘለና ነንሕድሕድና እዩ። ስለምንታይ ግን ብዘይ ርድኢት ንሓውና ነወንጅል? ስለምንታይ ግን ንሓፍትና ብዘይ ርድኢት ነወንጅል? ስለምንታይ ነንሕድሕድና ከ ብዘይ ርድኢት ንዋናጀል? እዚ ኮምፕሊትሊ ክጠፍእ ኣለዎ፣ ክስረዝ ከ ኣለዎ። ፀሓይ በሪቑ እንድሕር ክንብል ኮይና፣ ፀሓይ ምስ በረቐስ እንታይ ኢኻ ክትገብር ዘለካ? ናይ ፀሓይ ፅላል ኢኻ ክትግትር ዘለካ እምበር፣ ናይ ማይ ፅላል ኣይኮንካን ትግትር ዘለካ። ናይ ፀሓይ ፅላል፣ ምክንያቱ እቲ ፀሓይ በሪቑ ስለ ዝኾነ፣ ናይ ፀሓይ መከላኸሊ ፅላል ኢኻ ክትገብር ዘለካ። ናይ ማይ መከላኸሊ ኣይኮነን፣ ናይ ፀሓይ ፅላል። ፀሓይ እንድሕር በሪቑ ከዓ ንሕና ካልእ ስጉምቲ ኢና ክነምፅእ ዘለና እምበር፣ ነንሕድሕድና ክንወናጀል የብልና። ኣብ ኤሪትራ ምስ ተራኸብናስ፣ ምስ ኣተናሲ፣ እንተ ተራኺብና ሓንቲ መዓልቲ ኣብታ ኤርፖርት ብሓንሳእ ተኸይድና ከማን፣ ድሕሪኡ ኣይንራኸብ እዩ። ወዲ ዓሰብ ንዓሰብ ክኸይድ፣ ወዲ ጋሽ ባርካ ንጋሽ ባርካ ክኸይድ። ስለምንታይ ንከሳሰር? ስለምንታይ ንሕና ንሃገራዊ መንነት እንድሕር ንዛረብ ኣለና፣ ሃገራዊ መንነት ፍቕሪ ቅድም ክዕጠቕ ዘሎ። ሃገራዊ መንነት ነንሕድሕድ ቅድም እዩ ክከባበር ዘሎ። ሃገራዊ መንነት ነንሕድሕድ እዩ ክፋቐር ዘሎ። ካብኡ ሓሊፉ ተሪፉ ካብታ ናይ ጸላኢ ባዕዲ ፈሊኻ ዝረአ ነገር የለን። እዚ ከዓ ክንነቕሓሉ ኣለና። ኣደ ክትነቅሕ ኣለዋ፣ ኣቦ ክነቅሕ ኣለዎ፣ ቆልዓ ክነቅሕ ኣለዋ፣ ወዲ ክነቅሕ ኣለዎ፣ ኣብ ዲያስፖራ ዝተወልደ ክነቅሕ ኣለዎ፣ ኣብ ኤርትራ ዝተወልደ ክነቅሕ ኣለዎ። ኩላና ከዓ ነንሕድሕድና ነቲ ጌጋታት ተጋጊኻ ምባል ንሰብ ሳምና ጌርካ ኢኻ ትሓጽቦ ዘለኻ። ብዘይ ሳምና ተሓጺብኩም ትፈልጡ? ኣብ ሳምና ዘይብሉ ግዜ ንሕጸብ ነርና። እንታይ ምልሕጥሕጥ እዩ ዝብል፣ ኣይትጸርን ኢኻ። ስለዚ ትጋገ ኣለኻ ዘይብለካ ሰብ እንድሕር ኮይኑ፣ ስኢልካ እንድሕር ተሪፍካ ትጸድፍ ኢኻ። ምናልባት ኣብዚ ሰብ ኣማኻሪ ክህልዎ ኣሎ። ኣማኽረኒ ክትብል ኮንካ ለባም እዩ። ራእሲ፣ ኣነስ ሓደ ነገር ደልየማ ኣማኽረኒ እንድሕር ኢለ ንርእሶም፣ ርእሶም ከማኽረኒ ኣለዎ። ናይ ርእሶም ከዓ ደድልየኒ ወስድ፣ ደድልየኒ ካብ ጉሕፎ። ኣማኻሪ ግን ክህልወኒ ኣለዎ። ተወልደ፣ ኣማኽረኒ እባ ገለምታ። ሰይት መብራት፣ ኣማኽረኒ እባ ከም ዝደልየ። እዚ ሕጂ ናይ ለባማት እዩ። የብልካን ኣይኮን፣ ግን ሓገዝ ደሊ። ፕሬዚደንት እውን ኣማኻሪ ኣለዎ። ጳጳስ እውን ኣማኻሪ ኣለዎ። ኣማኻሪ ዘይብልካ ኣይትነብርን ኢኻ ትዓቢ። እቲ ኣማኻርነት ክበሃል እንድሕር ኮይኑ ግን ኣብቲ ናትካ ተወሳኺ እምበር ብናይ ሰባት ጥራይ ኣይኮንካ ትነብር። ብናይ ሰባት ጥራይ ምንባር ማለት ሓንጎልካ ሽክና ማለት እዩ። ግን ምስቲ ናትካ ተደራቢ ዝኾነካ፣ ንዓኻ ካብቲ ድርቕ ዝበለ ኣለስልስ ዘብለካ፣ ካብቲ ጉዱል ዝበለ ምልእ ዘብለልካ ግን ኣድላይ የለን። ስለዚ ንመላላእ፣ እናተመላላእኻ ስለ ዝንበር ኣብዚ ዓለም፣ እቶም ሃገራውያን ንበሃል ካይ እናተመላላእኻ እምበር እናተዋናጀልካ እናተጓዳደልካ ኣይኮነን ዝንበር። ስለዚ ኣብዚ ብዘይ ርድኢት ከዓ ጠቕላላ ክህሉ የብሉን ማለት እዩ። ብጉጅለ ኮይንካ ምጥቃዕ ንሰባት፣ እዚ እውን ብጉጅለ ብፍላይ ኣብ ዲያስፖራ፣ ኣብ ኣሜሪካ፣ ኣብ ኤውሮጳ፣ ኣብ ኤሽያ፣ እዚ ብጉሩብ ኣሎ። ጉጅለ ኮንካስ ምጥቃዕ ማለት እዩ። እዚ ብጉጅለ ኮንካ ምጥቃዕ ንመን ኢኻ ተጥቅዖ ዘለኻ? ዝጥቅዑ ሲኢንካ ኣለውኻ ንክንዲ እምባ ዝኸውን ካብ ሃገርካ ሕኸኽ ኣቢልካ ክትጠፍእ ለይትን ቀትርን ዝፅዕሩልካ ዘሎ። ብሰንኮም ሃገር ራሕሪሕና መፂና፣ እሶም እንዲ ኣለውኻ ቅድም ንዖም ዘይተጥፍእ፣ ንዖም ብጉጅለ ኮንካ ቅድም ዘይተጥቅዕ። ካብ ምስኦም ንዕኦም ገዲፍካ ንሓውኻ ክተጥቅዕ ብጉጅለ፣ ብጉጅለ ግን ንዕኦም ግድን ኣጥቅዕ፣ ብጉሩብ ንዕኦም ቅድም ኣጥቅዕ። ድሕሪኡ ናብ ሃገራዊ መንግስቲ ኤርትራ ስለምንታይ ኣብ ገዛ ምፅራይ ዘይጀመረ? ከምዚ ኣቦና ስብሓት ኤፍሬም ገዛ ሰሪሑ እንድሕር ሂብካ ሰብ ኣብ ገዛ ምፅራይ ቀሊል ኢልዎ። ንኣብነት ናፅነት ኤርትራ ንኽመፅእ ደም ሓቲት ኢሉ፣ ብሉፃን ሕሩያን ከፊልናሉ ኢሉ። ኦኬ፣ ድሕሪኡ ናፅነት ምምፃእ ግን እንታይ ቀሊል ኢልዎ። ሓደ ፃዕዳ መፂኡ ከፅርየልኩም ገዛኹም ከምዚኹም ኣይተድልየናን ኢኻ። ገዛና ምፅራይ ባዕልና ኢና። ናፅነት ገዛ ንምስራሕ ዘይፀገመና ገዛና ምፅራይ ዋይ የድልየናን። ስለዚ ኩሉ ግዜ ንሕና ከዓ እቲ ፀላኢ ኣብ ደገ ዘሎ ከይኣትወካ ኢኻ ክትከላኸል ዘለካ እምበር ነንሕድሕድካ ምንቆቋር እዚ ሃገራውነት ኣይኮነን። ቅድም ቀዳድም ናይ ፀላኢ ናይ ደገ ኣፅሪ፣ ነንሕድሕድና ተኸባቢርና ቅድም ንዑ ጉድለት እንተለና ኸ ኣብ ሓደ ጣውላ ወሪድና ነንሕድሕድና ኸ እሂን ምሂን ንበሃለሉ። ነንሕድሕድና ጉድለትና ኸ ብሳምና ንተሓፃፀሉ። ምክንያቱ ገዛና እዩ። ንሕና ኩሉ ሻዕ ንገብሮ ዘለና ንምንታይ? ንስኻ እኮ ጉድለት ነይርካ እዩ፣ ኣብ ከምዚ እኮ ከምዚ ነይርካ እዩ፣ ሓደ ግዜ እኮ ከምዚ ኢልካ ክንበሃል እዩ ዝግባኣና እምበር ነዚ ውራይ ወይ ክንዲ ጀበል ሓመድ ዝኸውን ፀላኢ ገዲፍካ ኣብ ነንሕድሕድና ምጥቕቓዕ ሕጂ እዚ ድኽመትን ስንፍናን ኣብ ሶሻል ሚድያ መዐቀኒ እዩ። እዚ ጠቕላላ ድኽመትን ስንፍናን። ቅድም ናብኡ ንጠመት፣ ቅድም ንዕኦም ንሓሉ። ራዳርና ኩሉ ንሰሜን ንደቡብ ክኾን ኣሎ። ራዳርና ነቶም ኣብ ውሽጥና ዝኣትዉ ንዓና ተመሲሎም ክኾኑ ኣሎ። ኣብቲ ናትና እንድሕር ኣሎ ጉድለት ፅባሕ ንግሆ ገዛ ምስ ኣተና ነራኽቦ። ጽባሕ ንግሆ ሰላም ምስ ኮነ ነራኽበሉ። ገበነኛ ብገበኑ ክሕነቕ እዩ። እቲ ናጻ ገበን ዘይብሉ ከዓ ብገበኑ ተነቒፉ ከዓ ክሓልፍ እዩ። ከምቲ ዝበሎ ህዝባዊ ግንባር ርህሩህ እዩ። ንክቐትልዎ ዝመፁ ብላዕሊ ናፓል ዝኽዕብሉኻ ንምሕረት እዩ ግደፋ። ኣይኮነን ዶ ነዚ ናትና መፅአ ሃዲሙ እሞ ገበን ኣለና፣ ኣነ እኳ ንህግደፍ ፀሪፈየ ገለ መለ ክትፀርፎ ዓቕሚ ኣለካ። ወያነት ክንደይ ፀሪፎም እንዲዮም ከውርድዎ ካብ ስልጣን ንህግደፍ ግን ኣይከኣሉን። ንህዝቢ ኤርትራ ክንደይ ግዜ ዘይተምነዩ፣ ጸሎት ገይሮም፣ ማርያም ከይዶም፣ ገለ ከይዶም፣ ሽኽ ኮይኖም ክንደይ ዘይገበሩ ንኤርትራ ንምድምሳስ። ሕጂ ክንኣቲና ሰዓት 6 ክንኣቲና ሰዓት 8 ክንኣቲና ኣትዮም ዘይኣተውን ኣይኣተውን። ስለምንታይ? እዚ ኸ ሓድነት ህዝቢ ኤርትራ እዩ። ምኽንያቱ ንሃገር ከይኣትዉ ብሉፃን ሕሩያን ከፊልና ኣላ። ከምኡ ከዓ ክንከውን ኣለና። ናባና ከይኣትዉ ከዓ ነዞም ንዓና ተመሲሎም ኣብ ሶሻል ሚድያ ከም ግንባር ጌርና ንውሰዶም። ንዑ ከዓ ኩሉ ሻዕ መከላኸሊ ቅድም ናብኦም ብጉሩብ ንዖም ነጥቃዮም ቅድም። ጉሩብ ነንሕድሕድና ግን ወጊድ ናይቲ ሓደ ደጋፊ ናይቲ ሓደ ወሽላኽ እዩ ዝገብረካ። ኣብ ከምዚ ዓይነት ወሽላኽ ምዃንካ ክፉእ እዩ፣ ፎኩስ እዩ ዝገብረካ። ነቲ ሓደ ፈቲኻ ነቲ ሓደ ትንእዶ፣ ነቲ ሓደ ተመሊሱ ንሱ ምስ ንዓቐካ ንዓኻ እዩ ዝንዕቐካ መሊሱ ወሽላኽ ክገብረካ። ስለዚ ወሽለኽለኽ እዩ እዚ ናይ ጉሩብ ኮንካ ምጥቃዕ ወይ ስቕ ኢልካ ዘየድሊ ነገር ምግባርካ ጽቡቕ ኣይኮነን። ስለዚ ኣብዚ ከዓ ርቕቕ ዝበለ ኣተሓሳስባ ከድልየና። እዚ ብጉሩብ ምጥቃዕ ንብጻይካ እውን እዚ ወጊድ ድሕሪ ሕጂ ካብ ኩሉ ከምዚ ዓይነት እንድሕር ኣሎ ብሎክ ኢኻ ትገብሮ። ነዚ ሰብ ብሎክ ትገብሮ ኣየድልየካን፣ ብሎክ ግበሮ። ሰብ እንተሞይቱ ብዛዕባኡ ትበኪ ትነብር ዲኻ? ኣይኮነን። ከም ዝሞት ጣዕ ኣብሎ። ኣነስ ናተይ ባህሪ ሓንቲ ኣለኒ። ንሰብ መጠንቀቕታ ሃቦ ቅድሚ ብሎክ ምግባር። ግደፍ፣ በጀካ እዞም ኣብዚ ሓደ ክልተ ዝጻረፉ ማለት እዩ። ድሕሪ ሃገራውያን ኮይኖም ከምዚ ትገብር ኣለኻ ግደፍ፣ ከምዚ ትገብር ኣለኻ ግደፍ፣ ከምዚ ትገብር ኣለኻ ግደፍ። ሓንቲ ናይ መወዳእታ እንተተኩሰ ግን ኣይምለስን። ጳጳስ ኣየስምዓኒ፣ ቀሺ ኣየስምዓኒ፣ ዝኣኽለኒ ግን ወስድ እዩ። ስለምንታይ? ክቐስን ኣለ። ምኽንያቱ ዓርየ ክዕረ ስለ ዘይክእል ብገይሩ ጥፋእ። ተዝኸፍተኒ ምስ ተዓረኹ፣ ተዝኸፍቶ ምስ ተዓረየ ዝበሃል ነገር እዩ። ከይዱ ከይዱ ብገይሩ ሸለው። ድሓር እዚ ሃገራዊ ሚድያ እምበር ውልቃዊ ሚድያ ኣይኮነን። ናይ ቢዝነስ ሚድያ ኣይኮነን። እዚ ሃገራዊ ሚድያ ናይ ንቕሓት፣ ናይ ውዳበ፣ ናይ ፍቕሪ፣ ናይ ሰላም እንተዘይኮይኑ ኣብዚ ንኸፍሎ እንተዘይኮይኑ ዝኸፈሎ የለን ኣብ ሶሻል ሚድያ። ዝኸፈሎ እንተዝነግረኩም ግን ክትኣምኑ እውን ኣይትኽእሉን ኢኹም። ንኽፈሎ ግን የለን። ስለዚ ሃገራዊ ሚድያ ሰብ ኣልዩ ጽቡቕ ኣየለን ብገይሩ ጥፋእ። ንምንታይ? ንስኻ ዓስበላ ክርበላ እንተ ኣቢኻ ንነብር በላ። ነታ ሃገራዊ ንስኻ ከማን ትምዕዶ ትመኽሮ እንተ ኣቢካ ዕጸዎ። ኣይትጽላዮ ኣይተወንጅሎ ግን ዕጸዎ። ኪድ በሎ። ብዛዕባኡ ከማን ኣይተልዕል። እንታይ ኢልካ? ከልዕለካ የልዕል። ክጸርፈካ ኣበይ ክትሰምዖ ኢልካ? ዓጺኻ ኢኻ። ድሓር ካብ ሰብ ዝመጸካ ወረ ገለ መለኻ ግደፎ። እቲ ወረኛ ብኡ ገይሩ የውሪ። ስለዚ ኣብ ከምዚ እውን ጥንቅቕ እንተበልና እንተነቕሓናሉ ጽቡቕ ማለት እዩ። ሓራይ ምናልባት እዞም ዓጋመ ንዓና ተመሲሎም ዝብል ሕቶ ሕጂ ንዓና ተመሲሎም ዓጋመ ኣለዉ። እወ ንመን ደኣ ክመስሉ? ጸላኢ እኮ ንጸላኢ ክመሳሰል ኣሎ። ጸላኢ ንጸላኢ ክመሳሰል እንድሕር ዘይክእል ኮይኑ እሞ ፍጹም ወላ ሓንቲ ዓወት እውን የብሉ። ጸላኢ ንጸላኢ ክመሳሰል ምዃኑ እንድሕር ንፈልጥ ኮይና ንሕና ከ ንዕኦም ንመሳሰል ዶ? ኣይንመሳሰል ኢና ዘለና። እሶም ንዓና መስሉ እዮም። የሽኩዑና፣ የደናግሩና፣ የጥፉና፣ ገለመለ ገለ እዚ ኣይሕሰብን። ግን ከምቲ ዓንተወይ ዝበልኩኹም ንቕንቕ ክብል ይኽእል እዩ። ሃመማስ ይብሉ ኣቦታትና፣ እንተውሒጥካዮ እንተዘይቀተለካስ ኣቕሕረካ ክትብል ትውዕል። ምንም መዓልቲ ሃመማ ውሒጥካዮ ኦሮማይ ከይዱ እዩ። ክንዲ እዚኣ እዩ ዝኸውን። ካብኡ ዳዓቢ መግቢ በሊዕካ ኣለኻ። እቲ ሃመማ ግን እንተዘይቀተለካስ ከቕሕረካ ውዕል ማለት ምንም መዓልቲ። ልክዕ ከምኡ ከዓ ንሳቶም ከቕሕሩና ክእሉ እምበር ንዓና ክስዕሩና ዝኽእሉ ዋላ ብሶሻል ሚድያ ዋላ ብባይታ ገለመለ ጸላኢ ብሃገራውነት መደብ ግን ስቕ ኢልካ ብሕንቅል ሕንቅሊተይ ከምዚ እናተዋናጀልካ ገለመለ ዘይኮኑ ሰብ ኣለዋ እዛ ሃገር። ኣነ ምካሐ ምኩሐ ሰብ ኣለዋ ግን እዛ ሃገር። ዋላ 80,000 ይኹኑ፣ ዋላ 100,000 ይኹኑ፣ ዋላ 10,000 ይኹኑ፣ ዋላ 3,000 ይኹኑ፣ ዋላ ክልተ ሰብ ይኹኑ፣ ዋላ ኣርባዕተ ሰብ ይኹኑ፣ ሰብ ኣለዋ እዛ ሃገር ግን ኣብ ሶሻል ሚድያ። ሚልዮናት ዘይኮነሲ ህይወቶም ከፊሎም ዘድሕንዋ ኣለዉ እዛ ሃገር። ንስቕ ኢልካ ንዘረባ ኣይኮነን፣ ንምስልይነት ኣይኮነን፣ ንገለ ኣይኮነን፣ ሰብ ኣለዋ እዛ ሃገር። 24 ሰዓት ሰሪሖም፣ 24 ሰዓት ኣብ ሃገር ሓለዋ ዝሓድሩ ኣለዉ። ሰብ ኣለዋ እዛ ሃገር። ዋላ ቁፅሮም ውሑዳት ይኹኑ። ናፅነት ኤርትራ 6 ሚልዮን፣ 3 ሚልዮን ኣይኮነን ኣምፂኦ ህዝቢ ኤርትራ። እቶም ንመስዋእቲ ዝወፁን ንመስዋእቲ ለይትን ቀትርን ዝፀዓሩ ኣብ ደገን ኣብ ውሽጥን እዩ። መርዓ እኮ ሓደ እቲ ኣቦን ኣደን ኣይኮነን ስዕስዓሉ፣ ኩሉ ስዕስዓሉ እዩ። ኣቦን ኣደን እዮም ግን ባጀት ሰሊዖም ነቲ መርዓ። ከምኡ ጌርኩም ውሰዱ። ሰውራ ኤርትራ ንክዕወት 6 ሚልዮን ህዝቢ ኤርትራ ኣይኮነን ተሳቲፍዎ። ገለ ደርጊ ነይሩ፣ ገለ ካልእ ነይሩ፣ ገለ ደቁ ሒዙ ዝሃደመ ነይሩ፣ ገለ ነይሩ። እሱ ኣይኮነን ሰውራ ኤርትራ ንዓ ኢሎም ዝተወልዱ እዮም ኣድሒኖማ። ሕጂ እውን ኣብ ሶሻል ሚድያ ከምኡ ጌርኩም ሰሉ። ግን ስለምንታይ ኣብ ሶሻል ሚድያ ነንሕድሕድና ዘይንረዳዳእ? ክንረዳዳእ እዩ ዘለና እምበር ነንሕድሕድና ክንወናጀል ንዓጋመ ክንመስል እዩ ዘለና። ዓጋመ ንዓና ተመሲሎም ግን ብሰንኮም ከምዚ እንዲና ኮይንና፣ ብሰንኮም ከምዚ ኣብ ዝሓለፈ ብዙሕ ግዜ ተዛሪብና። ዓጋመ ንዓና ተመሲሎም ኣብ ውሽጥና ኣትዮም ነዚ ገለ እዚ ናይ ዩቱብ መሸጣ ገለመለ በየን መፂኡ ይፈልጡ ዶ? ካብ ኢትዮጵያ ዝመፀ እዩ። ነስቒለ ኣይኮንኩን ትምክሕቲ። ከም ኣብነት ናብ እዚ ዩቱብ ናይ ቢዝነስ ክኣቱ ቅድም ኣነ እየ ተፈቲነ። ቅድሚ እዞም ኩሎም ሕጂ ኣትዮም ኣብ ሸቐጥ ዘሎ። ስለምንታይ እየ ግን ተፈቲነ? ከምዚ ኣርባሓካ፣ ከምዚ ዩቱብ ስኻ ብዙሓት ፎሎወርስ ኣለውኻ፣ ከምዚ ጌርካ ፔጅ ትኸፍት፣ ከምዚ ጌርካ ትገብር፣ ደሓር ከዓ ከምዚ ትገብር፣ ደሓር ዩቱብ ትገብር፣ ደሓር ካብ ሓንቲ ላይክ 25 ሳንቲም ኣለካ፣ ከምዚ ኣለካ፣ ከምዚ ኣለካ። ስለዚ ስኻ ቢዝነስካ እዩ ተኣርታ ገዲስካ። እዚ ሕጂ እንታይ እዩ? ኳሓሊ መሲሉ መንቆር እዩ። ድሕር ሰንኮፍ ሰብ ኮይነ ኣብ ገንዘብ ዝኣምን ድሕር ኮይነ እንታይ ክብል እዩ? ሕራይ ክብሎ ዘለኒ። ቧዕ ሓቅኻ። እንታይ እሞ ክገብር ኣለኒ? ከምዚ ክትገብር ኣለካ። እንታይ እሞ ክገብር? ከምዚ ክትገብር። ደኣኽለካ ኢንፎርሜሽን ኣክብ። ድሕር በሊሕ ኮንካ ንዕኡ መሲልካ ቅረብ፣ ጉየ። ኣብ መጨረሻ ግን ዘድልየካ ምስ ወሰድካ ስቶፕ። መን ኢኻ ንስኻ? መን ኢኺ ንስኺ? እዚ ግን ብልሒ ሓትት እዩ። ስሱዕ እንድሕር ኮንካ ስኢልካ ትጸግብ ኢኻ። ብስስዕቲ እኮ ሃገር ሽየጥ። ምናልባት ኣቦታትና ጫማ ክዳን ኣይቀይሩን። ነዊሕ ክትሓስብ ኣለካ፣ ንድሕሪት ክትምለስ ኣለካ። ኣነ ገንዘብ ከኣሪ ናይ ኤውሮጳ መፂአስ ካልኣይ ገንዘብ ከዓ መሊሰ ብስም ህዝቢ ክሽቅጥ፣ ብስም ህዝቢ ክሸይጥ? ኖ። እዚ መሊስካ ገበን ጌርካ መሊስካ ገበን ኢኻ። ድምፂ ህዝቢ ኣይሽየጥ፣ ስእሊ ህዝቢ ኣይሽየጥ። ስእሊ ናይ ጀጋኑ ስምካ ኣይፀሓፈሉ፣ ስእሊ ናይ ጀጋኑ ሕብሪ ኣይውስኸሉ። ከም ደላታ ንመጻኢ ወለዶ ክሓልፍ ኣለዎ። እዚ ንቕሓት እዩ ዝሓትት። ሕጂ ንቕሓት እዩ ዝብል። ሽምካ ክትዕቢ ኺድ ግንባር ቡሬ፣ ሽምካ ክትዕቢ ግንባር ተረተር ባድመ ኺድ። ኣዛዚ ሓይሊ፣ ኣዛዚ ቦጦለና፣ ኣዛዚ ገለመለ ክትኮን ኪዳው። ኣብዚ ግን ከምኡ ዝበሃል የለን። ስለዚ ኩሉ ናብዚ ሕጂ ንዓና ተመሲሎም፣ ንዓና ተመሲሎም ሓደ እቲ ኣውራጃነት ራእዩ። ኣውራጃነት ካበይ ይመጽእ? ካብ ጸላእቲ እዩ ዝመጽእ። ሃይማኖትነት ኣሎ፣ እሱ እውን ካብ ጸላእቲ እዩ ዝመጽእ። ጸላእትና ንዓና ተመሲሎም እዮም ዝኣትዉ። ኣውራጃ፣ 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 ኣውራጃ። ካብቶም ኣውራጃ ኣነ ሓንሳእ ከም ዲዲት ከጥፍኦ ዝደሊ ሰብ እየ ኣነ፣ ከም ኤርትራዊ። ስለምንታይ? ሰዓብየኑ ስለ ዝፈልጦ እየ። ጽንዓ ደግለን ቶርዓንሲ እንታይ ባእሲ ሓሊፉ ትፈልጡ ዲኹም? ኣሕዋት እዮም እኮ፣ ደቂ ሓደ ሰብኣይ፣ ደቂ ሓደ ክልተ፣ ደቂ ሓደ ሰበይቲ እዮም። ሃይማኖት እዩ ተባሂሉ ዝሕጂ። እቲኦም ቶርዓ ተባሂሎም ሙስሊም እዮም፣ እቲኦም ከዓ ጽንዓ ደግለ ተባሂሎም ክርስትያን እዮም፣ ካቶሊክ እዮም ተባሂሎም ነንሕድሕድ እዮም ተፋሊሶም። ስጋዕ 91 መንግስቲ ኤርትራ ከይዱ ዓሪቕዎ። ጸላኢ ደምጾ እዩ ዝሕጂ። ካብዚ ክትመሃር እዩ ዘለካ። ትምህርቲ እኮ መሃይምነት እዩ ዘጥፍእ እምበሪ ልቢ እኮ ይበካ እዩ፣ ኣእምሮ እኮ ይበካ እዩ። ትምህርቲ ኣነ ምሁር እየ፣ ማስተር እየ፣ ዲግሪ እየ፣ ከምዚ እየ። ትምህርቲ መሃይምነት ኢኻ ተጥፍእ ኣለኻ እምበር ካብ መሃይምነት ወፂኻ ኢኻ ዘለኻ እምበር ሓደ ለባም፣ ሓደ ምሁር፣ ሓደ ፈላጥ ገብረካ ኣይክእልን ፍጹም። ከምኡ ነይሩ እንተዝኸውን እዞም ኩሉ እዞም ብሉፃት ተምሃሮና ንሳውዝ ኣፍሪቃ ዝሰደዶም መንግስትና፣ ናብ ካልእ ሃገራት ዝሰደዶም ተማሂሮም ሃገሮም ከድሕኑ ይመፁ። ብናይ ህዝቢ ገንዘብ ሚልዮናት ተማሂሮም ሲ ኩሎም ኣብ ዱባይ ኣለዉ ገንዘብ በሊዖም። እዚ ሕጂ ትምህርቲ መሃይምነት ኣጥፊኦም፣ መሃይምነት እዮም ኣጥፊኦም። መን ከፊሉ ኣምሂርዎም ግን ኣይፈልጡን እዮም። ኣንፃር መንግስቲ ሃገጥሞ እዚኦም ምሁራት ድሃትዎ ኣይኮኑን። እዎ ተማሂሮም እንታይ ደኣ መሃይምነት ኣጥፊኦም፣ ካልእ ግን የብሎም ናብ ርእሶም። ብህዝብን ሃገርን ዝተምሃረ ንህዝብን ሃገርን ሞባእ ክኽፈል ኣለዎ። ንኣብነት ዶክተር በረኸት ንበሎ። ዶክተር በረኸት ብዶላር እዩ ዝኽፈል ኣብ ዩኒቨርሲቲ እዩ። ነዛ ሃገር እዚኣ እኮ ብሉፃን ሕሩያን እዮም ተኸፊሎምላ። እሱ ከዓ ገንዘብ ብዶላር ናቕፋን ክብል ኖ፣ ሃገራውነት ኣይኮነ። ምሁር እዩ ግን፣ እወ። ግን ምህርቲ ትምህርቲ መሃይምነት እዩ ኣጥፊኡ እምበር ምሁር ኣይኮነ። ትምህርቲ ክንብል ከለና ስነ ልቦና ዘለዎ ሃገረ ኤርትራስ መነ መን እዮም ሓሊፎም፣ መነ መን እዮም ሓሊፎምላ ነዛ ሃገር እዚኣ? በዓል ጓሳ፣ በዓል ሓረስታይ ሃገር ኣድሒኖም። ከምኡ ከዓ ምሁር ኩሉ ግዜ እንታይ ኣሎ? ምሁር ከዓ መሃይምነት እዩ ኣጥፊኡ እምበር እቲ ስነ ልቦና ዝበሃል፣ እቲ ንቕሓት ዝበሃል፣ እቲ ንነዊሕ ዝጥምት ግን ካብ ምሁር ኣእምሮ ዝበሃል እውን ኣሎ። ኩላህና ኣብዚ ከዓ ንሕና እንታይ ክንገብር ኣለና? ነቲ ዓጋመ ንዓና ተመሲሉ ዝኣቱ ኣውራጃነት ክብለና ከሎ ኣውራጃነት ወጊድ ክንብል ኣለና። ሰዓብዮኑ ክንፈልጦ ኣለና። ማዕድ ሃይማኖትነት ወጊድ ክንብል ኣለና። ስለምንታይ ኢና ሕጂ ኣንጻር እዞም ተወልጀ ንብሎም ዘለና ወይ ኣንጻር እዞም ንብሎም ዘለና ንሕና ኣውራጃነት፣ ኣውራጃነት ኣብ ኤርትራ ምትእትታው ማለት ኤርትራ ብጥይት ምጥፋእ ማለት እዩ። ቃል ብቃል ኣነ ሞይተ ገንዘብ ንዓይ ከዋፅኣለይ ወዲ ኣውራጃ ክስተ ኮይነ ኣነ ሞይተ ኤርትራዊ ጥራይ ዝሰደና እዩ። ንዝኾነ ኤርትራዊ ኣነ እንድሕር ሰዲድ ኮይነ ንዓይ ከዓ ዝኾነ ኤርትራዊ ሰዲድ መን ይኹን መን ንኽመውት ኢለ ኣውራጃ ክፈሊ፣ ንኸይመውት ኢለ ገንዘብ ክዋፅኣለይ ኣውራጃ ገዛ እኖ። እዚ ካልእ ውዲት ኣሎ። ንምንታይ? እቶም ንዓና ተመሲሎም ኣብ ውሽጥና ኣትዮም ፋሕፋሕ ክንብል ዝገብሩና ዘለዉ። እዚ ከዓ ሓደ ቀልጢፍና ብኣግኡ መድሃኒት ክንገብረሉ ዘለና፣ ሓው ንሓው ክከባበር፣ ኤርትራዊ ንኤርትራዊ ከዓ ክተሓፋፈርን ሕድሕድ ከዓ ክተኣራረምን ዘለዎ እምበር ብኡ ጌርካ ንዓጥፋእ፣ ብኡ ጌርካ ንዓጥፋእ፣ ብኡ ጌርካ ንዕጥፍእ ዝበሃል ግን ወጊድ እዚ እውን ክንብሎ ኣለና። ሕራይ ንተቃወምቲ ንፃረፍ ኢና። እዚኦም ተቃወምቲ፣ እዚኦም ከምዚ፣ እዚኦም ከምዚ፣ እዚኦም ከምዚ ኢና ንብል። ባዕልና ተቃወምቲ ዝገበርናዮም ሰባት ግን ናብታ ናይ ዓንተይ ክመልሰኩም ይበዝሑ። ንኣብነት ኣብ ገለ ገለ ሶሻል ሚድያ ዝሪኤን ወይ ዝሪኦም ዝነበርኩ ሓደ መዓልቲ ክልተ መዓልቲ እንድሕር ገለ ነገር ኣውፂኦም ውሕ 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 ነዞም ሰባት ኣስከር ኣቢሎም ኣብ ተቃወምቲ ቅይር። ሓደ ሰብ ምሉቕ ኢላቶ እንድሕር ፅሒፋስ ውሕ ውሕ ዋ ኣቱም ሰብ ከምኡ ይኮነን ሃገራውነት። ተቃወምቲ ሕራይ ሰብ ዕላማ እዮም። ነቶም ሃገራውያን በዓልና ናብ ተቃወምቲ ንሰዶም ግን ንሕና ኢና። ገበነኛታት ንሕና ኢና። በደለኛታት ንሕና ኢና። ስለዚ ከመይ ጌርና ሃገራውያን ኮይና? ሃገራውያን ክንሓቁፍ እዩ ዘለና እምበር ሃገራውያን እንዳፀረፍና ክንሰጉም እንዳፀረፍና ናብ ዘይተደልየ ነገር። እዚ ከዓ ስመርዋ ኮይኑ፣ እዚኣ ከዓ ስመርዋ ኮይና፣ እዚኣ ከዓ ከይዳ ኣርኪባቶም፣ እዚኣ ከዓ ከይዳ ከይዳስ ናብኦም ኣትያ፣ እዚ ከዓ ከይዱ ከይዱስ ናብኦም ኣትዩ። ስለምንታይ? ንምንታይ ከይዱ? ተጋጊ ኣርሞ፣ ተጋጊያ ምለሳ። ነቲ ዝተጋግየቶ ኖ ከምዚ ክትብል ኣይነበረካን፣ እዚስ ከምዚ እዩ ደምስል፣ እዚስ ከምዚ ደምስል ከምኡ። ምክንያቱ ከይፈተኻ ናብ ተቃውሞ ዝደፍኡኻ ሃገራውያን ኣለዉ። እዚ ግን ሃገራውነት ኣይኮነን። ኣክቲቪስት ንበል እስኪ ንኣብነት፣ ድሓን ከም ኣክቲቪስት ጌርኩም ንዓይ ውሰዱኒ። ኣክቲቪስት ክኸውን ግን እንታይ ቅጥዕታት ከማልእ ኣለዎ? ወይ ኩላህና ኣክቲቪስት እስኪ ንተኣከብ። ኣክቲቪስት ኮይና ንድሕነት ሃገርን ንጥምረት ሃገርን ንፍቕሪ ሃገርን እንድሕር ዘይንፅዕር ኮይና ኣክቲቪስት ኣይኮነን። ሓደ ናይ ኣኮሎ ግዛ ይዛረብ፣ ሓደ ናይ ሰራይ ይዛረብ፣ ሓደ ናይ ውልቁ ዲታ ይዛረብ፣ ሓደ ከዓ ናይ ውልቀ ይዛረብ። እዚ ኣክቲቪስት ኣይኮነን። እዚ ኣክቲቪስት ኮይኑ ኣይኮነን። ኣክቲቪስት ብቕዓት ዘለዎ ነቲ ተፈጢሩ ዘሎ ሃዋፍ ነቲ ሃገር ክጎድኣ ዝኽእል ቅድም ክሓትም ኣለዎ። ነቲ ሃገር ናብ ቀጠልያ ዝመርሕ ቅድም ክጎይ ኣሎ። ነቲ ሃገር ናብ ብልፅግቲ ክትጎይ ክጎይ ኣሎ ቅድም እቲ ኣክቲቪስት። ስለምንታይ ዘይተሰማምዖ? ስለምንታይ ኣክቲቪስት የብልና? ንሓደ ውልቁ እንድሕር ከይዱ ዘጎየ ኮይኑ ናይ ውልቁ እዩ፣ ኣክቲቪስት ኣይኮነን። ንሓደ ብውልቁ ዝፀርፍ እንድሕር ኮይኑ ኣክቲቪስት ኣይኮነን። እዚ ሕጂ እንታይ እዩ? ኣክቲቪስት ክንበሃል ከለና ኣክቲቪስት ዝበሃል ቅድም ሃገራውነት ረብሓ ቅድም ኣቅድም። ዝኾነ ኣክቲቪስት ተቃዋሚ ኹን ደጋፊ፣ ዋላ እቶም ናይ ተቃወምቲ ኣክቲቪስት ንብሎም ንሃገር ዝጠቅም ቅድም ክዛረቡ ግብኦም። ንሃገር ዝዕኑ፣ ንጅግና ዝፀርፍ፣ ደቋናፅብ፣ ንሓደ ስዉእ፣ ንሓደ ገለ፣ እዚ ኣክቲቭነት ኣይኮነን። ኣክቲቪስት ክትበሃል ቅድም ሃገራዊ ረብሓ ክተቅድም ኣለካ። ሃገራዊ ድሕነት ክትከውን ኣለካ ቅድም ንሃገራዊ። ዝኾነ ሰብ ክስቶ እኮ ሃገራዊ ድሕነት ይብል። ዝኾነ ሰብ ሃገራዊ ድሕነት ክኸውን ኣለዎ። ኣነ ሃገራዊ ድሕነት እየ። ንሃገረይ ኣይኮነን ዶ ብኢደ ከንብረላ፣ ዋላ ብሕሜታ ክሓምያ ኣይፈትን እያ። ምኽንያቱ እሳ እንተኸቢራ እያ ዝኸብር ኣነ፣ እሳ እንተላኻ እያ ዝህሉ ኣነ። ዋላ ሰደድ ስምካ ተባሂለ መንነትካ እንድሕር ዝበሃል መንነተይ ክኸብር ኣለኹ። ስለዚ ንመንነተይ ካብ ኩሉ ክከላኸለላ ኣለኒ፣ ዋላ ተቃውሞ። ንሕና እኮ ኤርትራውያን ኢና። እንታይ ታሪክ ኣለና ብለካ ሓደ ኣክቲቪስት ናይ ሓደ ካልእ። እንታይ ታሪክ ኣለና ኤርትራውያን? ደይ ብዲክታተር እያ። ደይ እዚኦም ዳ ስቕ ኢሎም እዮም ከምዚ ኢሎም ናይ ሓደ ጉሩብ እዮም እዚኣቶም ስቕ ኢሎም እንዳቐተሉ መፂኦም፣ እንዳሓረዱ መፂኦም። ኣክቲቪስት ኣይኮነን እዚ። ብመሰረቱ ዝምድና እውን የብሉን ምስኡ። ዋላ ተመሲሑ ተደሪቡ ምስ ኣክቲቪስት ኣይፈልጥን። ኣክቲቪስት ዝበሃል ቅድም ቅድም ንሃገርካ ሰለስተ ኣርባዕተ ዕኑድ ትኸለሉ። ነተን ዕኑድ ነቕነቕ ከብል ዝመፀካ ተኸላኸለላ። ንስኻ ኢኻ ኣክቲቪስት ትበሃል። ብኻራ የለን ፀወታ ትብል ጫቆት ኢሎሞ። ብሃገር የለን ፀወታ ቅድም። ሃገራዊ ኣተሓሳስባና ክፈላለ ክእል። ንሃገራውያን ግን ለይትን ቀትርን ደው ክንብላ ኣለና። ንኣብነት ዋይት ሃውስ ናይ ኣሜሪካ ትራምፕ እንድሕር ተቐይሩ ኣብ ዋይት ሃውስ ዘሎ ሕጊ ኣይቅየርን። ኣብ ዋይት ሃውስ ዘሎ ሕጊ ይቅየርን። ትራምፕ ነተን ኣብ ዋይት ሃውስ ዘሎ ሕጊ ቅድም ክፍርመለን ኣለዎ። ኣብ ምርጫ ክቐርብ እንተኮይኑ ንዐን ይፍርመለን። ምክንያቱ ሃገራዊ ረብሓ ናይ ኣሜሪካ እንድሕር ዘይከትል ዝኾነ ፓርቲ ክምረፅ ኣይክእልን። ሃገራዊ ረብሓ ቅድም ከኽብር ኣሎ ምርጫ ክቐርብ እንድሕር ኮይኑ። ኣብ ዋይት ሃውስ ዘሎ ሕጊ ዝኾነ ዝቐይር ሰብ የለን። ምክንያቱ ንኣሜሪካ ዘገልግል ዋላ ፓርቲ ስም ይቀየር ዳ እምበር ናይ ኣሜሪካ ሕጊ ግን ኣይቀየርን። ናይ ኣሜሪካ ክብሪ ኣይትንከፍን። ሃገራዊ ክብሪ ናይ ኣሜሪካ ኣይጥንቀፍን፣ ኣይሕንጠጥን ኢኻ። ልክዕ ኤርትራዊ እንድሕር ኮንካ ከዓ ከምኡ ኮን። ሃገራዊ ረብሓ ዋላ ፓርቲ ኣንጻር ናይ ሻዕብያ ኩን ኣንጻር ናይ ህዝባዊ ግንባር ኩን ሃገራዊ ረብሓ ግን ቅድም ሓሉ። ሰብ ከዓ ሽዑ እንታይ ክትከውን? ዋላ ኣብቲ ምርጫ እንተቐሪብካ ንሃገራዊ ረብሓ ሃገር ክትዓኑ ኣለዋ። ህግደፍን ስነ ሓሳብ ህዝባዊ ግንባርን ወይ ክዓኑ ኣለዎ እንድሕር ኣክቲቪስት ይኮንካ ናይ ኣክቲቪነት ጠባይ እውን የብልካና በምንም ተኣምር። ስለዚ እንታይ ሕጂ ኩሉ ዜርካ ዜርካ ሕጂ ኣክቲቪስት ክትከውን እንድሕር ኮንካ ቅድም ኣዕኑድ ናይ ሃገርካ ሓሉ፣ ፍቕሪ ሃይማኖትካ፣ ዞባታትካ ብምሉእ ህዝብኻ፣ ትሽዓቲኡ ብሄራትካ፣ እዚ ብምሉእ ቅድም ሓልዎ። ሽዑ ኣክቲቪስት ተደሊኻ ናይ ተቃውሞ ኹን፣ ተደሊኻ ናይ ገለ ኹን። ኣብ እንዳ ሻሂ ኮፍ ኢልካ ትሰቲ፣ ኣብ ሶሻል ሚድያ ክትባላዕ ትደሊ። እንታይ የምፅኦ እዚ? እዚ ኩሉ ሻዕ እንታይ ይገብረካ? ኣክቲቪስት ኣይገብረካን እዩ። ኣክቲቪስት ዝበሃል ከዓ ከምዚ ዓይነት ኣይኮነን። ስለዚ ኣክቲቪስት ከምዚ ክንገብር ኣለና ዝበሃል ቅድም ኣክቲቪስት ክትበሃል ናይ ኣክቲቪስት ጠባይ ክራይቴርያ ከተማልእ ኣለካ። ኣክቲቪስት ከዓ ንዝፀደፈ ዝመልስ፣ ንዘሎ ጌጋ ዝሓትም፣ ንዝቆሰለ ቁስሊ ዝሕክም፣ ንዝሰነፈ ሰብ ስረ ድዕጥቕ፣ ምስ ተጋግየ ዝመልስ ዝእርም፣ ነቲ ሃገራዊ መሊሹ ዕጥቂ ዘዕጥቕ ደኣ እምበር ንሃገራዊ ክስቶ ኢልካ ብደንጎላታት መጥቃዕቲ ብፌስቡክ ብገለ ብገለ ናብዚ ሚድያ እዚ ከይትኸዱ፣ ናብዚ ሚድያ እዚ ከይትኸዳ፣ ናብዚ ከይትከታተሉ፣ ናብዚ ከይትከታተል፣ እዚ ደኣ ከምዚ እንድዩ፣ እዚኣ ደኣ ከምዚ እንድያ። እዚ ኮምፕሊትሊ ናይ ሃገራዊ ኣክቲቪስት ይኮነ፣ ናይ ሃገራዊ ተሳታፊ እውን ኣይኮነን። ሃገራውነትካ ብከምዚ ኣይልካዕን እዩ። መንነትና ብከምዚ ኣይልካዕን እዩ። ባህላዊ መንነትና እውን ከምዚ ኣይገልፅን እዩ። ስለዚ ነፍሲ ወከፍ ኤርትራዊ ኣነ ኩልኹም ንዓይ እንታይ ኢኹም? ትንፋሰይ ርሖ ኢኹም። ስለምንታይ እየ ትንፋሰይ ርሖ ክብለኩም ግን? ክትፈትውኒ፣ ሄኖክ ክትብሉኒ ገለ መለ ኣይኮነን። ከምኡ ዝበሃል ነገር ክጸድቕ ገለ ኣይኮነን። ሃገራዊ ግቡእ ስለ ዝኾነ እዩ። ሃገራዊ ፍቕሪ እንድሕር ዘይኣፍቂረ ኣነ ኣይፍቀርን እየ። ሃገራዊ ግቡእ እንተዘይገይረ ከዓ ናይ ሃገራዊ ግቡእ ክብሪ ከዓ ኣይረክብን እዩ። ነፍሲ ወከፍ ኤርትራዊ ንዓይ ጸላም ዓይነይ እዩ። ኣነ ኣእምሮኹም ኣእምሮይ፣ ሓንጎልኩም ሓንጎለይ፣ ዓይንኹም ዓይነይ፣ እዝንኹም እዝነይ ክብል ከለኹ ህዝበይ ሒዘ ስለ ዝኸይድ ንህዝበይ መሲለ እውን ክኸይድ ኣለኒ። ካብ ህዝበይ ዝተፈለየ ሓሳብ ክህልዎ ንኽእል፣ ምስ ህዝበይ ግን ሃገራዊ መንነተይ ግን ኣይሓክኽን እያ። ወላ እቲ ተቃዋሚ ሃገራዊ መንነት ኣሎ። ምቅዋሙ ብዘየገድስ ግን እንድሕር ኣብቲ ቅንዕና ዘይኮነ ወይ እውን ኣብቲ ንቕሓት ኣሎ ግን ኣብ ሓደ ጣውላ እቶም ፓርቲ ንብሎም ናይ ኣሜሪካ ኮፍ ኢሎም ሰትዩ በልዑ። ከምዚ ናትና ውዕውዕ ኢልካ ቢራ ምስ ጸገብካ ነቲ ሓደ ብጥርሙስ ትድርብዮ፣ እዚ ደኣ ናይዚኦም እንድዩ፣ እዚ ደኣ ናይዚኦም እንድዩ፣ እዚ ሃገራዊ ኣይኮነን። እዚ ነፍሲ ወከፍ ኤርትራዊ ከም ቁርሲ ንግሆ ክቆርሶ ኣለዎ እዚ ሃገራዊ ንቕሓት፣ ከም ምሳሕ ንግሆ ክምስሕ ኣለዎ፣ ከም ድራር ምሸት ከዓ ክድርር ኣለዎ። ሃገራዊ ንቕሓት ክንብል ከለና ብመልሓስ ግን ኣይኮነን፣ ግብሪ። ኩላኹም ኣብ ዘለኹም ንዓይ ስድራ ኢኹም፣ ዓበይትኹም ንኣሽትኹም ኣኽብረኩም። ክብርታት ናትኩም እንተዘይሓልየ ስለ ዘይክብር እዩ። ክብርታተይ እንተጉዲልኩምለይ ከዓ ኣነ ኣኽብረኩም። ከምኣ ገይረ ከዓ ክወስዳ ኣለና። ስለዚ ኩሉ ሃገራዊ ክብሪ ክህሉ እንድሕር ኮይኑ ሃገራዊ ክብርታት ነንሕድሕድና ክንከባበር ኣለና። ነንሕድሕድና እንተዘይተኸባቢርና ከዓ ከም ብጀበላ ሓመድ ዝኸውን ጸላኢ ኣቐሚጥና ነንሕድሕድና ጸላእቲ ክንኮነሉ ምኽንያት ከዓ እዚ መጋበርያ ናይ ጸላኢ ምዃን ጥራይ። ስለዚ ወያነስ ኣብ ውሽጥና ኣትዩ ይሰርሕ ኣሎ፣ ይዕንድር ኣሎ፣ ይስዕስዕ ኣሎ፣ ነጣቕዓሉ ኣለና ማለት እዩ። ካብ ከምዚ ግን ኤርትራዊ ተንስእ ተበራበር። ለዋህ ኤርትራዊ ዘረባ ይስምዓኒ፣ ዓፍራ ከይትረግጽ መሲልካ እምኒ ብል ተረኸበ ስነ ጥበባዊ ባርያ። ስለዚ ዓፍራ ከይንረግጽ ንዓና ተተመሲሎም ኣብ ውሽጥና ኣትዮም ኣብ ካልእ ኣብ ካልእ ኣብ ካልእ ሓንጎልና ብረንወሽ ኮይኑ ኣብ ገለ ነገር ንኸይድ ኣለና እሞ ንበራበር ንተስእ። ስለዚ ኣብ ከምኡ ዓለም ከዓ ኣይንእቶ፣ ነንሕድሕድና ኣይንጠቓቓዕ። ካብ ኩሉ እቶም ብጉሩፕ ዝጥቅዑ ብሎክ ወላ እንተገበርኩሞ ዋላ ብውልቂ ዘይርድኢት ተኮይኑ ከዓ ካብቲ ናትካ ተኣለኻዮ ሰላምን ጥዕናን ኢኻ ትረክብ። ምናልባት ከምዚ ዓንተይ ዝበሎ ኣብዚ 5,000 ሰብ 6,000 ሰብ ተኸላኺሎም 5,000 1,500 ኣብ ወረን ጸርፍን ክንዱ እዩ ሰብ ዝእከብ። ኣነ ዘቕልበሉ ኣብ ወረ ክመጽእ ከሎ ንምንታይ እዩ ናይ ወረ ሰብ ጥራይ ዝእከብ ኣብዚ? ናይ በለካ ለኽዓካ ሰብ ኣብ በለካ ለኽዓካ ኢኻ ትረኽቦ። ሳኽራምሲ ኣብ ቤተክርስትያን ኣይትረኽቦን ኢኻ። ሳኽራም ኣብ እንዳ ባር ኢኻ ትረኽቦ ወይ ኣብ ጽርግያ ተጓሒፉ ይጸንሓካ። ሓማይን ወረኛን ሰብ ከኣ ኣብ እንዳ ወረ ሜድያ እዩ ተኣኪቡ ዝጸንሓካ። ናይ ወረ ሰባት ግን ኣይንኹን። ናይ ወረ ናይ በለካ ለኽዓካ ኣይንኹን። ናይ ቁም ነገር ንኹን። ስደት መምህር እዩ፣ ንምሃረሉ፣ ሕድሕድ ንከባበረሉ፣ ሕድሕድ ንፋቐረሉ እምበር ሕድሕድ ንናቆረሉ ኣይኮነን። ስለዚ ሶሻል ሚድያ ናይ ገዛ ርእሱ ክብርታት ኣሎ፣ ናይ ገዛ ርእሱ ሕግታት ኣሎ። ሕግታት ሶሻል ሚድያ እንድሕር ዘይትፈልጥ ኮንካ ኢድካን እግርኻን ዓጽኻ ኣብ ገዛኻ ኮፍ በል። ኣደ ተኾንኪ ደቅኺ ኣዕቢ፣ ኣቦ ተኾንካ ደቅኻ ኣዕቢ። ዓቕሚ ተለካ ዓቕምኻ እጃምካ ኣበርክት። ኣብ ወረን በለካን ለኽዓካን ግን ክስቶን ክስቶን ተባኢሶም 5,000 ሰብ ትርኢ፣ 3,000 ሰብ ትርኢ፣ 4,000 ሰብ ትርኢ። እዚ ኩሉ ግዜ ንጽላለ ዝቐረበ ሰብ ሲ ኣብ ከምኡ ዓለም እዩ ዘድህብ እሞ ክንደይ ሃናጺ ከኣ ኣሎ፣ ክንደይ ጠቓሚ ኣሎ። ኣብ ሶሻል ሚድያ ክትመሃር ተደሊኻ ትመሃር፣ ኣብዚ መራኸቢ ብዙሃን ማለት እዩ። እንድሕር ክትሰምዕ ደሊኻ ጽቡቕ ክትሰምዕ ትኽእል ኢኻ። ሓንጎልካ ከም ዝገበርካዮ፣ እስኻ ጥራይ ጎይታ ናይ ሓንጎልካ ኩን። ኣብ ዝደለኻዮ ክትጥቀመሉ ትኽእል ኢኻ እሞ፣ ተጠቀምቲ ናይ ምዕባለ፣ ተጠቀምቲ ናይ ንቕሓት፣ ተጠቀምቲ ናይ ሃገራዊ ዕጥቅታት ደኣ ንኹን እምበር፣ ኣብ በለካ ለኽዓካ ካብዚ ናይ መጋበርያ ወያነ እንተወፃና ተመራፂ ይኸውን ዝብል ርድኢት ኣለኒ። ኣብ መወዳእታ ክብለኩም ዝደሊ፣ ኩሉ ግዜ ንሕና ሃገራውያን ኢና፣ እወ። ብዛዕባ ሃገር ክንብል ከለና ኸዓ ተግባራውያን ኢና፣ እወ። ሃገር ክንከውን ዘልበሱና ጀጋኑ ሰማእታትና ኣለውና፣ እወ። ናይ ሰማእታትና ገንዘብ ክነዋፅእ ፀኒሕና ስጋዕ ሕጂ። ኣብዚ ዘለናዮ ግን ናይ ምዝዛም ሰዓት ኣኺሉ፣ እቲ ናይ ኣካውንት ናይ ብፀይትና ራህዋ ወይ ብፀይትና ሮዚና ኣማኑኤል ዝነበረና ተዓፅዩ። ብፃይ ተወልደ ፀጋይ ኣይተዓፅወን ኣሎ። ሮማይት ሰዓታት እውን ኣኺሉ እዩ። ትህቡና ተኾንኩም ሕጂ ክትህቡና ትኽእሉ ኢኹም እቶም ትሰዱ። እንተዘየለ ግን ምናልባት ከም ኣርእስቲ ከምፅኦ እየ። ብዝያዳ ተወልደን ራህዋን ወይ ራህዋ ኪሮስ ማለት ብፀይቲ ክልቴኹም ተራኸቡ። እቲ ምሳኹም ዘሎ ገንዘብ መን እዩ ኣብ ሓደ ዝጥርንፎ? ብኸመይ ኣገባብ? ንዓኹም እያ እዚኣ ሆምወርክ እዚኣ። ክልቴኹም ተራኸቡ። መን እዩ ኣብ ሓደ ዝጥርንፎ? ብኸመይ ኣገባብ? ምኽንያቱ ካባኹም ትኺለን ተሓዊለን፣ ከምታ ድሓን ኣብ መጨረሻ ክነግረኩም እየ ብውሽጢ ተሓዊለን ቸክ ክወሃበና ኣሎ። በታ ቸክ ከዓ ንሕና ንዝምልከቶ ኣካል ሓበሬታ ንህብ። ሓበሬታ ሃበን በፍንጫ ንሕዝ። ኣብኡ እዩ እቲ ደረጃ ዘሎ። ስለዚ ክልቴኹም ተራኸቡ። መንኩም እዩ ዝእክበን ተን ዘለዋ ገንዘብ? ወይ ብፀይቲ ራህዋ ዲ ክትእክቢ ድቐለኪ፣ ክትሰዲ ድቐለኪ? እዚአን ተዘራረቡ ክልቴኹም። ስለዚ ዛዚምና ኢና። ኣብ መዛዘሚ ከዓ ኩሉ ኣስማት ብዝሒ ገንዘብ ከዓ ሓበሬታ ሒዘልኩም ክመፅእ እየ። ስለዚ ናይ ሎሚ ምሸት መደብና ግን በዚ ክንዓፁ ኢና። ፅን ኢልኩም ዝሰማዕኩምና ኣዝየ የመስግነኩም። ምኽንያቱ ንሓደ ሰዓት ዝነበረ 2 ሰዓት ተናዊሑ ፕሮግራምና፣ ኣይተሓዙለይ። ምኽንያቱ ወዲአያ ክወርድ ስለ ዝደለኹ ካብ ካልኣይ ክፋል ንብል። ስለዚ እዛ ኣርእስትና ናይ ሎሚ ንሕና ኤርትራውያን ኣብ ሶሻል ሜድያ ንነጥፍ ማለት እዩ። ዓቢ ጸላኢ ከሎ ኣብ ጎንና ነንሕድሕድና ንጣቓቓዕ። ስለምንታይ ኢና ንጣቓቓዕ ግን? ምጥቕቓዕ ክህሉ የብሉን። ድሕሪ ሕጂ ብሶሻል ሜድያ እውን ክድገም የብሉን። ብመሰረቱ ጸላኢ ኣለና፣ ቅድም ኣብ ጸላኢ። ክንዲ እምባ ዝኸውን ጸላኢ ገዲፍካ ግን ነንሕድሕድካ ምጽላእ ግን እዚ ሃገራውነት ኣይኮነን። እዚ ንቕሓት እውን ኣይኮነን። እዚ ብፍጹም ድኽመት እዩ። ስለዚ ንሕና ቅድም ነንሕድሕድና ኣብ ሓደ ኣካል ሰሚርና ጸላኢና ኣባሪርና ድሕሪኡ ጉድለት ኣለና በብጉድለትና መንግስቲ ክሓተና እዩ። ነንሕድሕድና ከዓ ንተሓታተት። ነንሕድሕድና ከዓ ድልየትና ተደሊና ንጻረፍ፣ ተደሊና ድልየትና ንግበር። ቅድም ቀዳድም ግን ክንዲ እምባ ዘሎ ጸላኢና ኣብኣ ኣተኪርና ንዑ ፋሕፋሕ ነብሎ። ፋሕፋሕ ምስ በለ ከዓ ሽዑ ንሕና ንስኹምን ከዓ ንዘራረብ እናበልኩ ናይ ሎሚ ምሸት በዚ ኣለዎ ባይ ክዓጽየ። ሕጂ እውን ደጊመ ደጋጊመ የመስግነኩም። ክብርን ሞጎስን ነቶም ንስለይን ንስለኹም ኢሎም ዝሓለፉ ጀጋኑ ሰማእታትና። ስንኩላትና ምንኣስ ሰማእታትና ንዖም ከዓ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። የቐንየለይ። ብሃገራዊ መዝሙር ክፋነወኩም እየ። ደጊመ ደጋጊመ ልዋም ለይቲ። ራይት።